ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ላይ ዝጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ይስማዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭረት ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ብያ ተቐበለን ከም ዛሬባ ይከኣሎ ጅግና ይከኣሎ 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 ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይሕኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሞሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶናንታ ኣብ ዓመትና ናብ ቃሕሰም ሰዓታ ኣብ ዓመትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ክኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጥስቕ ኣሎ ይፍኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሞሊዑ ፋና ባና ናጽነት በሪሁ ሞሊዑ ፋና ባና ናጽነት በሪሁ ሞሊዑ ፋና ባና ናጽነት። منزل حشوم كنتيبا لدق حاضر قباي كتتكال إقل أباي فتاتا فتاتا مناقي تاريخ حقو قلبنا حيبا. سبب ساقو تماس ليريكو. ሸካ ፈረስለ እምር እባባሽ ጸንሐተኒ ሕሽመት ግሩይ በበረብ ዐሰረቲ መሐመልና እግላ ብልዋ ድበል መግሬት ማዝጌ አቦሎ ጋሻይ ለብሓት ሰልፍ ድጌ ማይ ሰዋሕሊ ትረከበት እበቀሎ። ወታሪኽ ዲበ ልታጊ ወራር ደርብ ወራራ ትትቀብል ተሓቂ ቴለ በላት ብራ ታሪኽ ዲበ ልታጊ ኣንተ ብርደ ደርሓቤና ሮና ሓባ ወሽቂ ኢትዓለም ብጎሕና ናብ ምስላም ትዘርጊ ሰልፍ ድጌ ናይ ሰዋሕሊ ትረከበት እባበላ ናኽፋ። ሰበብ ሻቀብኩ ተማስለይ ኢኮ። ይነስያ እምብሩይ ላላይ ብሩሽ ማዕዳማ ዓስተረቲ መሓመልማል ወብሸገል ልቦ ኣርተ ስሙ ደናቕፋ ሽታ ዒባ ሓልፋ ኩሉ ኣጊድ ወንበዕ ክትትሾ ሳዕየት ብየግታውን ላላይ በዲራ ግርማ ሳዕየት ብየግትኮ ላላይ በላይ ሰልፍ ድጌ ናይ ሰዋሕሊ ትረከበት እባባላ ናቕፋ ማይ ተትዓብር። ይትሀየበት አቡ መንዘል ሐደር ከተቡ አብኛ ሕምር ወከቡ ይትሀየበት አቡ አብኛ ሕምር ወከቡ ይትሀየበት አቡ ዋንጀሎ ዋንጀሎ ዋንጀሎ። ዋንጀሎ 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 የከርቱ ቦነይ ከሰማ ሰለማ። ዋንጀሎ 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 የሐሜላ አዋለ ሰለማ። ላሌ ላሌ ዋይ ላሌ ላሌ። ላሌ ላሌ ዋይ ላሌ ላሌ ናግሰና። ላሌ ላሌ ዋይ ላሌ ላሌ ናግሰና። ላሌ ላሌ ዋይ ላሌ ላሌ ናግሰና። ላለ ላለ፣ ዋይ ላለ ላለ ለግሰት። ላለ ላለ፣ ዋይ ላለ ላለ ለግሰት። ላለ ላለ፣ ዋይ ላለ ላለ ለግሰት። ላለ ላለ፣ ዋይ ላለ። ሕራይ መጀመርያ ሰላም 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 ብምሉእኹም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ እንተሎ ኣብዚ ዓለምና ህዝብና ህዝቢ ኤሪትራ እዩ። ንሰላም ዝኸበረ ዋጋ ዝኸፈለላ እንተሎ እውን ህዝብና ህዝቢ ኤሪትራ እዩ። ስለ ልዕሊ ኩሉ ኸዓ ንሰላም ዝዕቅባን ዘኽብራ እንተሎ ኸዓ በዚ ኣጋጣሚ እውን ህዝብና ህዝቢ ኤርትራ እዩ። ስለዚ ሰላም ከም ትህልዎ ኣይጠራጠርን። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ኣቕሪበያ ዘለኹ ኣርእስቲ ንእሽተይ ኣርእስቲ እየ ሒዘልኩም መፅየ ዘለኹ። ንስኻትኩም ግን ባዕልኹም ተዕብይዋ፣ ባዕልኹም ተንእስዋ፣ ግን ንዓኹም እየ ሓፍ ኣቢለ ኮፍ ኣቢለኩም። ስለዚ ባትሪ ስጋዕ ዝመልእ፣ ቻርጅ ስጋዕ ዝገብር ከኣ ኣነ ኩሉ ግዜ ንዓኹም ምጽባይ ኣይሓምቕን። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ንሕና ህዝቢ ኤሪትራ፣ ንሕና ህዝቢ ኤሪትራ፣ ደግመልኩም እየ ዘለኹ፣ ኩልና እስያስ ኣፈወርቂ ኢና። ንሕና ህዝቢ ኤሪትራ ኩልና እስያስ ኣፈወርቂ ኢና። መን ዳዮም እዚኦም እሞ ሃበስ ቀደስ ዝብሉና? መን ዳዮም እዚኦም እሞ ሃበስ ቀደስ ዝብሉና? ኣብ ዝብል ዛዕባ ወይ ኣርእስቲ ኢና ሎሚ ምሸት ክነምሲ። ስለዚ ኣርእስትና ከምቲ ልሙድ ንእሽተይ ከቕርብ ኣነ መሰል ኣለኒ፣ ግቡእ እዩ። ንስኹም ከኣ ብዓቢ ስፍሕ ዝበለ ክትገልጽዎ ከኣ ግቡእኩምን ሓላፍነትኩምን እዩ። ስለዚ ስጋብታ ከምዛ ትፈልጥዋ መቸም ኣበይ ገጸ ናብታ ሙዚቃ ሃይ ዝበልኩም ሰባት ከይትህልዉ ግን ናብታ ኢንባክስ ከኣ ክምለስ ማለት እዩ። ሕራይ ምናልባት ኣብኣ ክርኤ ሃይ በሉኒ። ከምቲ ልሙድ ሃይ ስጋዕ ትብሉኒ ከኣ ኣነ ሙዚቃ ከጋብዘኩም እየ ማለት እዩ። ስለዚ ሃይ ዝበለ ሰብ የለን። ሃይ ዝበለ ሰብ ስለ ዘየለ ከኣ ኦኬ፣ ናብቲ ወትሩ ሙዚቃ ክንኣቱ ኢና ማለት እዩ። ሕራይ። ኦኬ፣ መቸም ጥዑም እንድዩ። ከመይ ዝመሰለ ደርፊ ናተይ እያ እዚኣ። ባዕለይ ዘያማይ ባዕለይ ገጣማይ። ሓሰት ተኾይኑ ብእዝንኹም መስክሩ፣ ብኣፍኩም ዘይኮነስ ብእዝንኹም። ሃይ በሉኒ ግዜ ክንቁጥብ። ተቐዳምነት ኣነ ክሳብ መግለፂ ዝጅምር እየ ንዓኹም ሙዚቃ ገይረ ከጥዕም። ስላለ ላላላ ላላሎ፣ ስደዳላላለይ፣ ስደደደደደይ፣ ስደላላላለይ፣ ስደደደደደ፣ ስደዳዳደደይ፣ ስደደደደደ። ዳይ ሃበት ወላላየ፣ ሎንጉ መዓር ጥዑም ቃላ፣ ዕምበባ ዲኽቲ፣ ዝበዛ ዓሰላ፣ ሽኮር ከረሜላ። ዳይ ሃበት ወላላየ፣ ሎንጉ መዓር ጥዑም ቃላ፣ ልሳንኪ ክትጥዕም፣ ንልበይ ዘዘውር። ቀጽሊ፣ ቀጽሊ፣ ምሳኺ ክደግም፣ ንፋሰይ ንፋስኪ፣ ሕጂ ኸራማቱ፣ ሓጎሰይ ምሳኺ። እዘለይ ሎምላ፣ ዓቲልኪ ዓቲለ፣ ዓቆኖ መጠኖ፣ ደስታይ ቦሓቢሩ፣ ዕድለይ ጸቢቑ። ትኢትኪ ብኢደይ ትትሕሕዝ ኢሉ፣ ክንደይ ከይልስልስ ሓብተይ ለሰቲ ድዩ? ንዓኸ ምርካበይ ጸበቕ ዕድለይ፣ ናሕሲ ተዓዲለ ክጥዕም ህይወተይ። ወልደ ጎጎጎ ፋይዘር ወዲ ጸጋይ ሓፍ ኣብሎ እግርኻ። ሃሰስ ይብል ነፍሰይ ሕመቐይ ኮይንኒ ጉጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕ ክትሚልካ ዝንበር ለኩም ኣቶካላ ስላለ ላላላላላ ስላላላላይ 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 ስላላላላይ። ሃብት ወላላይ ሎንጉማ ዓርጡ ዕምባላ ዕምበባ ዲኽቲ ንበዛ ዓሰላ ሽኮር ከረሜላ ሃብት ወላላይ ሎንጉማ ዓርጡ ዕምባላ ልሳንከ ክትጥዕም ንልበይ ዘዘውር ቀጽሊ ቀጽሊ መሳኸ ክደግም ንፋሰይ ንፋስኪ ሕጂ ኸራማቱ ሓጎሰየ መሳኹሉ። እዘለይ ሎምላ ዓሲልኪ ዓሲለ ዓቆኖ መጠኖ ደስታይ ቦሓቢሮ ዕድለይ ጸቢቑ። ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓተይ ለእሰቲ ድዩ ንዓኸ ምርካበይ ጸበቕ ዕድለይ ናሕሲ ተዓዲለ ክጥዕም ህይወተይ። መዓር ጥዑም ካላ ሃሰስ ይብል ነፍሰይ ሕመቐይ ኮይንኒ ጉጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕ ክትሚልካ ዝንበር ለኩም መዓር ጥዑም ካላ። ለኩም መዓር ለኩም መዓር ለኩም መዓር ጥዑም ካላ ብመልክዕ ወሰደ ብጸባይ ሓለፈ ውሑስ የናቲ ኣብ ዓለም ምሳኺ ከይሞትኮ ጸዲቐ ዕድለይ መሪቐ። ለኩም መዓር ለኩም መዓር ለኩም መዓር ጥዑም ካላ ዕሰለ ዕሰለ ምሳኺ ዕሰለ ባታ ቀጽጸይሉ ለኩም መዓር ለኩም መዓር ጥዑም ካላ። ዕምበባ ዝበልኩኺ ናርዶሰይ ወለላ ሽታኺ ሰሓቢ ሽቶ ተባሃጊ ምሳኺ ምሳኺ ወጊሑ ደይምሰል ዘይጽገብ ዕላልኪ ልቢ ዘለስለሰ ቆንጆ መዓሪኺ መዓር ጥዑም ካላ ስደደደደዱ ደደደደዱ። ትሓዝካይ ሎምኒ ርሕስተይ ንስኺ መልክዕኺ ፋዱሰይ ውነኺ ማራኺ ለኩም መዓር ጥዑም ካላ ድምፅኺ ክሰምዕ ይሕጎስ ኣሚነ ዕድለይ ዝምርቕ ንኣምላኸይ ሂበ ሃሌሉያ ዝብል ፈጣሪ መስኪነ ለኩም መዓር ጥዑም ካላ። ኣረ ሓድያ መሳጅ ናይ ሓንጎል እያ ንኩላኹም ተናኺፈኩም እንታይ ገይሩ ሕራይ እምበኣር ሃይ ዝበሉ ሃይ ዝበሉ ብፆት ኣለዉ። ናብኡ ክሕልፈኩም እየ። ንከታተል ብፅሞና። ኩላኹም ከዓ ጭርቃን ኣይተድህቡ። ሰብ ክዛረብ ከሎ ብፅሞና ስምዑ። ሕቶ ተለኩም ክትሓቱ ከዓ በዛ ኣጋጣሚ ይለበኩም። ስለዚ ሰይትና ዘውዲ ገብረ ኣምላኽ በዓል ሓንቲ በትሪ ክድውለልክ ኣለኹ ኣልዕልኒ። ሄሎ። ሄሎ። ሄሎ፣ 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 በዓል ሓደ በትሪ። ግርም፣ ግርም፣ ግርም። በዓል ሓደ በትሪ ጥራሕ ዘይኮነ ወረ ሎምስ በትሪ፣ በትሪ ሸቲት በትሪ እያ ዘላ ሎሚ ምሸት። ከመይ ደሓን ዶ? ሰላም፣ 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 ኩሉ ሰላም እዩ ብፀይቲ ዘውዲ። መጀመርያ እንኳዕ ደሓን መጻኺ። እንታይ ክትብልና ኣብ ናይ ሎሚ ምሸት ኣርእስትና ተከታተልና ተለኺ? ሕራይ ሄኖክ፣ እንታይ ደኣ እቲ ድምፅኻ ተቐያይርኒ? ድምፂ ናተይ እዩ፣ ድምፂ ናትካ ክታ ናይ ፈነወ። እንታይ እዩ ኮይኑ? ድምፅኻ ልውጥ ኢሉኒ፣ ናይ ካልእ ሰብ ድምፂ ኮይኑ ሰሚዕኒ እሞ ደሓን ናትካ እዩ ማለት እዩ። ቁሩብ ተፀጊመ ፀኒሐ እዛ መስመርካ ምእታው። ደሓን። ከም ምምሕያሽ ገይረልኪ ይመስለኒ፣ መሊሰ ምናልባት ኣውፅኹም እንዲዮም ሓደ ሓደ ግዜ ገይረልኪ እየ፣ ግን ቀትሪ ከምኡ ምስ በልክነት ናይ ትማል መልእኽቲ ፀኒሕኒ፣ ግን ብዝያዳ ሕጂ ደሓን። ብዝኾነ ኣነ እየ፣ ኣነ እየ፣ ምናልባት ንዓይ ከዓ ኣትዮም ንኸይሉ፣ ኣብቲ ጎረሮ ኣትዮም ንኸይሉ እምበር ኣብ ካልእ እኳ ናፃ ኣይደሎ ይመስል። ኣራይ፣ ኣራይ፣ በዓል ሓደ በትሪ። ኣራይ። ቀፅሊ ሕራይ። ግርም። እዋ፣ ፅብቕቲ ርእሲ ኢኻ ኣምፂእካ ዘለኻ። ኦኬ፣ ዌልካም። ኩልና ኢሳያሳውያን ኢና፣ ኢሳያስ ኢና ክንብል ከለና ሲ፣ ዋ፣ ኣበይ ክንረኽቦ? ኣበይ ክንረኽቦ ክንዲ ናይ ኢሳያስ፣ ክንዲ ናይ ክቡር ፕረዚደንት ሃገረ ኤርትራ? ከምኡ ምዃንና ከማን ሲ ሓበን ክስምዓና ይግብኦ። ምኽንያቱ ሓደ ነቢ ዝኾነ ንጹር ራእይ ዘለዎ ሰብ፣ ማለት ኣነ ካብ ተመክሮታተይ ክቡር ብጻይ ተጋዳላይ ኢሳያስ ኣፈወርቂ ንሱ ዝበላ ብሰዓታት ፍልልይ ይህልዎ ኸውን እምበር ንሱ ዝበላ ይትንበ ኣብ ግብሪ ከም ትውዕልን ከም ትትግበርን ጥራይ ኢና ንፈልጥ። ክቡር ፕረዚደንትና ኣቦ ድኻታት፣ ፈታው ድኻታት፣ ፈታው ውፁዕ ህዝብታት፣ መፍቀሪ ህዝቡን ሃገሩን፣ መፍቀሪ ከባቢኡ ንሪኦ ኣለና። መፍቀሪ ናይቶም ውፁዓት ድኻታት ህዝብታት ከም ሰቡ መሲሉ ዝኸይድ፣ ኣብ ሶፋ ዘይኮነስ ኣብ ጣውላ ኮፍ ዝብል፣ ከም ሰቡ ኣብ ኖርማል ኦርዲናሪ ገዛ ዝቕመጥ፣ ከም ፕረዚደንት እንታይ እሞ ካኪ ዝኽዳኑ፣ ሰንደል ጫማ ዝጥላሙ ገይሩ ዝኸይድ ፕረዚደንት እንኮ ኣብ ዓለም ተልዩ ዝተሓተ ደሞዝ ዝኽፈል ክቡር ፕረዚደንት ኢሳያስ ኣፈወርቂ እዩ። ሕጂ እቲ ናይ ኢሳያስ እኳ ኣይንኽእሎን ኢና። ናብኡ ገጽና እውን ኣይንቐርብን ኢና። ግን ከ ንሕና ኢሳያሳውያን ኢና ክንብል ከለና ኩሉ ግዜ ነቲ መጀመርያ ናይ ህዝባዊ ግንባር ክምስረት ከሎ ነቲ ስነ ሓሳብ ናይ ሃገራዊ ዲሞክራሲያዊ ፕሮግራም ዝሰርዐን ዝነደፈን ንምሉእ ናጽነት ጥራይ ዘይኮነስ ንምሉእ ሓርነት ህዝቢ ኤርትራ ክጓናጸፍ ኣለዎ። ሓንቲ ነጻን ምዕብልትን ሃገር ኩሉ ዜጋታታ ብምዕሩይ ዝርግሐ ረኺቡ ማዕረ ኣብ መንጎ ሃብታምን ድኻን ጋግ እንዳጽበብካ ነብሲ ወከፍ ዜጋ ተጠቃማይ ወተረባሓይ ክኸውን ተባሂሉ ኣብ 1970ታት መጀመርያ ህዝባዊ ሓይልታት ክቐውም እንከሎ ንጹር ፖለቲካዊ ዕላማ ተበጊሱ ምስ ብጾቱ ኮይኑ ነዚ ናብ ግብሪ ንምውዓል ዝተበገሰ ነዚ ስነ ሓሳብ እዚ ናይ ህዝባዊ ግንባር ብመሰረቱን ብቆንዱን ዘበገሰን ዘስፍሐን ንሱ ጥራይ ዘይኮነ ከማን ንምሉእ ውድብ ህዝባዊ ግንባር መሪሑ ዋና ጸሓፊ ናይ ህዝባዊ ግንባር ኮይኑ ከዓ ናጽነት ናይ ህዝቢ ኤርትራ ዘንበልበለን ዘረጋገጸን መራሒ ክሳብ ሕጂ እውን ነዘን ኩለን በብመብረ ዝመጻ ዓበይቲ ሃገራት ኢና በሃልቲ ናይ እግዳ ይኹና ካልእ ኣላሽ ኣቢልና ንሓሙሽተ ሽዱሽተ ስርዓታት ኣብዚ ደረጃ እዚ በጺሕና ዘለና ኢሳያሳውያን ስለ ዝኾንና ኢና። ንሪኦ ከዓ ኣለና ክሳብ ሕጂ። ሕጂ እንታይ ኢና? እንታይ ንሕናስ ኢሳያሳውያን ኢና ክንብል እንከለና ኩልና ሲ ራእይና እንታይ እዩ? እንታይ ይብል ክቡር ብጻይ ፕረዚደንት ኢሳያስ? ንሕና ኢና ናይ ዝኾነ ይኹን ሰብ ፀግዒ ክንከውን ኣይንደልን ኢና። ንሕና ተንበርክኽቲ ኣይኮናን። ንሕና ንዓና ክንመስል ኢና ንደሊ። ንሕና ንሕና ስለ ዝኾንና ክበሃል ከሎሲ ህዝቢ ኤርትራ ህዝቢ ኤርትራ ማለት እዩ። ናቱ ባህሊ ኣለዎ፣ ናቱ ልምድታት ኣለዎ፣ ሃገር እዩ፣ ናቱ ቋንቋታት ኣለዎ፣ ናቱ ብሄራት ኣለዎ፣ ናቱ ስነ ምግባር ኣለዎ፣ ናቱ ታሪኻዊ ኣመዓባብላ ኣለዎ፣ ናይ ቁጠብኡ ይኹን ናይ ፖለቲክኡ ይኹን። ንሕና ንዓና ኢና ክንመስል ንደሊ። ንኤውሮጳውያን እምቢ ክንመስል ኣይንደልን ኢና ዝብል መራሒ ነዚ ረቲዑ ንነፍስና ንምሰል ኢሉ ኣብ ቀርኒ ኣፍሪቃ በሪቕና ንረኣየሉ ዘለና ግዜ በሪህና ንረኣዮ ዘለና እዚ ናይ ኢሳያሳውያን ኣተሓሳስባ ኩልና ብከምኡ ዓይነት ኣተሓሳስባ ስለ ንኸይድ ጥራይ እዩ እምበር ከምቲ ናቱ ራእይ፣ ከምቲ ናቱ ንሱ ዝትንበዮ ትንቢታት ክንትንበ ውንሲ እንታይ ዓቕሚ ክእለትን የብልናን። ከምኡ ኢና ክንብል ከማን ሓበን ክስምዓና ኣለዎ። ምክንያቱ ክንዲ ሕፃብ እግሩ ከማን ክንኣክል ኣይንኽእልን ኢና ብውልቀ ሰባት ክንሪኦ እንከለና። ግን ብሓፈሻ ኣተሓሳስባን ኣካይዳን ናቱ ኣስሪፁ ንሱ ንገዛእ ርእሱ ክንደይ እዮም ወተሃደራት ናትካ ኢሉ ምስ ተሓተተ ኣብ ግዜ ገድሊ እንታይ ኢሉ? ሰራዊተይ 3 ሚልዮን እዮም ኢልዎም። እንታይ ዝብል ክቡር ፕረዚደንት ኢሳያስ፣ ህዝቢ ዘይሳተፎ መደባት ብፍፁም ክዕወት ስለ ዘይክእል ህዝቢ ኣብ ኩሉ መዳያት ክሳተፍ ኣለዎ። ብመጀመሪኡ ብታሕቲ ኣብ ፖለቲካ ድዩ፣ ኣብ ቁጠባዊ ምዕባለ ናይ ሓንቲ ሃገር ድዩ፣ ኣብ ባህላዊ ምዕባለ ናይ ሓንቲ ሃገር ድዩ፣ ኣብ ኩሉ ካብቲ ዝተሓተ ክሳብ ዝነኣሰ ህዝቢ ዘይሳተፎ መደባት ክዕወት ስለ ዘይክእል ህዝቢ ከነሳትፍ ኣለና ኢሉ ኣብ እምነት ህዝቡ ዝኣምን፣ ንህዝቡ ዝኣምንን ምእንቲ ህዝቡ ዝስየፍን ምእንቲ ህዝቡ ዘገልግልን ምእንቲ ሃገሩ ጠጠው ዝብልን ተባዕ ቆራፅ መራሒና ንሕና ናቱ እንዳረኣና ከምኡ ዘይንኾነሉ ኣብነት እንታይ እዩ? ከምቲ ናቱ ክንገብር ተዘይከኣልና እኳ እቲ ስነ ሓሳብ እውን ክንርዕሞ ይግብኣና። ሕጂ ብዙሓት ሰባት ማለት ንክቡር ፕረዚደንት ኢሳያስ ዋላ ሽሙ ጠቒስና ድዩ ዋላ ነቲ ሓሳስቡ ርኢና ድዩ ንሕና ናቱ ንሱ ናትና ክንብል ከለና ከምዚ ተንበርካኽነት ንርኢ ዘለና ኮይና ወይ ከምዚ ንሰግደሉ ዘለና ወይ ከም ውልቀ ሰብ ነምልኾ ዘለና ኮይኑ ክስምዖም ይኽእል ይኸውን። ግን ንሱ ይኮነን። እንታይ ኢና ከነስተብህለሉ ዝግብኣና? እቲ ንሱ ዘበገሶ ስነ ሓሳብ ናይ ህዝባዊ ግንባር ክሳብ ሕጂ እውን ዝቃለሰሉን ዝሰርሓሉን ዘሎ ዕላማታት ናቱ ብንፁር ኣብ ባይታ ይረአ ስለ ዘሎ ነዚ ኢና ንሕና ነምልኽን ነዚ ኢና ከዓ ንሕና ንሰግድን እምበር ንውልቀ ሰባት ኣይኮናን። ንሱ ኣብ ናይ ክብሪ ቦትኡ ዘሎ ክቡር ሰብ ሰራሕ ታሪክ እዩ። ሕጂ እውን ታሪክ እንዳሰርሐ ዝኸይድ ዘሎ እዩ ማለት እዩ። ኤርትራ ብኤርትራ ግን ዋላ ኩሉ 6 ሚልዮን ህዝቢ ኤርትራ እውን መብዛሕትኡ ኢሳያሳውያን ኢና። ምክንያቱ ንዓና ዘርብሕ ስለ ዝኾነ እቲ ፖለቲካዊ ኣጠማምታን ኣረኣእያናን ናይ መራሒና ነቲ ሓፋሽ ውፁዕ ህዝቢ ነቲ ድኻ ህዝቢ ኣቦ ድኻ ስለ ዝኾነ ንሱ ነቲ ውፁዕ ህዝቢ እውን ስለ ዝሓሊ መጀመርያ ክረብሕ ዝግብኦ እቲ ዝተወፅዐ ክፋል ናይቲ ሕብረተሰብ ኢሉ ኣብ ባይታ ከዓ ርኢናዮ ስለ ዘለና ምድጋግዳሙ ኣይድልን እዩ። ሕጂ ከምኡ እዩ እሞ ሕጂ እኳ ሓበን ክስምዓና ይግባእ እዩ ኣነ ዝብል። ብዘይ ገድስ እዞም ክዓፍሩ ዝውዕሉ ዘለዉ ኣብዚ ፌስቡካት እንኳዕ እኳ ፌስቡክ ጥራይ ኮነ እምበር ብካልእ ኣበይ ከይረኻኸቡልና እምበር ንሕና በተሓሳስባና ይኹን ዋላ በካይዳና ይኹን ከምኡ መሲልና ንክንከይድ እግዚኣብሔር ኣምላኽ ንኩላትና ይሓግዘና። ከምኣ እንተኮይንና ጥራይ ኢና ብዘይፈላላይ ሃይማኖት ይኹን ብዘይፈላላይ ዓሌት ብዘይፈላላይ ወገን ብዘይፈላላይ ሕብሪ ቆርበት ብዘይፈላላይ ኩሉ ኩሉ ማዕረ ማዕርነት ናይ ደቂ ኣንስትዮ ተሓልዩ ከቢሩን ኩልኻ ንሃገርካ ክትሃንፅን ከተማዕብል እንተኮይንካ ሕጂ እውን ደጊመ ድብለካ ንሕና ኩልና ብምልኣትና ኢሳያሳውያን ኢና ይብል። ዕድል ዝሃብካኒ ክብረት ይሃበለይ። ኣነ እውን ብፀይቲ ዘውዲ ገብረ ኣምላኽ በዓል ሓንቲ በትሪ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኺ። የቐንየለይ። ብሩኽ ምሸት። ብሩኽ ምሸት። ክብረት ሃበለይ ዕድል ዝሃብካኒ። ብሩኽ ምሸት። ሓራይ፣ ሕጂ እውን ካልኦት ኣለኹም መስለኒ፣ ናብኡ ከብለኩም እየ። ሲራክ ወዲ መንግስ ውይ። Ja. Den har jeg valgt fordi den hjalp meg mye når jeg alltid blitt mørk. ሓራይ፣ ሲራክ ወዲ መንግስ። ሲራክ ወዲ መንግስ፣ ደዊልካ ጸኒሕካ። ሲራክ ወዲ መንግስ። ሄሎ። ሃሎ፣ መርሓባ ሲራክ። ሄሎ፣ የነጓ። ከመይ ኣምሲኻ ሲራክ? ደሓን ዶ ኣምሲኻ? ከመይ ኣምሲዮም? ኩሉ ኸይር፣ ኸይር ሓቢቢ፣ ኸይር። ትከታተለና ኣለኻ መስለኒ። እወ፣ ያ፣ ሳይነት፣ ያ፣ ብዙሕ ገር። ክደግመልካ? ያ፣ እንታይ ቁሩብ ኣብርህ ኣብለልና። ጸገም የለን፣ ክደግመልካ። ሕራይ። ናይ ሎሚ ምሸት ኣርእስትና እንታይ ትብል ኣላ? ንሕና ህዝቢ ኤሪትራ ኩልና ኢሳያስ ኣፈወርቂ ኢና። መን እዮም እዚኣቶም ወይ እዚኦም ሃበስ ቀበስ ዝብሉና እያ ትብል። መን እዮም እዚኦም ሃበስ ቀበስ ዝብሉና? ኣይ። ሰምዓኒ ኣለኻን? ኢሎም እዮም። ሰብ እንታይ፣ እወ፣ ሰምዓካ ኣለኹ። ኦኬ፣ ቀጽል ሕራይ ሓቢቢ። እወ፣ ሰብሲ እንታይ ዘይብል እሞ፣ ዝበልዖ ይስእን እምበር ዝዛረቦ ኣይስእን እዩ። ንሕና ኸኣ ተኺልና እቲ ንኸዶ ዘለና ጉዕዞና ደኣ ክንምርሽ ኣለና እምበር፣ ካልእ የማን ጸጋም ንብለሉ ምኽንያት የብልና። ያ፣ ሕጂ ሰብካ ብዙሕ ክዛረብ እዩ። ካብቲ ዝዛረቦ ግን ዕላማኻ ዘይምጉንዛብ ጥራይ። ሰብ ከጓናድበካ ብዙሕ እውን ዝዛረብ እዩ። እቲ ዝገብሮ ዓቕሚ ወላ ሓንቲ የብሉን። እቲ ትገብሮ ቅኑዕ መስመር ኣቢልካ፣ ሓድነትካ ኣሕይልካ፣ የሚን ተባሂልካ እንድሕር ከይድካስ ኩሉ ከም ህዝቢ እንዳኾርዓኻ ኢኻ ትኸይድ እምበር፣ ትሓፍረሉ ምኽንያት ከኣ ወላ ሓንቲ የብሉን ማለት እዩ። ኣራይ። ኦኬ። ያ። Thank you. ኣብዚኣ ውድእ ብዝያዳ ንዓኻ ከመስግነካ እየ ደሊ፣ ማለተይ ይከታተለካ እየ፣ ቀጽሎ እዚ መደብ ብጣዕሚ ሕቡናት ኢና በቲ ተቕርቦ። ብናተይ እኳ ብዙሕ ጽቡቕ ትከታተሎ ብዙሕ ነገር ኣሎ። ቀጽሎ፣ ኣይትሕመቕ። ንቕድሚት መርሽ ጥራይ እየ ዝብለካ ካልእ ወላ ሓንቲ። ሕራይ ሲራክ ሓወይ፣ ሕራይ ሲራክ ሓወይ፣ ኣነ እውን ኣዝየ የመስግነካ። ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። የቐንየለይ። ንኹሉ ህዝቢ ኤርትራ ኸኣ ሰላምን ቅሳነትን ንምነየሉ። ኣሜን፣ ኣሜን፣ ኣሜን። ከም ተሓጒስናዮ ዘለና ኸኣ ድርብ ሓጎስ እንዳቐጸልና ክንከይድ ከኣ ይምነ። ኣሜን፣ ኣሜን ሓቢቢ። ብሩኽ ምሸት። ብሩኽ ምሸት። ብሩኽ ምሸት። ንስኻ ኸኣ ኣይትሕመቕ። Thank you. ብጣዕሚ ይከታተለካ እየ። ብዙሕ ናትካስ ብዙሕ ዝሕጎስ ማለት እዩ። Thank you. የቐንየለይ። ኣነ እውን የመስግነካ። ሕራይ። ሕጂ እውን ካልኦት ክህልዉ እዮም። ኦኬ። እኮ። ከሰተ ሓጎስ። ከሰተ ሓጎስ። ሃሎ። ሃሎ፣ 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 ከሰተ ሓጎስ። ሃሎ፣ ሃሎ። ሃሎ። ሄኖክ፣ ከመይ ኣምሲኹም? መርሓባ፣ መርሓባ፣ ከመይ ኣምሲኻ? እንኳዕ ደሓን መጻኻ፣ ኣልሓምዱሊላህ ብሰላማ። እንኳዕ ደሓን ጸናሕኩም ኩላትኩም። እሞ ሕራይ። ሰላም ድዩ ኩሉ? ኸይር፣ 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 100%። በቃ መርሓባ። ሕራይ። በቃ ከምኡ ይድለ እንታይ ደኣ። ትከታተለና ኣለኻ ሕራይ መስለኒ። ግዜ፣ ዋ፣ ዋ። ዋ፣ ዋ፣ ሕራይ፣ ዋ፣ ሕራይ፣ መርሽ። መርሽ፣ እወ፣ መርሽ። ሰላም ኩላቶም፣ ኩላትኩም ኣሕዋት ደቂ ሓደ ልቢ ሰላም። ሟ፣ ኣሰይ፣ ሟ፣ ሟ፣ ሟ እብለኩም። ሕጂ እንታይ ክብል ደልየ፣ ኣብዚ ናይ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ፣ ንሕና ኢሳያስ ኢና ንብል። እንታይ ደኣ እምብሉና እዚኦም በዓል ግናይ ምናይ እዩ ደሓን። ብዝኾነ ንሕና እቲ ኢና ወረ ኢና እያ ዘላ ሕጂ። ክሱት። ንሕና ኩሉና ህዝቢ ኤርትራ ኢሳያስ ኣፈወርቂ ኢና። ኢና። መን እዮም እዚኦም ሃበስ ቀደስ ዝብሉና? ይብሉና። ረዲአያ ኣለኹ ደሓን። ከየላግሰካ ዲኻ ፈሪኻ? ኖ ኖ፣ ኣብ ኣርእስና ሰተት ዘይትብል መን ዲኻ? ሕጂ ኣለኹ ደሓን፣ ፀገም የለን። ሕጂ ንሕና እቲ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ ካብ መጀመርትኡ ንሓደ ሰብ ብኸመይ ኢኻ ትምነዮ ወይ ብኸመይ ኢኸ ትሪኦ፣ ብኸመይ ከ ትግምግሞ፣ ነገራት ጥራይ ኣይኮኑን ዝስፈሩ ዝምዘኑ። ወዲ ሰብ እውን ይስፈር ይምዘን እዩ። ብምንታይ? ብተግባሩ፣ ብኣሰራርሕኡ፣ ብኣካይድኡ፣ ብኩሉ፣ ብብቕዓቱ፣ ብዓቕሙ፣ ብብስለቱ ኢኻ ትሕድረሉ። ስለዚ ንሓደ ሰብ ከም ጣዖት ወይ ከም ሓደ ኣምላኽ ኣይተምልኾ ኢና። ስለዚ ንሕና እንትርፎ እቲ ሓደ ናይ ኩሉ ልዑል ፈጣሪ እግዚኣብሔር ኣምላኽ ልዕሌና እዩ ንብሎ፣ ኣብ ውልቀ ሰባት ኣሚኑ ዝኸይድ ወይ ተንበርኪኹ ደኒኑ ዝኸይድ የለን። እንታይ ደኣ ንሕና ኢሳያስ ክንብል ከለና ኣፍ ልብና ነፊሕና ክሳድና ትኽ ኣቢልና እንዛረበሉ ኢሳያስ መን እዩ ንብል። ምናልባት ኣነ ሕጂ ኣብዚ ብዛዕባ ኢሳያስ ስለ ንብል ዘለና እቲ ክንደይ ዓመታት ኣቑፂሩ ዘሎ ንምስልን መልክዕን ተግባራትን ስራሕን ታሪኽን መዋእሉ ካብ እቲያ ሸዊት ዕድሚኡ ክመፅእ ከሎ ኣትሒዙ ንዕኡ ምስሉን ሕብሩን ንምድዋን ዝግበር ዘሎ ፕሮፓጋንዳዊ ዘመተ ኮነ ኢልካ ንዕኡ ኩሉ እቲ ስነ ሓሳብ ይኹን እቲ ተግባር ይኹን እቲ ስራሕ ይኹን ብኩሉ መቸም ስለ ዘይተፃዕደ ስለ ዘይተኸኣለ እንዲ እቲ ኩሉ ዝመፅእ ዘሎ። ሕጂ እዚ ኩሉ ዝካየድ ዘሎ ናይ ወፍሪ ዘመተ ፀለመን ናይ ምስይጣን ሰብ ከምዘይ ምዃኑ ከም ሓደ ፍጡር ከምዘይ ምዃኑ ጌርካ ነቲ ሰብ ምእማን ኣለዉ እኮ ገለገለ ክገርመካ ዋላ ኣብኡ እቲ ዕላማ ነይሮም መን ከም እስያስ እናበሉ ዝኸዱ ዝነበሩስ ሕጂ ክገርመኩም በዚ ናይ እዚኦም ትብሎም ዘለኻ ሳእኒ ፀጋም ብኡ ሰዲዖም እውን ልክዕ ነዚ ዘካይድዎ ዘለዉ ፀለመ ወይ ናይ ወፍሪ ዘመተ ልክዕ ሕጂ እውን ኣብቲ ስነ ሓሳብ እናኣተዉ ዝመፁ ኣለዉ። እቲኦም ስንስ ዝበሉ ቅልል ዝበሉ ስነ ሓሳብ ዘለዎም ሕጂ ዘይግረዙ ዘለዉ ከይመስለና ዝግረዙ ሰባት ኣለዉ። ብዙሓት ዝተገርዙ እውን ኣለዉ። ብዝኾነ ግን እቲ ዝተገርዘ ይገረዝ፣ ከም ናይ ውሕጅ ገፊዑ ዝኸደ ይገፋዕ ብዘይገድስ እታ በትሪ ሓቂ ትቐጥን እምበር ከም ዘይትስበር ህያው ህዝባዊ ግንባር ኢና ጥራሕ ክንብል ንኽእል። ስለዚ ሕጂ እስያስ ኣፈወርቂ ክንብል ከለና ንሕና እስያስ ኣፈወርቂ ኢና ክንብል ከለና ስነ ሓሳቡ እዩ። ስነ ሓሳብ እስያስ ኣፈወርቂስ እንታይ ይመስል? ጌና ኣብቲ ደቂ ወዲ 19 ዓመት ዝኾን ኸውን እንዲ ክወፅእ ከሎ ንሜዳስ ንሕና ኣብዚ ዘለናዮ እሞ ንገምግሞ ኣብቲ ግዜ እቲ ውድብ ፈጢሮም ሰውራ ገይሮም መሪሖም ወዲቦም ኣዕጢቖም ነዚ ሓያል ገዚፍ ምስ ኣፅዋሩን ምስ ኣማኸርቱን ምስ ኩሉ ነገራት ስዒሮም ክመፁ ከለዉ ሲ እዚ ስነ ሓሳብ እዚ ኢና ንርኢ። እስያስ ምስሉን ሕብሩን ኩሉ ነገራት ክንሪኦ ከለና እስከብቲ ግዜ ጥቃስ ነዚ ሕሰም እዚ ነዚ መከራ እዚ ፀይሩ ዝመፀ ነዚ ውፁዕ ህዝቢ ኤርትራ ክብል ክሳብ ሕጂ ጊላ ኮይኑ ዘገልግል ዘሎ ፍጡር እኮ እዩ። ንሕና ከም ኤርትራውያን ኩሎም ኣቦታትና ጀጋኑ እዮም። ምናልባት እዚ ኣርእስቲ እዚ ኣምፂናያ ዘለና ንዕኡ ጥራይ ንምጥቃዕ ንዕኡ ጥራይ ንምድዋን ዝብገስ ዘሎ ነገራት ኩላና ንዕዘብ ከም ዘለና እስኻ እውን ካብዚ ተበጊስካ ኢኻ ኣምፂኻዮ ዘለኻ እምበር ኩሎም ሓለፍትና ነዚ ሎሚ ነስተማቕሮ ዘለና ናይ ናፅነት ህይወት ኩሎም እቲኦም ጀጋኑ ሰማእታትና ይኹን ጀጋኑ ኣቦታትና ክሳብ ሕጂ ስሪኦም ዘይዝለቑ እውን ሰጥ ኢሎም ዘለዉ ኣዲግና ከይበሉ ኩሎም ነናቶም ዓቕሚ ነናቶም ኣበርክቶ ኣበርኪቶም ዝወፁ እዩ። ግን ብዛዕባ ናይ እስያስ ሎሚ ንዛረብ ዘለና እዚኣ ርእስቲ እዚኣ ኣምፂኻያ ዘለኻ ፅቡቕ እዩ። ብዛዕባ ሓደ ሰብ ከምዚ ክመፅእ ከሎ ነገራት ንሕና እውን ክንዛረበሉ ነቲ ዝመፅእ ዘሎ ስነ ሓሳብ ነቲ ዝመፅእ ዘሎ ዘይሓቂ ዘይክውነታዊ ነገራት ከምዚ ኢልና እንተተይተዛሪብናሉ እንተተይተኻቲዕናሉ እውን ሓሶት እንድሕር ሓቂ እንድሕር ተደጋጊሙ ሲ እንታይ ይመስል? ሓቂ እንድሕር ተደጋጊሙ ሓሶት ይመስል። ስለዚ ሕጂ ንሕና እውን ክንዛረበሉ ግቡእና እዩ። ስለዚ እስያስ ኣፈወርቂ ንሕና ልክዕ ህላዌና እዩ፣ ልክዕ ሰራውር ደምና እዩ እንተበልናዮ እውን ህያው እዩ። ክሳብ ሕጂ እንታይ ዝረኸቦ እስከ ዓስቢ ኣለዎ? ከም ሓላፊ፣ ከም ፕረዚደንቲ እስከ ካልእ ሃገራት ጎረባብትና እንተሪእናዮ፣ ሰበይቱ ሰበይቱ እዚኣ ምስኪነይቲ እማ ቤት ከይተባህለት ኣብ ቤተ መንግስቲ ደቁን ነብሱን ክቕመጥ እንዲ ዝግብኦ። እሱ ኮን ንባዕሉ እቲ ዝግብኦ ከም ሓላፊ መጠን ክግበረሉ ዝግብኦ ነገራት ረኺብዎ ድዩ? ኩሎም ዋላ እቲኦም ትሕቲኡ ዘለኹ ህዝበይ ከይረሃቦ ኣነ ክርህወኒ፣ ህዝበይ ከይጠዓሞ ኣነ ክጥዕመኒ ላእ ኢሉ ዝኸይድ ዘሎ ጊላ መገልገል ናይ ህዝቢ ኤርትራ ኮይኑ ውፉይ ክሳብ ሕጂ ብትብዓት፣ ብጽንዓት፣ ብኒሕ ብኩሉ መዳያቱ ትኽ ኢሉ ዝኸይድ ዘሎ ሰብኣይ፣ ሰብኣይ ናይ ሰብኡት ተና እውን ኣጋንኖ ኣይኮነን። ስለዚ ንሕና ንስለ ኣምልኾት ወይ ንስለ ካልእ ጃህራን ትምክሕትን ወይ እሱ ጥራሕ ስለ ዝኾነ ገባርን ሓዳግን ንሕና ኣምሊኽና ከም ሓደ ኣምላኽ ኣይኮናን ንሪኦ ዘለና። ኢሳያስ ኣፈወርቂ ካብቲ ብልሂ ዝኾነ ንቑሕ ዝኾነ ፖለቲካዊ ኣምር ፍልስፍና ዘለዎ ራእይ ዘለዎ እሞ ውፉይ ጓሳ ዝኸውን ዘገልግል ንነብሱ ከም ህይወት ዘይቆጽር በጃ ህዝቢ ዝሓልፍ በጃ ህዝቢ ኣለኹ ዝብል ንህዝቡን ሃገሩን ትውፈ ዝሓልፍ ክቡር ስለ ዝኾነ ጥራይና ንሕና ንሓርዮ ንምነዮ። ኢሳያስ ከዓ ንብል ኢሳያሳውያን እናተበልና እውን ንሕና ንሕበን ንኾርዕ ደኣ እምበር ንሓፍረሉ መንገዲ የለን። ብሕጂ እውን እዚ ኩሉ ነገራት ክሳብ ሕጂ እንታይ ተሰሪሑ፣ እንታይ ይግበር ጸኒሑ፣ እንታይ ይካየድ ኣሎ፣ ሕጂ እውን ንርኣዮ። ከምዚ ሰይቲ ዘውዲ ክትብሎ ዝጸንሐት ኢሳያስ ኣቦ ኩሉ እዩ። ንሕና ዕድለኛታት ኢና፣ ኩሎም እቲኦም ኣቦታት እዮም። እቲ ቅዋም ፕሮግራም ዝብል ናይ ህዝባዊ ግንባር እኮ ማእረዚ የብሉ፣ ንኩሉ ህዝቢ ኤርትራ ጠሚሩ ወዲቡ ዝሕዝ ንቑሕ ፖለቲካዊ ኣምር ዘለዎ ንኩሉ ኣስላምና ክርስትያንና እዘን ኩለን ትሽዓተ ብሄራትና እቲ ጽሑፍ እቲ ራእይ እቲ ስነ ሓሳብ እኮ እዩ ንኩሉ ኣማእዚንና፣ ንኩሉ ቀሊስና፣ ንኩሉ ኣብ ሓደ ከም ንድቅስ፣ ንኩሉ ኣብ ሓንቲ ጉድጓድ ከም ንቕበር፣ ንኩሉ ጠጠው ኢልና ከም ንምክት፣ ጠጠው ኢልና ከም ንቃለስ ብሓንሳብ ኮይና ከይተጋዳዳዕና፣ እዚ እባ እስኻ እባ ከይተባሃልና ዘኸደና እኮ እቲ ናቶም ስነ ሓሳብ እዩ። እቲ ናቶም ስነ ሓሳብ ኣብዚ ትሽዓተ ብሄራት ዝዘርኦ ህይወት ንኩላህና ኣብ ሓንቲ መስመር፣ ኣብ ሓደ ትርግታ ልቢ፣ ኣብ ሓደ ሓንጎል ከም ዝሰፍር ገይሩ ከዓ ንኩሉ መፂና። ስለዚ እዚ ሰብ እዚ እዩ እምበኣር ኢና ንብል። እዚ ስለ ዝኾነ ኢና ኢሳያስ ንሕና ንብል። ኢሳያስ ክንብል ከለና ብኮንቱ ነገር ወይ ስቕልካ ኣይኮነን። እዚኦም ካልእ ንብሎም ዘለና ከዓ እዚኣቶም እንታይ ኣሎ መስለካ? ክፀዓድ ኣይከኣለን። ከምዚ ዝበልኩኻ፣ ብኩሉ መንገዲ ተፈቲኑ ክርዕድ ኣይከኣለን፣ ክደንን ኣይከኣለን። ብኩሉ ብስነ ሓሳብ ምምፃእ ብኩሉ ነገራት ስለ ዘይተኻእለ እንታይ ኢኻ ትገብር? ብኩሉ ነቲ ህዝቢ ሕጂ፣ ናቱን ዜናቱን እናሃብካ ነቲ ሕማቕ ጌና ኣነ እንታይ የብል ሕጂ ኣብ ከምዚታት ሕጂ እቲ ሰላም መፂኡና ኣሎ፣ ልክዕ መፂኡ ኣሎ። ሕጂ ኩናት ኣብዚ ኣሎ፣ ኣብዚ ውሽጥና። እዚኦም ንሪኦም ዘለና እዚኦም ዝረኣኻዮም ኣኽላባት ቀትሪ፣ ኣኽላባት ማጋርያ ሕጂ ተበጊሰን እንታይ እዩ፣ ወፍሪ ዝካየድ ዘሎ፣ እንታይ መበገሲኡ እንዲ ኣነ ይፈልጥን ጠፊኦም ነይሮም። ሕጂ ግን ይትስኡ ኣለዉ፣ ይበጋገሱ ኣለዉ። እዚኦም እውን ኩላህና ክንገጥሞም ክንክእል ኣለና። ምኽንያቱ ኩሉ ግዜ ኣነ እንታይ ዝብል ሓደ መግለፂ ክብል ከሎ ቀጥታ መግለፂ እንተዘይ ሂብካሉ ሓደ ነገር ፀለመ ክመፅእ ከሎ ንዕኡ ዝብድህ ስነ ሞጎት እንተዘይ መልሲ ሂብካሉ ኩሉ ግዜ እንታይ እዩ እቲ ብስነ ሓሳብ ይኹን ብዓቕሙ ይኹን ዘይበሰለ ከምዚ ዓንተወይ ዝበልክዎ ንቕድሚኡ ስለ ዝኸይድ በቲ ዝመፆ ኣንፈት በቲ ዝመፆ ንፋስ ምስኡ ስለ ዝኸይድ ኩላህና እውን ኣብዚ ግዜ እዚ ሕጂ ኣብዚ ዝመፅእ ዘሎ ኩላህና ነዚ ስነ ሓሳብ ተበጊሶሞ ዘለዉ ሕጂ ዓቕሚ ካልእ ነገር የብሎምን። እታ ሓንቲ መዕቆቢቶም መሐከሊቶም ዝነበረት ንፈልጣ እሳ ከዓ ከይዳ ኣብቂዓ። ሕጂ ኩሎም ኣብዚ ሃገራት ኤሮጳ ዝንበሎም ኣፍሪቃ ፋሕ ኢሎም እዮም ዘለዉ። እዚኦም ከዓ ሕጂ እንታይ እዮም ክገብሩ? ኣጥፊኻ ጥፋእ ናይ ምንታይ እዚ ንብሎ ዘለና ናይ ወፍሪ ጸለመ ዘመተ እናካየዱ ነቲ ዘሎ ነገራት ከመይ ኢሎም ንሳቶም ካብትን ካብትን እንዳመንጠሉ፣ እናተዓስቡ፣ እንዳደነኑ ዝግበረሎም ካልእን ካልእን ናይቲ ናይ ካልእ ኣይግድሶም። ስለዚ ሓደ ሓደ እዚ ጀላዕ ካብዚ ጀላዕ ትማል ትማል ዝዛረቦ ዝነበረ ነዚ ርኢናዮ። ኣነ ሸር ኢልኩሞስ ብሓቂ እንታይ ክበኪ ድየ ደለ ዋላ ንዒ ብጣዕሚ እዩ ተሰሚዕኒ። ብጣዕሚ እዚ እካሎ ዲኹም ትብሎ እዚ በላዓይ እንድዕላ ድዩ? ብሓቂ ሕጂ እዚ መጻእና ኣሎ እሞ ስለዚ ንሕና ነዚኦም ብኩሉ መዳያቱ ክንምክት ጠጠው ኢልና ንሕና ገለገለ ክጥዕም ይኽእል ከይጥዕም ይኽእል ብዝኾነ ንሕና ሕማቓት ኢና። ኣነ ሕማቕ እየ ንባዕለይ። ሕጂ ይጠፍኣኩም ኣለኹ ኩሉ ነገራት ስለ ዘይጥዕመኒ ግን ኣይጥዕመኒ ዝበሃል ነገር የለን። ኣብታ ዝረኸብካያ እውን ምስታት ጽብቕቲ እያ። ብዝኾነ ኣነ ግዜ ከይ ንወሓልካ ነዚኦም ዘለውን ዕድል ክንህብ እዚ እዩ። ኢሳያስ ኣፈወርቂ መን እዩ እንተኢሉና ነቢ ክንብሎ ኢልና ፈትዮም ጸሊኦም እንተወሓጥዎ ወሓጥዎ እንተዘይወሓጥዎ ከዓ ማይ ድዮም ከውርድሉ ካልእ ናቶም ጉዳይ ክኸውን። እዚ ከዓ ኢና ስነ ሓሳብ ኢና ንሕና ንድግፍ ብተግባር ዝሓልፍ ኢና። ክንደይ ሓለፍቲ ነይሮም እንዲዮም ኣበይ ኣለዉ ዝመፅኦም እንታይ ይገብሩ ኣለዉ እንታይ ይሰርሑ ኣለዉ ኩሉ ንፈልጥ። እዚ ዲ ተሓላፊ ወይ እዚ ዲ ትምህርቲ እዚ ዲ ዶክተሬትን ካልእን ካልእ ንሕና ናይ ዶክተሬት ናይ ካልእ ናይ ገድሰና ናይ ሓደ ዋላ ጓሳ ኮይኑ ንቑሕ ዝኾነ ስነ ሓሳብን ልቦናን ካልእ ዘለዎ ሰብ ንህዝቢ ውፈ ንህዝቢ ኣለኹ ዝብል እሱ እዩ ዘድልየና። እሱ ከዓ ክሳብ ሕጂ ዝረኸቦ ዓስቢ የለን። ካብ ኩሉ ነገራት ከምቲ ህዝቢ ኮይኑ ከይድ ኣሎ። ካብቲ ህዝቢ ተፈጢሩ ነቲ ህዝቢ ኮይኑ ነቲ ህዝቢ እውን ክውን ንምግባር ይኹን ንህላው ንምቕፃል ይኹን ይቕፅል ኣሎ እሞ ወድሓንካ ዓወት ንሓፋሽ። ደሓን ረኸብ። ብጣዕሚ የመስግን። ኣነ እውን ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኻ። የቐኒለይ ከስተ። Thank you። መርሓባ። መርሓባ። ቻው። ሓራይ። ኦኬ። ራህዋ ቀሺ። ራህዋ ቀሺ። ኣህላን ሄኖካ። ገለ ብቐሺ ከመይ ውዒልኪ? ደሓን ዶ ውዒሎም? ንሃለ ጽቡቕ እዩ። ከምዛ ትርእይና ፍሽኽ ሽኽ ንብል። ግርም፣ ግርም፣ ግርም። እሞ እንታይ ትብልና ኣብታ ርእስትና? እኳ፣ ምሸዳ ብወዲ ኣፎም ሓወይ እንዲኻ መፂኻኒ ዘለኻ። ግርም። ሃይ። ኣየ ጓል ቀሺ፣ ስሬ ቁምጣ ቁምጣ ለበስኪ። እስኪ በሊ ሕጂ ሓራይ። ስማዕ እስከ ሕጂ እንታይ ድዩ መሲልካ? ኣነ ብፍላይ ናተይ እንድየ ዝፈልጥ ንወዲ ኣፎም ብልበይ፣ ብልበይ፣ ብልበይ እንድየ ዝፈትዎ የምልኾ ኸዓ እየ። ከም ካልእ ሕጂ ሓሶት ዘይኮነ ክሕሱ ይክእልኒ ኣምልኾ እየ ንወዲ ኣፈወርቂ። ምኽንያቱ ብሰማይ ጎይታና ኢየሱስ ክርስቶስ ኢለ ድሕሪ ምሊኸ ብምድሪ ከዓኒ ንወዲ ኣፎም ሓወይ። ወዲ ኣፎም እሾኽ ኣይግኣዮ ቀዳምነት ኣይሕመም ኣይፅመም 300 ዓመት ከዓ ይፅናዕ ስጋዓኖ ዘለኹ ማዕረ ማዕረ ምስ ወዲ ኣፎም ሓወይ ክንቅፅል ኢና። ገና ኣነ ምስኡ ኣጆኻ እንዳበልክዎ ሕጂ ህዝባዊ ግንባር ድሕሪ ኢልካ ወዲ ኣፎም ኢኻ ክትብል። ሕጂ ካብዛ 91 ኣይኮናን ወዲ ኣፎም ንብሎ። ከማና ስረ ቀይሩ ኸውን ኣብዛ 91 ምስ ኣተና ማለት እዩ። ወዲ ኣፈወርቂ ግን ካብታ መጀመርታ ምፍላይ ናይ ዘመነ ክፍልታት ኣትሒዝና ኢና ንርእዮ። እንታይ ዓይነት ነይሩ? ወዲ ክንደይ ዓመት ወፂኡ ቅድም? ከምዞም ሕጂ ቆልዑ ኢና ደቂ 20 ዓመት ቀሲልካ ምእራሞም ሓይሽ ንብሎም ዘለና። ከምኡ ከሎ እዩ ንቻይና ከይዱ ዝገርመካ። እንታይ ስለ ዝኾነ? ተውህቦ ብኣምላኽ ዝተመርፀ ንሃገር ክብል ዝተፈጥረ ኣብ ገዛ 10 ውለዱ እሞ ካብዞም 11 ከዓ እዩ ዝኾና ነታ ገዛ ዝገርመካ። ወዲ ኣፎም ከዓኒ ካብቶም ፈልሲ ፅሩያት ኢልና ንብሎም ሓደ ዝያዳ ካብቶም ፅሩያት ኮይኑ ነዛ ሃገር ክኸውን ክበልሕ ንኸዓብን ተባሂሉ ከይዱ ተማሂሩ መፂኡ ምፍላይ ህዝባዊ ሓይልታት ኮይኑ ከዓ ኣብ ሰብዓታት ምስ ወፀ ከዓ ርኢኻዮ ኢኻ ደድሕሪኡ እናሃደንዎ ስጋዕ ክቐትልዎ እንታይ እንታይ ተፈተነ ሰብኣይ እሾኽ እንዳሰገረ መፂኡ እንደገና እናቐፀሎ ከሎ ከማን እንታይ የሕሊፉ ብጀብሃ እናተሃደነ ኣብ ብጥሜቱ ብዕርቃኑ ብሕሰሙ ነዚ ኩሉ እናሰገረ ምስ ሃይለ ስላሴ ተረባሪቡ ምስ ደርጊ ተረባሪቡ ማይ ዘበሎም ንመገዛእትን ነቶም ወረርትን እንደገና ከማን ንዓለም ዝሰዓረ እዩ። ወንበዴ ሽፍታ ክብልዎ ከሎ ኣብ ጎቦ ሳሕል ኮይኑ ልክዕ ጠልጠል ኢሉ ከም ህበይ ከም ኩሉ ተጋዳላይ ሰብ ክንሱ ደይ ሰብ ዝነበረ ካምቹ ሰብሲቡ ሚላኖ ተኸዲኑ ፍሽኽ እናተወግአ ዝኸይድ ነበረ ወዲ ህዝቢ እዩ። ወዲ ህዝቢ፣ ወዲ ህዝባዊ ግንባር ድሕሪ ኢልካ ህዝባዊ ግንባር ናይ ህዝቢ ስለ ዝኾነ ወዲ ህዝቢ ምሩፅ ንሃገር ዝተፈጥረ ወዲ ኣፎም። ፕረዘንት ይኮንኩን ሕጂ ክብሎ ከም ልምዲ ወዲ ኣፎም እየ ክብሎ ንወዲ ኣፎም ሎም መዓልቲ መዓልቲ እንድያ ግርም ጌርና ምእንቲ ክንጅንጅኖ ዝብርኹ ሰብኣይ። ሕጂ ኣብቲ ኩሉ ድሕሪ ርኢኻ ናቱ ትምኒት ኣለዎ ማለት እዩ። ዝበሎ ከዓ ይገብሮ። ምክንያቱ ኣብ ናይ ምዝላቕ ድሕሪ ርኢና ክድፋእ ዘሎን ዝነበረን ንብርቱዕ ውሕጅ እናዝለቕካ ኢኻ ትምክቶ ኢሉ። ኣብ ዝጥዕመና ኸድና ከዓኒ ከነዳኽሞ ኢና፣ ኣብ መወዳእታ መን ዕወት ጥራሕ እዩ ዝረአ ኢሉ። ልክዕ ኣብ በዓል ሻድሻይ ወራር ንተጋደልቲ ኣብ ታሕቲ ወሪዱ እዩ ሞራል ዝቦም ነይሩ። ሓደ ተጋዳላይ ርኢኻ ሞራል ድሕሪ ሓላፊኡ ምስኡ ገጥ በል ድሕሪ ዝብሎ ኮይኑ ምስኡ ገጥ ድሕሪ ኢሉ ነቲ ሓላፊኻ ጥራይ ኢኻ ትርኢ። ወዲ ኣፎም ድሕሪ ኢሉ ምሳኻ ድሕሪ ዘይሩ እኳ ትመውት ኮይና ኣይስማዓካን እዩ። ምክንያቱ ኣብ ወፃእ ኮይኖም ዝእዝዙ እኳ ኣለዉ። ንሱ ግን ምሳኻ እዩ ዘሎ። ንሱ ምሳኻ ከሎ ሰበይትስ እንታይ ትብል? ኣብ ደበይና ንድቅስ ኢልዋ እቲ ቆልዓ፣ ኣቦኻ ኣብ ዝደቀሰና። ወዲ ኣፎም ዝበላ ንሱ ዝበለና ጥራሕ ኢና ንሕና ንሰምዕ። ስለምንታይ? እምነት ሓደ ኣድሓርሓሪ ነይሩ እንተትኸውን፣ ፈታው ነብሱ ነይሩ እንተትኸውን፣ ካብቶም ክሳዶም ኣርጊዶም ናይ ካልእ ናይ ግዜ ናይ ጀብሃ ዝነበሩ ኣብ ሱዳን ኮይኑ ድዩ ኢራቅ እናኸዱ ድዮም ፍሉይ ክዳን እናገበሩ ድዮም ካልእ ዝኾኑ ዝነበሩ ከምኡ ነይሩ እንተትኸውን እኮ እቶም ምስኡ ዝጋደሉ ዝነበሩ ምሁራት እዮም። ካብ ፍቆዶ ዓለም ዝመፁ ምሁራት ኤርትራውያን እዮም ነይሮም ምስኡ። ግን እንታይ ስለ ዝኾኑ መውረድዎ እንድዮም ማዕረ ማዕረ ስለ ዝኸይድ ነበረ እቲ ሰውራ ግን እንታይ ኣካይድኡን እንታይ ኣብ ርእሲ እምነት ስለ ዝነበሮም ግን እምነት ነይርዎ ማዕሬና ስለ ዝኸይድ ዝነበረ ከዓ ብዝለዓለ ከዓ ንኣምነሉ ነርና። ምሽ ተጋዳላይ ኣምሓራ እሰያስ ጥራሕ ወላ ድሕሪ ደቂሰን እሰያስን ናቕፋን እየን ዝብላ ነይረን። እሰያስን ናቕፋ፣ ናቕፋ እንተኢለን ኣብኣ ከላ በቃ ከምዚ ሰይጣን ዝረኣየ ይኸውን። እሰያስ እንተኢለን ከኒ ግደፎ እንደኒ ንሱ ስለ ዝነበረ እንታይ ስለ ዝኾነ ተጋዳላይ ግደፎ ስጋዕ ክንደይ እምነት ነይርዎ ወዲ ኣፎም ማለት እዩ። ከምዚ እናበልና እዚ ኩሉ መሪር ጠፋእኩም ክብልኦ ከሎ ዓለም ኣብ ገዛእ መሬትና ኢና ዘለና። ገለ ገሊኦም ኢዶም ከም ገለ ኣለዉ ኢድ ዝነስኡ ግን እንታይ ኢሉ ወይ ጎቦ ኩን ወይ ኣብ ጎቦ ተፀጋዕ ምስ ተባሃለ ወዲ ኣፎም ኢደ በዛ ናይ ኣሜሪካ ኣይኮናን። ርእስና ክኢልና ንኸይድ ንዓና መሲልና ንኸይድ ዝበለ ወዲ ኣፎም እዩ። ባዕሉ ከዓ ናይ ኣምላኽ ትህቦ ከዓ ስለ ዘለዎ ከዓ ኣምላኽ ከዓ ይሕግዞ ነይሩ። ወዲ ሳሕል እዩ፣ ወዲ ህዝቢ እዩ። ምዑት ሕፁብ መዓንጣ እታ ስሪት ወላ እታ ዝበለየ ስረ እኳ ኢና ክንእክባ ክንሓቑፋ። ምክንያቱ ስረ ናይ ወዲ ኣፎም ብየን ክትርከብ። ዓለም እንታይ ኮይና ትፈርሕ ኣላ? ዓለም እንታይ ኮይና ትፀልእ ኣላ ንወዲ ኣፈወርቂ? የለዋን እምበን ካልእ ዓለም ደኣ። ስርሐን ፈቲሐን እኮ እየን ካልእ ስርሐን ገዲፈን ኤርትራ ክብላ ፀሚመን ዘለዋ። እንታይ ስለ ዝኾና ድየን? ሓያል ሓላፊ ዘይምርከኽ ርእሰይ ክኢለ ምስ ህዝበይ ክኸይድ እየ ዝብል ፍሉይ ዘይውንን ብጀካ ስረን መዓንጣ መሪር ሓሞት ሰብኣይ ሰብኡት ስለ ዘስጎም እዮም ከዓ ሓንሳእ ክእግድዋ ሓንሳእ ሰብኣዊ መሰል ዝብልዎ ዘለዉ። ለዋህ እዩ ወዲ ኣፈወርቂ ለዋህ። ምክንያቱ ኣብ ሕክምና ውጋእ እንተኮይንካ ባዕሉ መፂኡ ዝርእየካ እንታይ ጎደለ ዝብለካ እሂን ምሂን ዝብል ዝፀበቦ ቀደም ከም ገለ ተጋራጨወ ዓንበርበብ እዩ ዝኸይድ ወዲ ኣፈወርቂ። ኣብ ኣቦኡ ንዕኡ ኢኻ ትነግር ኣለዉ ገሊኦም። ንሕና ግዳ ደሓን ኣብቲ ታሕቲ ስለ ነበርና ገለ ናይ ገለ ሓለፍቲ ምስ ገለ ድሕር ተቢሎም ናብኡ እዮም ዝኸዱ ይፈትሓሎም ከዓ። ወላዲ ኮይኑ ለዋህ እዩ ወዲ ኣፈወርቂ ለዋህ። ንፀላእቱ ኸ ጅግና ዕረ ስሪኦም ከዓ የፍትሖም። እሱ ስለ ዝኾነ ንህዝቢ ኤርትራ ኣብ ከምዚ ጅግንነት ኣብፂሑ ኣብ ዓወት ዘብፅሖ ፍሉይ ፍጥረት ፍሉይ ሰብ ኢሉ እዩ ረመዳን ኣብ ካልኣይ ሓድነታዊ ውድባዊ ጉባኤ ኣብቱም ሰብ ነዚ ወዲ ምረፅዎ ኢልዎ። ባዕሉ ኢሉ ረመዳን ነዚ ወዲ ምረፅዎ ኢልዎ። ኣብ ረመዳን እዩ ልዕሊኡ ነይሩ። ወዲ ኣፎም ተመሪፁ። ብከምዚ ከዓኒ ብዝለዓለ ነጥቢ ስለ ዘምፀአ ከዓ ኣብዚ ኩሉ ናይ ተበግሶታት ዝነበረ ካብ ናደው ንድሕሪኡ ዝነበረ ማለት እዩ 87 ነይሩ። ብድሕሪኡ ዝመፀ ማለት እዩ ናይ ናደው ድዩ ናይ ፈንቅል ድዩ ናይ ናፅነትና ዝመፀ ከዓኒ ኣብ ኣበዋርሕ ኢልዎ ከዓ ዓወትና ምስ ተሓተተ ኣበዋርሕ ስለምንታይ ይመሲሉ እኳ ትምኒት ጥራሕ ኣይኮነን፣ ትምኒት ኣይኮናን ክንብል ሕጂ እዚ እናፃፈፈ ዝመፅእ ዝሓለፎ ጉዕዞ ተሪፍዎ ዘሎ ጉዕዞ ደቂሱ ከሎ ዘይኮነ ዝሰርሖ ሙሉእ ለይቲ ኣብ ስራሕ ስለ ዝሓድር ጥራሕ እዩ። ሓሊምካ ኣይኮንካን ንስራሕ ትሰርሖ። እናፃፈፈን እናሰርሐን ዝመፅእ ጉዕዝኡ ዝመሚ ራእይ ዘለዎ መንግስቲ ውድብ ስለ ዝነበረ ከዓኒ ኣብ ከምዚ ከዓ በፂሑ። ትማል ከዓ ርኢና ኢና ከዓኒ ሓንቲ ጥይት ንሕና ኣይንትኩስን ኢና፣ ንኩናት ስለ ንፈልጦ ንኩናት ተሃዊኽና ኣይንገብርን ኢና ክብል ከሎ ከይፈተኻ ግን ድሕሪ ደፊኡካ ናይ ግድን እዩ ከይትፀድፍ ኢልካ ክትድልድል ኢኻ። ደልዲልካ ግን ነቲ ክደፍኣካ ዝፀንሐ ከዓ ሕነኻ ክትፈዲ ኣለካ፣ ክትደፍኦ ኣለካ ማለት እዩ። እታ ጥይት ግን መጀመርታ ኣይንትኩሳን ኢና እዩ። ዓቃል እዩ። ንኩሉ ሰኒቑ ጅግንነት ኣሎ፣ ዓቕሊ ኣሎ፣ ለውሃት ኣሎ። ንፀላእትኻኒ ጅግና እታ በትሪ ብተራር ገይሩ ከዓ የርእዮም ስርሖም። ከምኡ ስለ ዝኾነ መኪትዎ። እንታይ ተባሂሉ? ሓደ ፕረዚደንቲ ሚኒተሪ ተኸዲኑ ኣብ ኩናት ኣቱ ድዩ? ድሕሪ ሽመት ደልዩ ኮይኑ እንታይ ገዲሽዎ? በረንቱ ክበፅሓ ከለዋ ኣቁርደት ኣብ ዘፍዓበት ገፁ ኢሉ ኢሉ ዘይፀንሕ ኣብኡ ኮይኑ ብቲ ሓደ ጎቦ ኮይኑ ዘይእዝዝ ሃገር ከድሕን ግን ሚኒተሪ ተኸዲኑ በረንቱ ወሪዱ። እሰያስ ጥራሕ ዲና ክንብል ዳ ንሕና እሰያሳት እምበር ደቂ ህዝባዊ ግንባር እምበር ንብል። ህዝባዊ ግንባር ንእሰያስ ተልዲ ጥራሕ ዓዲ ክድሕን ከማን ክንኣምነሉ እምበር ኣበይ ሞ ካልእ ሕዲሽካ ካልእ እንተዝቕየር ነይሩ ወዲ ኣፈወርቂ ንቐየር ምሰራሕናዮ ከማን ክነብረና ዝወሃብ ነይሩ ተዝኾን ዕድመ ምሃብናዮ። ምክንያቱ ንሕና ነገልግሎ ኣገልግሎት የለን። ኣነ ከይደ ወላ ሓንቲ ንሱ ፀኒሑ ግን ንሃገር ክትነብር ንክትህሉ እንድሕር ኮይና ወዲ ኣፎም ክነብር ኣለዎ እምበር ከም ስጋ ውራይ እንታይ እንታይ ክገብርዋ ፈቲኖም እዮም። ትማል ትማል ርኢናዮም ኢና። ሳልሳይ ወራር ንዓ ህደም ዋ ሃገር እኳ ናይ እስያስ ጥራሕ ኣይኮነትን። እስያስ ድሕሪ ሃዲሙ ሲ ዋ ሃዲሙ እንዲ ደኣ እሞ ንመለስ ኢሎም ሽዑ ካብ ዓዲ በጊዖ ክምለሱ ወይ ካብ እግሪ መኸል ክምለሱ ወዲ ኣፎም ስለ ዝኸደ ንቃልሲ ደኣ ዋላ ብዝኾነ ኮይኑ ከርክበሉ ክእል እዩ እኳ። ግን ንዓኻ ፀሊኦም እዮም ህደም ዝበልዎ ነይሮም እዮም። እቶም ስሪኦም ዘለቕለቕ ዝበሎም ቁልፎም ዝፈትሑ ተኣለ ኢሎም እዮም ኣብቲ ግዜ። ኣስተውዕሊ ግን ኣብዚ ዲና ዘለና ኢሉ ሃገር ትንፋስ ክመልሰላ ከዓ ተጓዩ ከዓ ምስ ደቂ ደቂ እዩ ጎዩ እምበኣር ትማሊ እምበር ኣብ ግንባር ኣይኣትኒ ፕረዚደንት ድሕሪ ሓላፍነትን ድሕሪ ሂትለር ከምዞም ክስታይ ኮይኑ ሲ ጨኳኒ ድሕሪ ኮይኑ ሲ እንታይ ገዲሽዎ ኣብ ዝጥዕሞ ኮፍ ኢሉ ጥራሕ መኣዘዘን እዩ። ከምዚ ሓላፊ እዚ ኣሎ ብዓለም ይርከብ። መኪና ኣላቶ ድያ ከም ሰቡ እሙን ስለ ዝኾነ ብህዝቡ ከዓ ኣብ መዓልቲ ናፅነት ንሪኦ ኢና። ኣብ ዝኾነ ሕርሻታት ክኸይድ ከሎ ወዲ ኣፎም ዋርድያ ኣለዎ። ብዋርድያ ዝኸይድ መንግስቲ ብዘይ ዋርድያ ዝኸይድ ኣሎ ድዩ? ሳዋ ተኸደ ከርቶ ሳዋ ተኸደ ከርከበት እንተኸደ ቀዲምዎም ይኸይዱ ዋላቶም መካይዱ ዋላቶም ሚኒስተራት ምስኦም ክኸዱ ከሎ ኣየርክብዎን እዮም። እዚ ገመል ቀይሕ ባሕሪ ምዕጠር ወሪዱ ሓንፂፁ ናብቲ ጎቦታት ኣብቲ ምድረ በዳን ዝኸይድ እዩ። ኣብ ከውሒ ማይ ዘፈልፍል ኣብ ምድረ በዳ እኽሊ ዘብቁል። ምክንያቱ ሲ ከምዚ ደኣ እሞ ኣበይ ክርከብ ኣበይ ዘይበፅሐ ወዲ ኣፎም እስከ ህይወት ክዘርኣላ ነዛ ሃገር ኣብ ድብፃሕ ኣብፂሕዋ እንተ ዕረፍኩ ደሓን እዩ ዝብል። ከርከበት ምስ ተሰርሐት እንታይ ኢሉ? ካላስ እዚ ኣብ ግዜ ዘሎ ከለኹ ደሓልማ ዝነበርኩ እያ ተዛዚማ ብለይትን መዓልትን እያ ተሰሪሓ እታ ዲጋ ተዛዚማ ቦታ በፂሓ። እወ ሕጂ በቃ ወላ እንተ ሞትኩ ሞት ከም ዓለም እዚኣ ዝደሊ ነይረ። ብድሕሪኡ ከዓ ክንደይ ይሰርሕ ኣሎ ማለት እዩ። ክነብረልና ኢና ንደልዮ ከዓ ንሕና እሾክ ክወግኦ ከማን ኣይንደልን ኢና። ክዕንቀፈና ኣይንደልን ኢና። እዞም ሃተፍተፍ ድብሉ ሕጂ ናብኦም ኢና። እዞም ሃተፍተፍ ድብሉ እንታይ ደኣ እሞ ክብሉ? እሰያስ ከሎ ንዓዲ ብካርታ ንሃገር ኣብ ካርታ ውሪዶም ክፃወቱላ ኣይክእሉን እዮም። ጀሚሮማ ምሽ ኣብ ናይ ወያኒ ኣብ ጣውላ እኮ እዮም ኣውሪዶማ ሃገር። ምክንያቱ ኣብ ዩኒቨርሲቲ ዘሎ ሓደ እንቆራፈል እዩ ብጴንጠ ገይሩ ኣንጻር መንግስቲ፣ ኣብ ሕክምና ዘሎ ብጴንጠ ገይሩ ኣንጻር መንግስቲ፣ ኣብ እና ዜና ብምሉኦም ውክልናታት ነይሮም እዮም ኣንጻር መንግስቲ ዝሰርሑ። እዚ ሕጂ ተኣሲሮምና ዶ ግን ንዕፍሪት ዶ ዝበሃል ዘሎ ንሃገር ኣብ ጣውላ ገይሮም እዮም ካርታ ኩሽተራ ተፃዊቶምላ ነይሮም። ግን ጸሎት ህዝብን መንግስትን ሓደ ስለ ዝኾነ ከምዚኣ እዚኣ ደላይ ስለ ተጓየየ ሕጂ ከዓ እታ ፀጎሞም ኢሳያስ ክእሎ ኣለዎም ንዕኦም። ኢሳያስ እንተተኣልዩ ጥራሕ እዮም ነታ ዓዲ ኣብ ካርታ ኣፃዊቶም ከም ድሌቶም ረብሕኦም ክፃወቱላ። ኢሳያስ ከሎ ግን ኣይተሰልጦም እያ። ዝብሲ እዱግ እናኸዳ ከለዋ ዋ እዚአን እዱግ እንታይ ገበራ ይብለኒ። ክመታ ኣለዋ ወላ መሽሚሸ እንዴን ዓቢረ እንዴን እተን ቀትሪ ተሓቢኡ ክሪአን ዝወዓለ ክመታ ኣለወን። ምክንያቱ ስጋ ክበልዕ ላም ትሕሪእዋ ፀግቢ ተድኹምብላ ይድብል። ስለምንታይ ስጋ ክበልዕ ኣብቲ ጎቦ ምስ ፀደፈትሉ። እዚኦም ከዓ ኢሳያስ ክእልየሎም ጥራሕ እዩ ዘለዎ። ንሱ ከሎ ፅንፂ ኣይነፍራን እዩ ዝሃገር። የመርክኸን ከ ኣሎ። ግደፎም እዚኦም ናይ ጎረቤትና ፈትዮም ከይመስለካ ከምኡ ዝገብሩ ዘለዉ። እዞም ዕንጨይቲ ቆረነ እዞም ኣብቲ ካልእ ኮይኖም ዝዛረቡ ዘለዉ ግን ፅላል ዘይኮኑ፣ በትሪ ዘይኮኑ፣ ዳስ ዘይስርሑ፣ ኣድጊ ዘይክብክቡ፣ ዝተዘርዐት ላም ዘይፈትሑ ነዛ ሃገር ክሸጥዋ ዋጋ ዕዳጋ ኣውሪዶም ኩሽተና ከውርድዋ እዮም ደልዮም ዘለዉ። ኢሳያስ ክእለየሎም ጥራሕ ይሓልሞም ከዓ። ሎሚ ኢሳያስ፣ ፅባሕ ኢሳያስ ዕድመ ይሃቦ እንተኮይኑልና ከዓኒ ምሽ ብካልእ ጥራሕ ወላ ብፀሎት ክከኣል እንተኮይኑ ከማን ፀሎት ክንገብረሉ ኢና። ክነብረና ምእንቲ እዚ ሰብኣይ እታ ሃገር ክትነብር ንሱ እንተሎ ጥራሕ እዩ። ትግረ ናይ ባርካ እንታይ ኢሎም? ኢሳያስ ንበር ኢሎሞ። ካልእ ንኣምን ኢና። ረኣዮ ትግረ ናይ ባርካ እዲጋ ምስ ተሰርሐ ኣይኮነን ትቅድም በዓል ሃቢብ ዲሽ ሃውሻይት ምስ ከደ ንበር ኢሳያስ ብድሕሪኻ ሲ ንፈርሕ ኢና ኢሎም። ትግረ ድብለካ ዘለኹ ምን ዓምር ስጋዕ ክንደይ እምነት ኣሚኖምሉ ጥራሕ ሕጂ ህዝቢ ኤርትራ ብሃይማኖትን ብኣውራጃን ከም ዘይከይድ ጥራሕ ስጋዕ ክንደይ ነቑሒቱ ትግረ ከምኡ እብል ነይሩ። እዚ ሰብኣይ እዚ ከዓኒ ይንበረልና ካልእ መዓልቲ ከዓ ክትደግመልና ኣለካ ብወዲ ኣፎም ሄኖክ ሕጂ ፅቡቅ እንዲኻ ጌርካ። ምክንያቱ ናይ ልብና ክነውፅኣሉ ንወዲ ኣፎም ሓወይ ይንበር እሾክ ኣይግኣዮ። ኣነ ከዓ ለይትን መዓልትን እየ ፀሎት ክገብረሉ ብፍላይ ንዓይ ኣነ ወዲ ኣፎም ፍሉይ እዩ ንዓይ ይኣኽሎ ሄኖክ። Thank you። ኣዝየ የመስግነኪ ጓል ቀሺ ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዕል ምስጋናን ክብርን ምብፃሕኪ የቐንየለይ። Thank you። ቻው፣ ሽክራን። ቻው። ሽክራን። ሕራይ ብዙሓት ኢኹም ዘለኹም ናይ ሎም ምሸት ሮማ ሃብተ፣ ሮማ ሃብተ። ሃሎ ሄኖኮይ። መርሓባ መርሓባ ሮማ፣ ከመይ ምሲኺ? እግዚኣብሔር ይመስገን። ከመይ ምሲኹም? እግዚኣብሔር ይመስገን፣ ንሕና እውን ፅቡቅ። ብወገንኪ? ብወገነይ ኣምላኽ ይመስገን ፅቡቅ ኣምሲኡ። ሕራይ ኣብ ኣርእስትና እንታይ ትብልና ግዜ ክንቁጥብ? ሕጂ እኳ ኩሉ ወዲኦሞ እንድዮም፣ ተወዲኡ እቲ ዘረባ ዓንተ ወይ ሓቲተካ ነይረ፣ ዳርጋ መሊሾም ለኦም ክምልሾ ዝደለኹ። ግን ብሓፂሩ እንታይ ኣነ ክላወብ ደልየ ዘለኹ መሲልካ? ለወባ ክበኩም እየ። እቲ መግለፂ እኳ ፅቡቅ ድዕግብ ነገር እንድዩ፣ ብዝያዳ ግን መሃሪ ክኸውን ዝኽእል፣ ተግባር በዓል ወዲ ኣፈወርቂ ዘርዚርካ ዝውዳእ ኣይኮነን። ሕጂ ነዞም እንዳ ኣቶ በሎ ከነረድእ ክንብል ኣብ ውልቀ ሰባት ኣቲና ከምዚ እንድዩ፣ እዚ እንድዩ፣ እዚ እንድዩ ተበልና ዋላ ሓንቲ ኣነ፣ ንዕኦም እውን ከነረድኦም ኣይንኽእልን። ምክንያቱ እንዳፈለጡ ስለ ዝፅይቁ ዘለዉ ማለት እዩ። ስለዚ፣ እቲ ክበሃል ዝበሃል ተባሂሉ እዩ፣ ገሊኡ ተመሊሽለይ እዩ። ዕድመን ጥዕናን ይሃቦም ምስ ሙሉኣት፣ መሳርሕቱ፣ መጋድልቱ፣ እቲ ብውልቀ ሰብ ኣልዒልካ ኣይለመድናዮን ሓቂ ዘረባ ስለደይ ለመድናዮ ከዓኒ፣ ብዙሕ ሰሓቢ ኣይኮነን። ሰሓቢ ኣይኮነን ማለተይ፣ ሕጂ ከምቲ ድብልዎ ንሶም ኢና ንምልሽ ዘለና። እሶም ጠፊእዎም እኮ ኣይኮነን፣ ዝፈልጥዎ እኮ እዮም ንሶም። ዝፈልጥዎ እዮም። ኣነ ዋላ እቶም ዝፀልእዎ እውን ጅግና ከም ምዃኑ ይገልፅሉ እዮም ሓደ ሓደ ግዜ። ኮነ ኢሉ ዝፅይቕ ሰብሲ ሕጂ ከምዚ እንድዩ እዚ እንድዩ። ህዝቢ ኤርትራ ምስኡ እንተዘይኸውን ትማሊ ትማሊ ክፍረድ እንከሎ ኣብዚ ደገ እዚ ደገ መን ኣድሒኑ፣ መን ተኸታቲልዎ ነቲ ጉዳይ እንድሕር ኢልካ ህዝቢ ኤርትራ እዩ። ስለዚ ህዝብን መንግስትን ነፂልካ ዝረአ ስለ ዘይኮነ ንሕና ንሕና ኢና፣ እሱ ንሕና እዩ፣ ንሕና ከዓ ንሱ ኢና ኢልካ ሕልፍ እንተበልካዮ ይሓይሽ መስለኒ። እታ ኣርእስትና እኮ ከማይ እያ ትብል ዘላ እኮ፣ እታ ኣርእስትና ደይ ሸተት እንዳበልኩም ኩላኹም እምበር ኣርእስትና እሞ ሕጂ ኣብ ገዝኡ ኣብ ንሱ ዝገበሮ ዝወዓሎ ደኣ እሞ ብቐሊል ነገር ማለት ንፅይቆ ኮይንህሉ ማለት እየ። ኣነ ፅቡቕ እንዲ ዘሎ ግን ህዝባዊ ግንባርን ህዝቢ ኤርትራን ነፃፂልካ ዝረአ ኣይኮነን። ብሓፂሩ እሙን ጓሳ ልክዕ እሙን ጓሳ እዩ። ስለዚ ኣብ ውልቀ ሰብ ኣቲኻ ሕጂ ከምዚ እንዲ ድብል ከምዚ እንዲ ድብል ልክዕ ከምቲ ንሶም ዝብልዎ ኮይኑ ተሰሚዕኒ። ኣነ ብኣንፃሩ ንዛረቦ ኣለና ኮይኑ ተሰሚዕኒ። ናቱ ሲ መግለፂ ከማን የብሉን፣ መግለፂ የብሉን ኢልና ንሕለፎ ማለት እየ። ሕጂ ኣነ ተወዲኡ እቲ ዘረባ ግን ኣብ ውልቀ ሰብ ኣይንእቶ ብሓፂሩ በሃሊት እየ። ንፅይቀሎም ኣለና ኮይኑ ይስምዓኒ። ሓፈሻዊ መንግስትን ህዝብን ነፂልካ ኣይረአን እዩ ኣብ ህዝቢ ኤርትራ። እሱ ስለ ዝኾንና ኢና ከዓ ምሽናፍ ኣቢናዮም። ኣብ ውልቀ ሰብ እንድሕር መፂኻ ኣፀጋሚ። ወዲ ኣለኹ ኣነ። Thank you፣ የመስግነኪ። ኣነ እውን ብስመይን ብስብ ተኸታተልቲ መደብና መደብ ደቂ ሓደ ልቢ ብፀይቲ ሮማ thank you። Thank you። ኣነ ከማን የመስግነኩም። ሓራይ ብዙሓት ኢኹም ዘለኹም። ሓደ ናይ መጨረሻ እስከ ክገብር እየ። ዕርዲ ጀጋኑ። ሃሎ ዕርዲ። መርሓባ መርሓባ ብፃይ ዕርዲ። ሰላም ዲኻ ነንታ? ኸይር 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 ኸይር። ወገንካ? ሰላም ኣምላኽ ይመስገን። ሓራይ ቀፅል፣ ግዜ ክንቁጥብ ግዜ። ሓራይ ደሓን ሓፀር ከብሎ እየ። ዋላ ሓንቲ እቲ ዝዝረብ እኳ ኩሉ ተዛሪቦሞ እንድዮም። ክብርቲ ሓፍትና ዘውዲ፣ ከምኡውን ጓል ቀሺ፣ ከምኡውን ክቡር ብፃይ ከሰተ ሓጎስ ኩሎም ገሊፆም እዮም። ልዕሊ ናቶም ዝገልፆ ነገር የለን። ንሱ እቲ ሓቂ ግን ብናቶም ማእኸለ ነይሩ። ብዝኾነ ግን ሃይለካ ስለ ዝፀናሕኩ ድሕርካ ደዊልካለይ። ቅድሚ ኣብቲ ናተይ ርእይቶ ቅድሚ ምእታወይ ግን ንኩሎም ኣብ መስመር ዘለዉ ክቡራት ኣሕዋት ሰላም በለለይ። ሰላምታኻ ጠዓምሉ ኣለዉ። እወ ሕጂ ኣብዛ ናይ ክብርቲ ኣዴና ናይ ሮማ ሃፍተ ኣብኣ ቁሩብ ፅቡቕ እንድያ ዘላ። ሕጂ እንታይ እዩ ብውልቂ ኣይኮነን ማለት ሕጂ ኣብቲ ብሓፈሻ ኩሎም መራሕትና ጀጋኑ እዮም። ሓደ ንሓደ ነፃፂልካ እውን ዝረአ ኣይኮነን። ብሓፈሻ መንግስቲ ኤርትራ፣ ህዝቢ ኤርትራ ኩሉ ንሱ እዩ። ንሕና ንሶም፣ ንሶም ከዓ ንሕና እዮም። ኣብዚ ዘካትዕ ነገር የለን። ሕጂ ግን ብዝያዳ ኣብቲ እዞም ለቕለቕቲ ዝዛረብዎ ዘረባታት ብምልኦም ጀጋኑ መራሕትና ዘይኮነ፣ ብዝያዳ ግን ንክቡር ፕረዚደንት ሃገር ኤርትራ ኢሳያስ ኣፈወርቂ ዝያዳ እቲ ከም ንርእዮን ከም ንሰምዖን ማለት እዩ፣ ዝያዳ ናብኡ ገፁ ዝቐንዐ እዩ። እንታይ ስለ ዝኾኑ እዮም ተባሂልና፣ ሓደ ክቡር ፕረዚደንት ሃገር ኤርትራ ኢሳያስ ኣፈወርቂ መግለፂ የብሉን። ከምዚ ክብርቲ ሓፍትና ወይ ኣዴና ሮማ ሃብተ ክትብሎ ዝፀንሐት ንክትገልፆ ቃላት እዩ ዝሓፅረካ። እዚ ክግለፅ ዝፀንሐ ጥራሕ እሱ ጥራሕ ኣይኮነን። ናይ ክቡር ፕረዚደንት ኢሳያስ ኣፈወርቂ እሱ ጥራሕ ኣይኮነን። እዚ ከማን ውሒድዎ ካልእ እዩ ዝግብኦ። ንሓደ ሰብ ክትፈትዎን ከተፍቅሮን ከተኽብሮን እንድሕር ኮይንካ እንታይ ስለ ዝኾነ እዩ ተባሂልና፣ ኩሉ ግዜ ኣተሓሳስብኡ ክብሪ ኣብ ልዕሊ ደቂ ሰባት ዘለዎ፣ ምስ ዝኸውን ትሕትንኡ ቅንዕንኡ በዚ ኸ ንሓደ ሰብ ክትፈትዎ ትኽእል ማለት እዩ። ንሕና ከዓኒ ንክቡር ፕረዚደንት ኢሳያስ ኣፈወርቂ ከምዚ ክጥቀስ ዝፀንሐ ማለት እዩ። ሜን እንተዳ ኢልና እንታይ ዓይነት ስነ ሓሳብ፣ እንታይ ዓይነት ስራሕ፣ እንታይ ዓይነት ኣኽብሮት፣ እንታይ ዓይነት ሓልዮት ኣለዎ ንማንም ኤርትራዊ ዜጋ ስውር ኣይኮነን። ምክንያቱ ክቡር ፕረዚደንት ኢሳያስ ኣፈወርቂ ንትሽዓተ ብሄራት ብሓፈሻ ንህዝቢ ኤርትራ ሓብሓብን ፈታውን ኣኽባርን ሸምጋልን እዩ። እዚ ጥራሕ ዘይኮነ ነዛ ህያብ ሰማዕታትና ዝኾነት ሃገር ንኸይትውረር ንኽብረታ፣ ንውሕስነታ፣ ንልምዓታ፣ ንህንፀታ ከም ኩሉ ዜጋ ኤርትራዊ ሓደ ውልቀ ሰብ እንዳሃለወ ከሎ ሃገር ናይ ሓባር እንዳሃለወት ከላ ልዕሊ ማንም ግን ይደክምን ይርህፅን። ምክንያቱ እንታይ ንምባል እዩ? ከምዚ ክብርቲ ሓፍትና ጓል ቀሺ ክትብሎ ዝፀንሐት ሓደ ፕረዚደንት፣ ሓደ ንጉስ ወይ መራሒ ናይ ሃገር ናይ ህዝቢ ኣብ ምንታይ ይቕመጥ፣ እንታይ ዓይነት ሓላፍነታት ክግበረሉ ይግባእ ንፁር እዩ። ኣብዚ ናይ ባረንቱ ዝነበረሉ ማዕረ ሰራዊት ሚሊታሪ ተኸዲኑ ኣብቲ ዓውደ ኲናት እንታይ ዓይነት ሃትሪክ ፈፂሙ ንፈልጥ ኢና። ስለዚ ብዙሕ ኢኻ ክትዛረብ፣ ማለት ተዛሪብካ ናይ ክቡር ፕረዚደንት ኢሳያስ ኣፈወርቂ ብሓፈሻ ናይ ጀጋኑ መራሕትና ቀሊል ነገር ኣይኮነን። ከምቲ ኩሉ ግዜ ትብሎ ንባዕልኻ ክቡር ፕረዚደንት ኢሳያስ ኣፈወርቂ ክብሪ ኣብ ልዕሊ ስዋኣት ብፆቱ እንታይ ዓይነት ክብርን ፍቅርን ኣለዎ ኣብ ባይታ ንሪኦ ዘለና ሓቂ እዩ። ስለዚ ብሓፈሻ ንህዝቢ ኤርትራ ንሃገርና ዋሕስ ናይ ሃገርን ህዝብን ናይ ብሓቂ ብዙሕ ንክትዛረበሉ ቃላት እዩ ዝሓፅረካ። ምናልባሽ እዞም ሕጂ በዓል ሓምለ ኣድጊ ብሓደ ውልቀ ሰብ ክዛረቡ ከለዉ እንታይ ስለ ዝኾነ እዮም? ከምቲ ክጥቀስ ዝፀንሐ ክቡር ፕረዚደንት ኢሳያስ ኣፈወርቂ ኣብ ሃገር ክሳብ ዝሃለወ ንሳቶም ሰረቕቲ፣ ንሳቶም ቀተልቲ፣ ንሳቶም ሸየጥቲ ስለ ዝኾኑ ንሓደ ሰራቒ ወይ ንሓደ መደናገርን ሎቕማፅን መታለልን ክሰርቕን ሃገር ክሸይጥን ህዝቢ ክዕኑን ህዝቢ ከከላብት እንከሎ እንድሕር ብደቂቕ ተኸታቲሉ እንድሕር ክሕዞ እንተ ደኣ ኮይኑ ቦታ ዘይረክብ ክቡር ፕረዚደንት ኢሳያስ ኣፈወርቂ ከዓ ነዚኦም ከዓኒ ከም ከብዲ ኢዱ ስለ ዝፈልጦም መን ምዃኖም ስለ ዝፈልጦም ሕማቕ ስራሕ ንክሰርሑ ንክሰርቁ ግዜን ዕድልን ባይታን ስለ ዝኸልኦም እንድሕሪ ክቡር ፕረዚደንት ኢሳያስ ኣፈወርቂ ኣብ ሃገር እንተ ደኣ ሃልዩ ድላዮም ክገብሩ ስለ ዘይክእሉ ጥራሕ እዩ። እቲ ድሌታት ናቶም ክረኽቡ ስለ ዘይክእሉ እሱ እንተልዩ ወላ ሓንቲ ክገብሩ ይክእሉን እዮም። ኩላቶም ከዓ ንሃገርን ንህዝብን ይሓልዮም ዘይኮና ክንብል ሃገር ክሸጡ፣ ሓድነት ህዝቢ ክዕንዉ፣ ከይደቀሱ ዝሓድሩ ዘለዉ ክፈላልዩ እንተዘይኮይኖም ንክቡር ፕረዚደንት ኢሳያስ ኣፈወርቂ ነዚ ስለ ዘይኣምነሉ ነዚ ነገራት እዚ ብጥብቂ ብሕጋዊ መንገዲ ስለ ዝከታተሎን ስለ ዝሕዞን ነዚ ንክገብሩ ከዓኒ ባይታ ስለ ዝኸልኦም ጥራሕ እዩ። ስለዚ ንሕና ህዝቢ ኤርትራ ኸ ንሕና ንሱ፣ ንሱ ንሕና ኣርባዕተ ነጥቢ ፈትዮም ፀሊኦም ክውሕጥዎን ክጎስምዎን ጥራሕ እዮም ዘለዎም። ብክቡር ፕረዚደንት ኢሳያስ ኣፈወርቂ ዝመፀና ንሕና ህዝቢ ኤርትራ ኣይንፈቱን ኢና። ምክንያቱ ዋሕስ ሃገርን ዋሕስ ህዝብን ምዃኑ ኣብ ትሕቲ ኣምላኽ ወላ እኮ እግዚኣብሔር ኣምላኽ ኩሉ ገባሪ እዩ። እግዚኣብሔር ኣምላኽ ኣይሰኣኖን እዩ። ግን ኣብ ትሕቲ ኣምላኽ ግን ህይወት ዘሪእላ ዘሎ ነዚ ሃገር፣ ህይወት ዘሪእሉ ዘሎ ነዚ ህዝቢ ክቡር ፕረዚደንት ሃገር ኤርትራ ኢሳያስ ኣፈወርቂ ጥራሕ እዩ ምስ መሳርሕቱ ጀጋኑ መራሕትና። ስለዚ እዞም ሰባት እዚኣቶም ሕጂ የማን ፀጋም ዝበሉ እንተዕገርገሩ ዝበሉ እንተበሉ ኣብ ዝበፅሕዎ ነገር የብሎምን። ርሑቕ ዓዲ መሕሰዊ ኣብ ስደት ካብ ሃገር ወፂእካ ኣብ ስደት ኮይንካ ሕጂ ብሓደ ኣንበሳ፣ ብሓደ መምህር ናይ ዓለም፣ ብሓደ ሃዋርያ ናይ ህዝብን ሃገርን ኣልዒሎም ክዛረቡ ከለዉ ናይ ብሓቂ የሕፍረካ እዩ። የግዳስ ኩሉ ግዜ ትበልዖ እምበር ክዛረቦ ኣብዚ ግዜ እዚ ኣይሰኣንን እዩ። ንክቡር ፕሬዚደንት ኢሳያስ ኣፈወርቂ ብሓፈሻ ንጀጋኑ መራሕትና ህዝቢ ኤርትራ ዝፈትዎም እምበር ዝፀልኦም ውሑድ እዩ። እቶም ዝፀልእዎም ሰባት ከዓ መን እዮም እንተባሂልና እቶም ሓሰውትን ወልቃውያን ሰብ ረብሓን ሰብ ክፍኣት ግብርን ሰሪቖም ነብሰ ገዳይ ዝኾኑ ሰባት ብገበን ዝሕተቱ እንተዘይኮይኖም ካልእ ኩሉ ህዝቢ ኤርትራ ፈታዊ መራሕቱ፣ ፈታዊ ሃገሩ፣ ዓቃቢ ክብርታቱን ታሪኹን ኣኽባሪ ጀጋኑኡን ምዃኑ ኩሉ ኤርትራዊ ይፈልጦ እዩ። በዞም ሰባት እዚኣቶም ግን ብቁፅሪ ውሑዳት፣ ብዙሓት ዘይኮኑ ውሑዳት ዝበሉ እንተበሉ ሕጂ እውን ስኽፍ ዝብለና ኣይኮነን። ጀጋኑ መራሕትና ንፈልጥ፣ እንታይ ገብሩ፣ እንታይ ሰርሑ፣ እንታይ እዮም ገይሮም፣ ብሕጂ ኸ እንታይ እዮም ክገብሩ ፅቡቅ ጌርና ከዓ ንፈልጥ ኢና። ስለዚ ኣብ ልዕሊ ጀጋኑ መራሕትና ንሕና ኣብ ትሕቲ ኣምላኽ ንዓኣቶም ንኣምን፣ ንዓኣቶም ከዓኒ እቲ ዘለና ክብሪ ክንቦምን ኣለና ኣብ ጎንኩም ክንብሎምን ከዓኒ ድልዋት ኢና ክሳብ ዘለና ብሂወት። ስለዚ ኣምላኽ ዕድመን ጥዕናን ይሃቦም ጀጋኑ ሃዋርያ መራሕትና። ሕጂ እውን ዒን ዝበለ ይተሓጎም። ንሕና ህዝቢ ኤርትራ ንሕና ንሶም፣ ንሶም ንሕና ኢና። ኣርባዕተ ነጥቢ ጥራሕ እየ ክብል ዝኽእል። ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ተቐኒየለይ ርጉሳየኖ። ቴንክ ዩ፣ ኣዝየ የመስግነካ ጣያርዳ። ኣነ እውን ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኻ። የቐኒየለይ። ዌልካም፣ ዌልካም፣ ኦኬ፣ ዌልካም። ሕራይ ሕራይ እቲ ግዜ ኮይዱ እዩ። ምናልባት እውን ዳርጋ ኩላኹም ኢኹም መስለኒ እንተዘይተጋግየ፣ ካልእ ሙዚቃ ወዲ ሙዚቃ እዩ ዘሎ መስለኒ። ብዝያዳ ግን መዛዘሚ ክገብረሉ ስለ ዘለኒ ኣነ እውን ገለ ክብል ነቲ ግዜ መታን ክንጥቀመሉ ማለት እዩ። መጀመርያ ብምሉእኩም ገሊፅኩሞ ኢኹም፣ ኣዝየ የመስግነኩም። ልዑል ምስጋናን ክብርን ይብጻሕኩም። ምናልባት እዚ ኣርእስትና እንታይ እያ ትብል ዘላ? ንሕና ህዝቢ ኤሪትራ ኩላህና እስያስ ኣፈወርቂ ኢና። ንሕና እጂ ኣብታ ኣርእስትና ክንሕይኻ ስለ ዝደሊ እያ። ንሕና ህዝቢ ኤሪትራስ ኩላህና እስያስ ኣፈወርቂ ኢና። እሱ ኸ እንታይ ማለት እዩ? ኩሉ ህዝቢ ኤሪትራ ማለት እዩ። ከምኡ እንዲ ሓቂ ንሕና እንድሕር ኩላህና እስያስ ኮይና፣ እስያስ ከዓ ኩሉ ነብሱ፣ ኩሉ ነብሱስ እንታይ እዩ? ናትና እዩ ማለት እዩ። ስለዚ መን ዳ እዮም እቶም ሓበስ ቀደስ ዝብሉ ሕጂ ብዝያዳ ማለት እዩ? ምናልባት ከምቲ ድበልኩሞ እቲ ታሪክ ተተንቲኑ ዝውዳእ ኣይኮነን፣ እቲ ውዕሎ ተተንቲኑ ዝውዳእ ኣይኮነን፣ ተግባርን ሞያን ሞሳን ተዛሪብካ ዝውዳእ ኣይኮነን። ግን ብሓፂሩ ምናልባት እቲ መልእኽትና ጥራይ ንእስያስ ዝፀልእ ሰብ ዝፀልእ ኣሎ። ሓላፊ ኹን ታራ፣ ሃገራዊ ኹን ዘይሃገራዊ፣ ብውልቂ እንተሪእኻዮ ጥራይ ኣብኡ ትፅልእስ ኣብ እስያስ፣ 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 እስያስ። ግን ንሕና ኩላህና እስያስ ምዃንና ፈልጡ ድዮም እዩ ትሕቶ? ንሕናስ ኩላህና እስያስ ኢና። ከምዚ ጓል ቀሺ ክትብሎ ፀንሐት ወይ ከምዞም ካልኦት ብፆትና ክብሎ ፀንሑ በዓል ሓንቲ በትሪ፣ እስያስ ሓደ ውልቂ ዜጋ ኤርትራዊ ውልቀ ሰብ እዩ። ኣብ ንእስነት ዕድሚኡ ሞባእ ንሃገር ኢሉ ዝተወፈየ፣ ከምቶም ውፉያት ተሪፎም ዘለውን፣ ከምቶም ሰንኪሎም ዘለውን፣ ከምቶም ብሂወት ዘለውን ሓደ እዩ። ካብቲ ኤሪትራ ነዚ ውድብ ህዝባዊ ግንባር ክትብል ንምቋም ሓደ በሊሕ መራሒ፣ ጅግና መራሒ፣ ተባዕ መራሒ፣ ኣማዓድዩ ዝርኢ፣ ንሕብረተሰብ ህዝቢ ኤሪትራ ከም ሃገር ኣቒሙ እዛ ንሪኣ ዘለና ናጽነት ብርሃን ካብቶም ዝመስረቱ መስራቲ መሪሕነት ህዝባዊ ግንባር ኢኻ። ኣቦ ማለት እዩ። ሕጂ ኩሉ ተጋዳላይ ህዝባዊ ግንባር ደይብሉ እስያስ ኣይኮነን። እስያስ እንተዘይህልዎ ኸ ንመሪሕነት ምስ ተዓወተ ዶ? እንድሕር ሪኢኹሞ ኮንኩም ኣብቶም መጋድልቱ ሓንቲ ኸማን ሸር ኢለልኩም ኣለኹ፣ ናይ ድሩዕ ማለት እዩ። ድሩዕ ምስ ዳንኮነል ዝገበሮ ርክብ ኣብዚ ናይ መወዳእታ 2001 ዲ 2000 እንተሪኢኹሞ፣ ድሩዕ ኣሜሪካዊ ዲ ኤሪትራዊ ክፈልጥ ኣይከኣልኩም። ባዕሎም እዮም እቶም ተቋመርቲ ውፅኦሞ ዘለዉ። ኣሜሪካዊ ዲ ኤሪትራዊ ግን ኣይፈልጥኩን ኣነ። ኩላታ ምስጢር ናይቲ ሃገር ንኣሜሪካ ረኪብዋ። ኩላታ ምስጢር ናይቲ ሃገር፣ ኩላታ ምስጢር ናይቲ ሃገር ንኣሜሪካ ረኪብዋ። እዚ ሕጂ ተጋዳላይ ትብሎ ወይ ትርጉም ገድሊ ይፈልጥ? ምክንያቱ ጅግና ክትብል እንድሕር ኮንካ ካብ ምዕራፍ ስጋዕታ ናይ መወዳእታ ጅግና ኢኻ ትብል። ተጋዲሉ እዩ ዕድመ ንእስነቱ እሱ እውን። ኣብ መጨረሻ ግን ነቲ ኩሉ ዝተጋደሎ ንፀላእቲ ኣረኪብዎ ማለት እዩ። እቲ ዶኩሜንትስ ንኣሜሪካ ሂብዎ፣ ንዳንኮነል ሂብዎ። ብምልእታ ባዕሎም እቶም ተቋመርቲ ሓደ ሓደ ግዜ ይጠቕሙና እንድዮም፣ ይጠቕሙና እዮም እኮ። ውሕድ በለ ከልቢ እኮ ፀላኢ መፂኡ እዩ ዝብለካ። ኣነ ንምንታይ ፈትዎም እዞም ተቋመርቲ ትፈልጡ ዲኹም? ኩሉ ግዜ ትረክብ ኢኻ ካብኦም ሃሰሰሰስ ኢልካ። ሕጂ ንእስያስ ክፀርፉ ኢሎም ዝሓሰብዎ ሲ እስያስ ግን መን እዩ? ምስጢር ዘይዓቆር ዝኾነ ዜጋ፣ ምስጢር ሃገሩን ህዝብን ዘይዓቆር ዝኾነ ውልቀ ሰብ ይኹን ዋላ መሪሕነት ኮንቱ እዩ። ኩላ ዶኩሜንት ናይ ህዝባዊ ግንባር ካብ 1961 ክሳብ 91 ዘይኮነስ ክሳብ 2000 ንኣሜሪካ ኣረኪብዋ፣ ንዳንኮነል ኣረኪብዋ። እዚ ኩሉ ብሕቡእ እዩ ዝገብሮ ነይሩ። ባዕሉ ይምፅኦሞ ዘለዉ። እቲ ሰብኣይ ዝፀሓፎ ተርጎምቲ ከዓ ተቋመርቲ ደቆም ደቂ ደቆም ማለት እዩ ብሓፂሩ። ንሳቶም እቶም ውሕውሕ ዝብሉ ኣኽላባት። ሕጂ ኣብኡ ምናልባት ሸር ኢለ ኣለኹ፣ ስምዕዎ፣ ግዜ እንተለኩም ነዊሕ ናይ 1 ሰዓትን ገለን እዩ። ኣነን ንስኹም ንዛረቦ ከምዚ ክኢላታት ወይ በላሕቲ ወይ ገለ ወይ ገለ ዝመስሎም ኣለዉ። ኣብዚ ፌስቡክ ኩሉ ግዜ ክንራኸብ ከለና ውድብ ንክተቕውም እንታይ እዩ ሰንሰለት ሓሊፉ? ሃገር ንክተምፅእ ናፅነት ክንደይ መሰናኸል እዩ ሓሊፉ? ኣብ መንጎ ፀላእቲ ጥራይ ዝመስሎ ሰብ ኣሎ። እንታይ ርኢኹሞ ግን ፀላኢ ጥዑም እዩ። ጥዑም እዩ፣ ምክንያቱ ክቐትለካ ስለ ዝመፅእ ኣይተናሕስየሉን ኢኻ። ምሳኻ ዝድቅስ ግን ኩሉ ግዜ እንታይ እዩ? መዓስ ከም ዝቐትለካ ኣይትፈልጦን ኢኻ። ለካ ህዝባዊ ግንባር ሲ ንብፃይካ ይብሉ ክሳብ ዝስዋእ ሲ ኣፍቅሮ እምበር ኣይትእመኖ ዝበሃል ክንደይ ምምንጣል ከም ዝነበረ ባዕሉ ዳንኮነል ገሊፅዎ ኣሎ። ብኣይተ ድሩዕ ማለት እዩ። ብኣይተ ድሩዕ፣ ብኣይተ ድሩዕ ተገሊፁ ኣለዉ። ሕጂ ናበይ እየ ክመልሰኩም ግን? ኢሳያስ ከምዚ ዝበልናዮ ገሊፅናዮ ጉዳይ ንዓበይቲ መፅሓፍቲ እዩ። ዕድለኛታት እዮም ሰማእታትና ዝብል ካብዚ ተበጊሰ። ዕድለኛ እዩ ህዝቢ ኤርትራ እዩ ዝብል፣ ዋላ መንግስትና እውን ዕድለኛ እዩ። ምክንያቱ ኩሉ ናቱ ኢና ንሕና ከዓ። ዕድለኛ እዩ መንግስትና እኮ። ንሕና ናቱ ኢና ኩሉ። ናቱ እንተዘይንኸውን ነርና፣ እዚ ሕጂ ክትብሎ ዝፀንሐት ዲጋታት ዝህነፅ ዘሎ፣ እዚ ኩሉ ዝግበር ዘሎ፣ እዚ ኩሉ ፅርግያታት ባዕሎም ገሊፆም ኣለዉ እቶም መራሕቲ። ምክንያቱ ሰራዊት ናትና ብናፃ ሃገር ክሃንፅ ይኽእል እዩ። ደሞዝ ዘቕድም ንጀምር ሃገር ንህነፅ ዝብል ኣብቲ ካቢነ ዘፅደቕዎ ነይሩ። ብዘይ ደሞዝ ክሰርሕ ዝኽእል ህዝቢ ስለ ዘሎ ቅድም ሃገር ንህነፅ ኢሉ። ብቕዋም ናይቲ ካቢነ ዝፀደቐ እዩ እዚ። ምክንያቱ መንግስትና እውን ዕድለኛ እዩ። ንሕና ምክንያቱ ኩላህና ኢሳያስ ኢና ክንብል ከለና እሱ ናትና እዩ፣ ንሕና ኸ ናቱ ኢና። ግን መን እዮም እዚኦም እሞ ሕጂ ሃበስ ቀደስ ትብሉ? ናብኡ እየ ክመልሰኩም። ምናልባት ንሕና ከም ሰብ ከም ሃገር ካበይ ኢና መፂና? ታሪኽና እንታይ ይመስል? ናፅነትና ብኸመይ መፂኡ? ናፅነት ምምፃእ ዝተኸፍለ ዋጋ፣ ድሕሪ ናፅነት ንምዕቃብ ዝተኸፍለ ዋጋ፣ ዝተሓልፈ መስገደል እንታይ ይመስል? ነዚ ይፈልጡ ድዮም እዞም ሕጂ ሃጠው ቀጠው ሃበስ ቀደስ ዝብሉ ዘለዉ? ምክንያቱ ኣብ ሶሻል ሚድያ ኢና ንዛረብ፣ ኣብቲ ኣጋር ኣብቲ ባይታ ደሓን ንግደፎ። እቶም ሃበስ ቀደስ ዝብሉ ኣብ ሶሻል ሚድያ ኩሎም ዝጉዕሩ ዘለዉ ማለት እዩ። ኢሳያስ ከምዚ ገይሩ፣ ኢሳያስ ከምዚ ገይሩ፣ ህዝቢ ኤርትራ ከምዚ ገይሩ ክብሉ ጥራይ ቀሊል። ኣነ መልእኽቲ ከመሓላልፈሎም ስለ ዝደለኹ ብድብድብ ንሕና ኢና ኢሳያስ። ኩላህና ህዝቢ ኤርትራ ንሕና ኢሳያስ ኣፈወርቂ ኢና። ስለምንታይ እንድሕር ኢልና ስነ ሓሳብ ህዝባዊ ግንባር ስነ ሓሳብ ኢሳያስ እንተበልናዮ እውን ቅልል ዝበለ ኮነልና፣ መረዳእታ ክጥዕሞም ነቶም ፀላእትን ነቶም ሃበስ ቀደስ ዝብሉ። ኢሳያስ ማለት ነዛ ሃገር እዚኣ ከም ሃገር ክትቀውም ገድሊ ህዝባዊ ግንባር ቅርፂ ንክሕዝ መንግስቲ ንክኸውን ዝገበረ ሓደ ውልቀ ሰብ ኤርትራዊት ኣደ ዝወለደቶ ምዑት ጅግና እዩ። ተምሳል ሃዋርያ እዩ። ኩሉ ግዜ ከምዚ ድብሎ ንምንታይ እንተኢልና ኣብ ዓለም ወዲ ሰብ ስሱዕ እዩ፣ ተበላፂ እዩ። ወዲ ሰብ ብፈጥሩ ብባህሪኡ ከምኡ እዩ፣ ስሱዕን ተበላፅን እዩ ወዲ ሰብ። ምክንያቱ ዋላ ኣብቶም ሃዋርያ እንተሪኦምዎም ኩሉ ግዜ በዓል ሃዋርያ ጳውሎስ ሰለስተ ግዜ ደርሆ ከይነቆ እዩ ዝኸሓደ፣ ብሰብ ስለ ዝኾነ እዩ። ሃዋርያ እኮ ካብቶም ዝተሓርዩ ሕሩይ እዩ። ኣይሁድ እውን ሪኢኹሞ ኢኹም ንየሱስ ከትሕዞ ከሎ። ሰብ ብፍጥረቱ ስሱዕ እዩ። ብክልተ ኢድካ ግን ኣይብላዕን። ኣነ ኩሉ ግዜ ይብለኩም ኣብ ሶሻል ሚድያ፣ ምናልባት ኣብዚ ዩቲዩብ ዘይትሸይጥ ገለ መለ ከም ዘይትገብር ከርተት ትብል፣ በዓል ንኢንተርነት ኮነካ፣ ንገለ ኮነካ፣ ንኔት ኮነካ ገለ ትብሉ ኣለዉ። ሓንቲ ነገር ኣነ ዝተምሃርክዋ እንተሎ ካብዚ ክቡር ፕሬዚደንትና ኣነ ዝተምሃርክዋ ኣላ። ብክልተ ኢድካ ኣይብላዕን እዩ፣ በዝን በዝን። ሓላይ ሃገር እንድሕር ኮንካ እታ ደላ ህይወትካ ክትወፊ ኣለካ ዓቕምኻ። ኣነ በታ ዓቕሚ ናተይ ዝኾነ ይኹን ኣብዚ ሰንከልከል እንድሕር ኣጋጢሙ ኣነ ባዕለይ ክኽእሎ እየ። ስለምንታይ ሰሪሐ ስለ ዝነብር ካብቲ ኣነ መስዋእቲ ዝኸፍሉ ዘለዉ ኣነ በልፅ። እንድሕር ኣብ መሸጣ ዕዳጋ ተዋፊረ ግን ንሃገር ኣይጠቅምን እየ። ኩሎም እዞም መጋድልቱ ኣብ ምንታይ እዮም ኣትዮም እንድሕር ኢልኩሞም፣ ኮነሬል ንበሎ፣ ጀነራል ንበሎ፣ ጳጳስ ንበሎ፣ ኣብ ምንታይ እዮም ኣትዮም? ኣብቲ ስስዕቲ ማለት እዩ። ሕጂ ብክልተ ኢድካ ይብሉ፣ ወይ ስሱዕ ኮንካ ንሃገር ምራሕ፣ መራሒ ሃገር ኩን፣ ንህዝቢ ገልግል፣ ወይ ከዓ ውልቃዊ ኮንካ ከዓ ተኣለየሎም። እዚ እቲ ዝኸፍአ ሰንከልከል ኣብቲ ሃገር ዘምፅእ ሕጂ። ምናልባት ከምዚ ጓል ቀሺ ክትብሎ ፀንሐት ኣብ በዓል ወራራት ዝነበረሉ ንዓኻ እዮም ፀሊኦም፣ ወያነ ኣይዕገቱን እዮም። ስለዚ ስልጣንካ ረክብ ኢሉ ዳንኤል ኮነል ዝሰርሖ ዝነበረ ፊልሚ ምስ ኣይተ ድሩዕ እዩ። ሕጂ እዚ ክበሃል ከሎ ንምንታይ እዩ? ምክንያቱ ሓደ ውልቀ ሰብ መን እዩ? ኣዝዩ ኣሸጊርዎም ስለ ዘሎ እቶም ሓያላት እዮም። ንሕና ሓደ ውልቀ ሰብ ንብል ቀሊል ጌርና ንወስዶ ንኸውን። ስነ ሓሳብ ናይዚ ሰብ እዚ፣ ናይ ሰብኣይ እዚ ግን ኣዝዩ ንዓለም መርዚ እዩ። ንዓና ግን እንታይ እዩ? ሓደ ኣዝዩ ኣገዳሲ ዝኾነ ባእታ እዩ ንህዝቢ ኤርትራ። እቲ ስነ ሓሳብ እዩ ሕጂ። ምክንያቱ ኣብቲ ፅንኩር ኩነታት ንሕና መሲልና እምበር ምእንቲ ትካቦን ምፅወታት ኣብ ትሕቲ ዝኾነ ይኹን እግሪ ኣይንንብርከኽን ክበሃል ከሎ ክንገብረልካ እሞ ከም ዝግበር ስለ ዝበልዎ እዩ። ክንሕግዘካ እሞ ከም ዝኾን ስለ ዝበልዎ እዩ። ከምዚ ጓል ቀሺ ዝበለቶ ማለት እዩ። ስለዚ ሕጂ ስነ ሓሳብ እዚ እንታይ እዩ? ቀሊል ኣይኮነን ንፀላእቲ ንባዕዲ። ምክንያቱ ኩሉ ግዜ ዋላ ኣብቲ ምዝላቕ እንድሕር ሪኢኹሞ ኣብ 78 ደም ጥዒምዎ ተጋዳላይ፣ ገሊኦም ስሪኦም ፈቲሖም ናብ ደርጊ ድሃቡ ነይሮም። ደም ጥዒምዎ ተጋዳላይ ኣዝልቕ ክበሃል ከሎ ናፅነት ረኺበያ ክዕርፍ እንዳበለስ ን10 ዓመት እንድሕሪት፣ ድሕሪ 10 ዓመት ክንምለሶ ኢና ኣጆኹም። እንታይ ግን ጠቒምዎ? ነቲ ሰውራ ምሕያል እዩ ጠቒምዎ እቲ ምዝላቕ። ብሓንሳብ ናፅነት ተረኺቡ ተትኸውን ከምዚ ሕጂ ኣነ ንስኹምን ውሕ ውሕ ንብሎ ዘለና ከምኡ ምኾነ እኮ። ነዊሕ ግዜ እንተዘይወስድ፣ ምክንያቱ ሰውራ ኤርትራ ብዙሕ ተመክሮ እዩ ተወሲዱሉ። እቲ ሶሻል ሚድያ እንድሕር ክትነጥፍ ኮንካ ከም ንመጀመርያ ዝጀመርካ ኣይኮንካ። ምክንያቱ ተመክሮ የድልየካ እዩ። ተመክሮ የድልየካ፣ ተመክሮ የድልየካ። ክትመሃረሉ እንድሕር ትኽእል ኮንካ ተመክሮ የድልየካ እዩ። ንገዛእ ርእሱ ኣብቲ ኣቀራርባ፣ ንገዛእ ርእሱ ኣብቲ ኣካይዳ፣ ንገዛእ ርእሱ ኣብቲ ኣከታትላ ክትከታተል ከለኻ እውን ሰውራ ኤርትራ ምድንጓይ ናፅነት ምሕያል ህዝቢ ኤርትራ የምፅእ። ምሕያል እቲ ውድብ እዩ ኣምፅኡ። ምክንያቱ ክቡር ዋጋ እንድሕር ከፊልካሉ ክቡር ግዜ ከዓ ከፊልካሉ ኢኻ። ክቡር ግዜን ዋጋን ዝኸፈልካሉ ኣብ ምዕቃቡ ሕጂ ቀሊል ኣይኮነን። ናፅነት ካብ ምምፃእስ ምዕቃብ ኣብሉ ከምዚ ኣቦና ወልደ ማርያም ዝበሉ ማለት ኣብ ምዕቃቡ ከምዚ ክቡር ዋጋ እንተዘይክፈሎ ነይሩ፣ ከምዚ ናይ ግምጥል ኣቢልካ መንግስቲ መፅዩ፣ መንግስቲ ሃይለ ስላሴ ነይሩ ከይዱ ሞ ኮፍ ኢልና ኣለና። ስለዚ ሕጂ እቲ ህዝቢ ኤርትራ እንታይ እዩ? እቲ ምሕያል ኣይምመፀን ነይሩ። ፀላእትና ንጥፍኣትና ዝሓስብዎ ንዓና ግን ሕይልና። ካብ ክፉእ ግዜ፣ ካብ ክፉእ ፀላኢ፣ ዋላ ኣብዛ ንእሽተይ ህይወትና ከማን ብዙሕ ተማሂርና። ፈታዊኻ ተመሲሉ ፀላኢኻ ፀንሓካ። ፀላኢኻ ጥራይ እኮ ኣይኮንካን ትፈርሖ። ፈታዊኻ ተመሲሉ ከማንሲ ብዙሕ ነገር ኣብ ህይወት፣ ኣብ ሃገር ክንደይ ሓላፍ ዘላፍ ነይሩ። እቲ መንነት ሓደ ከሎ ኣብቲ ስነ ሓሳብ ግን በበይኑ። እቲ ሓደ በላዒ፣ ጋህታፍ፣ ኮላሲ፣ ስሱዕ፣ ገባቲ፣ ኩሉ ዋላ ብስልጣን ማለት እዩ። ከምዚ ሕጂ ሸሪሊ ኣለኹ ናይ ድሩዕ ረኣይዋ፣ ንስልጣን ኢሉ እምበር ንህዝቢ ኤርትራ ኢሉ ከም ዘይተጋደለ ገሊፅዎ ዘለዉ። ሃርጋፍ ማለት እዩ። ምክንያቱ ምስጢር ሃገር ብምሉኡ ንሓደ ፀላኢ ባዕዲ እንድሕር ሂብካዮ ኤርትራዊ ይኮንካ። እኳ ደኣ ኩሉ እቲ ምስጢር እንድሕር ንፀላእኻ ሂብካዮስ ንስኻ ተሳዒርካ ነቲ ደለኻዮ ክትረክብ ስለ ዝደለኻ ኢኻ። ሰውራ ኤርትራ ግን ከምኡ ድዩ? ከምዚ ኣቦና ስብሓት ኤፍሬም ጀነራል ዝብሎ ምስጢር ዘይትዕቅብ ሃገር ኮንቶ እዩ። ኣሜሪካ ንገዛእ ርእሳ ሓያል ሃገር ምስጢራ ን30 ዓመት እያ ትዕቅቦ እዩ። ቅድሚ 30 ዓመት ዝወፀ ምስጢር ይሕረድ ይኽሸል እዩ። ምክንያቱ ነቲ ሃገር ክትነብር ኣይትኽእልን እያ። ሰውራ ኤርትራ ኢሉ ናብዚ ዓወት እዚ ደብፅሖ ይብሉ ከም ናይ መራሕትና ቃል እዩ። ምስጢር ምዕቃብ ኢሉ። ምስጢራ ዘይትዕቅብ እንድሕር ኮይና ሃገር ኮንቶ እያ ኢሉ። ምስጢር ናይቲ ሃገር ብምሉኡ ንዳን ኮነል ዘረከበ ግን ካብቶም ሕጂ ትጉዕሩ ዘለኹም ስእሊ ናይ ድሩዕ ኢልኩም ባዕልኹም ኣውፂኹም ኣለኹም። ከየውፅዋ ደኣ እምበሪ ገላፂት እያ እታ ቪድዮ። ግን ከውፅዋ እዮም፣ ምክንያቱ ንዕኦም እያ ትወቅስ፣ ርእሲ እንተለዎም ንዕኦም እያ ትቐትል። ሰውራ ኤርትራ ምስጢሩ ዓቂቡ ምስጢር ዘውፅእ ግን ነይሮም ናብቲ ውሽጢ። እዚኦም እዮም ንፀላኢ ዘረክቡ ነይሮም። እዚኦም ተኣሲሮም ኢልኩም ትበክዩ ትቕዝሙ ተለኹም፣ እንኳዕ ኣነ ሓንቲ መዓልቲ ስልጣን ከማን ኣይትዋሃበና ኣነ። ምክንያቱ ከምዚ ዓይነት ሰብ ዘርኢ ናቱ ከማን ክህሉ የብሉን ኣብቲ መሬት። ሪሊ እየ ዝነግረኩም፣ ዘርኢ ናቱ ከማን ክህሉ የብሉን። ዘርኡ ከማን ተፅንቶ። ምክንያቱ እቲ ዘርኡ ሕማቕ ነገር ምብቋል ኣይገድፍን። ክርዳድ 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 እዩ ዝበቁል። ከምዚኦም ዓይነት ክርዳድ ከዓ ዘርኦም ከማን ክህሉ የብሉን። ካብ ኤ ስጋዕ ዜድ ምስጢር ሃገር ንሓደ ኮፍ ኣቢልካ እንድሕር ተረክቦ ኮንካ፣ ንስኻ ንሃገር ኢልካ ኣይኮንካን ትቃለስ ዘለኻ። ዘይትፈልጦ እውን ኣይኮንካን፣ ምሁር ኣካል ኢኻ። ፖለቲካ ምስጢር እንድሕር ዘይትዕቅብ ኮንካ ኣብ ዓወት ክትበፅሕ ከም ዘይትኽእል። ናይ ዓወት ናቶም ግን ኣይኮነን። ኩሉ እቲ ሕማቕ ነገር ገይሮም ምዃኑ ምስ ኣበዮም ለኪምካ ምጥፋእ ዝበሃል ኣሎ። ንህዝብን ሃገርን ኣብዚ ናይ ሶማል፣ ከምዚ ናይ ሶማል፣ ከም ናይ ሊብያ፣ ከም ናይ ሲርያ ምግዳፍ። እዚኦም ተኣሲሮም ኢልካ ትቕዝም፣ ስእሊ ናይዚኦም ትገብር፣ ረሲኣን ማለት ኢኻ። ሙት ኢኻ ብህይወትካ ከለኻ። ወይ እውን ነቲ ሓቂ ዘይትፈልጥ ማለት እዩ። ክትፈልጡ ግን ምንባብ፣ ምስማዕ ፍተው። ምናልባት ናጽነትና ብኸመይ እዩ መጺኡ? ኣደ 10ን 10 ከፊላ፣ ኣደ 1 1 ከፊላ፣ በኹርን ሕሳስ ልደን ተኸፊሉ። በኹርን ሕሳስ ልደን ዝተኸፍሎ ናጽነት ኤርትራ ከም ማንም ናጽነት ኣይኮነን። ከም ማንም ተራ ናጽነት ኣይኮነን ናትና። ኩለን ናጽነት ክወሃበን ኢሉ ክወሃበን ከሎ ንሕና ከምኡ ኣይኮነን። በዓል ሱዳን ናጽነት ክወሃበን ከሎ ባዕደል ፍጡር ዝበሃል ምስላ ኣሎ ናይ ሱዳን። ድሕሪ ቁርሲ ኢና ንወስድ ንሕና ናጽነት ክንወስድ ምስ በሎም እንግሊዝ። ኣብ 1956 ናጽነታ ተረኪባ ሱዳን። ንዑ ውሰዱ ኢልካ ተለሚንካ፣ ግዝኣት ናይ እንግሊዝ ስለ ዝነበረ። ንሊብያን ንሶማልን ክወሃበን ከሎ ግዝኣት ናይ ጣልያን ዝነበረ ንዓና ግን ኣይተዋሃበናን። እኳ ደኣ ብኣሜሪካ ኣብ 1945 ንረብሓ ኣሜሪካ ክትቁረን ኣለዋ ዝብል ኣዋጅ ኣብ ባሕሪ ተሸይጣ ሃገርካ ክትቁረን ከም ዘለዋ ኣብዚ ንሪኦ ዘለና ሕጂ ባሕሪ ኣውያ ንሃይለ ስላሴ ፈሪሞም ኣረኪቦም ኣሜሪካ። ናትና እያ ግን ሒዝኩምልና ጽንሑ። እዚ ሕጂ እንታይ እዩ? ንሕና ብኸመይ ኢና ናጽነት ናትና ተረኺቡ? ብኸመይ እዩ ናትና? ናይ ጀብሃ ታሪኽ ኣለኩም ኣብኡ። ታሪኽ ጀብሃ እንታይ ይመስል? ኩሎም እኮ ጀጋኑ እዮም። መሪሕነት ናይ ጀብሃ ግን ኮንቱ እዩ። ንዓይ፣ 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 ብስረ፣ ንዓይ፣ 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 ንዓይ። ኣብ ከምኡ እዮም ተዋፊሮም። ንዓይ፣ ንዓይ ዝበለ። ኣብኡ ካብኡ ተፈንጭሉ በቲ ሓደ ሸነኽ እንታይ እንታይ ኢሉ ንኢሳያስ ኣብኡ ገሊጽዎ ኣሎ። ኣዝዩ ምስጢራዊ ምዃኑ፣ ኣዝዩ ረቂቕ ሰብ ምዃኑ፣ በቲ ሓደ ሸነኽ ከዓ ፈራሕ እዩ ዝብሎ። ምስጢር ምዕቃብ ፍርሒ ኣይኮነን፣ ብልሒ እዩ። ምስጢር ዝዕቅብ ሰብ ፈራሕ ኣይኮነን፣ ብልሒ እዩ። ክበጽሖ ዝደሊ ነገር እንተሎ ምስጢሩ ክዕቅብ ኣሎ። ምስጢሩ ባዕሉ እንተዘይዓቂቦ ከዓ ምስጢሩ ካልእ ሰብ ኣይዕቅበሉን እዩ። ወላ ኣብቲ ማሕበራዊ ህይወት ናትና። ኣነ ንገር ኣይትንገር ዘይኮነ ንገር ኢለ እየ ዝነግር ዘለኹ ንሰብ። ኣይትንገር ኣይኮነን። ምስጢረይ እንተዘይዓቂበ ካባይ እንድሕር ወፂኡ ዘርኢ ምድሪ ምዃኑ ክፈልጥ ኣለኒ። ምስጢርካ ምሳኻ እንተላ ጎይታ እያ፣ ካባኻ እንተወፂኣ ግን ጎይታኻ እያ። ኣዝዩ ምስጢራዊ ምዃኑ እዩ ግን ዝገልጽ። መጀመርያ ኣብ ውሽጢ ተሓኤ ከሎ እዩ ነዚ ኩሉ እዚ ምስጢር ሰሪሕዎ። ወዲ ክንደይ ዓመት ነይሩ እንተኢልና ሕጂ ቆልዓ እዩ። ኣነ ንስኹም ከምዚ እንዳልና ንኸይድ ኣለና ኣብቲ ግዜ እቲ። ግን እግዚኣብሔር እውን ንሓንቲ ሃገር ንዓኣ ዝኸውን መርሓ ይህባ። ሓደ መርሓ ናይ ሃገር፣ ሓደ ንጉስ ናይ ሃገር ህያብ ናይ እግዚኣብሔር እዩ። ኤሪትራ ዕድለኛ እያ። ምኽንያቱ ኩሎም ሰማእታትና እንተሪኦሞም ኩሎም ንጹሃን እዮም። ንሞት ይቀዳደሙ። ንሞት ኮይ ዘይምለሱስ ንሞት ይቀዳደሙ። ንጥሜት ይቀዳደሙ፣ ንዕርቃን ይቀዳደሙ። ስለዚ ንመስዋእቲ ዝቀዳደሙ ብፁዓን እዮም እዚኦም። ንምንታይ ኢልካ እንድሕርካ ደሞዝ የለን፣ ኣይፈልጥዎን እዮም፣ ክዳን የለን፣ ኣይፈልጥዎን እዮም፣ መግቢ የለን፣ ኣይፈልጥዎን እዮም፣ ጽሩይ ማይ ዝስተ የለን፣ ኣይፈልጥዎን እዮም፣ መደቀሲ ኣይፈልጥዎን እዮም። ነታ ኣካላቶም ሕፍረቶም መሸፈኒ እውን ዘይብሎም። እዚ ታሪኽ ህዝቢ ኤርትራ ካበይ መፂኡ ቅድም ክንፈልጥ ኣለና። ክንዋራዘ እንድሕር ኮይና ብመራሕቲ ኤርትራ፣ ክንዋራዘ እንድሕር ኮይና በዚ ሕጂ ዘሎ ኩነታት ቅድም ካበይ መፂኡ ናጽነት? ሰውራ ኤርትራ ብኸመይ እዩ ተመስሪቱ? ክንደይ መስገደል ሓሊፍዎ፣ ውረድ ደይብ፣ ኣብ ውሽጥኻ ካልእ ኣንቁራ፣ መንካዕ ዶ ገለ ዶ ኣብ ውሽጢ ዘይተገብረ ነገር የለን። ነዚ ኩሉ እዚ ግን ባዕላቶም ደቂ ሃገር ኣይኮን፣ ተዓሲቦም እዮም ዝሰርሕዎ። እምበር ደቂ ሃገር ንደቂ ሃገር ኣይባእስን እዮም። ኣብ ማእኸል ካልእ ክህልወካ ኣሎ። እቶም ዕሱባት እዮም ከምኡ ዝገብሩኻ። ንምንታይ እዮም ድሕልካ ግን ምናልባት እዚ ከምዚ ክትብሎ ዝጸናሕኹም እዚ ሰብኣይ እዚ ካብቶም ክመሃሩ ኣርባዕተ ሰብ ዕድል ዝረኸበ ንቻይና እዩ። ንቻይና ክኸይድ ከለውን ብጸሎት ኣይኮኑን ክድ ኢሎም፣ ብብልሒ እዮም ክድ ኢሎም። ነዚ ኩሉ እዚ ግን ካብኡ ምስ ወፀ ወዲ ሕድርትና ኮይኑ ኣይረኸብናየን፣ ጠፊእና፣ ኣብዚ ነይሩ፣ ኣብዚ ነይሩ ይበሃል ግልምታት። ኣብኡ ኢታት ኣብቲ ፋይላት እንድሕር ሪኢኹሞ ማለት እዩ። ከምኡ ግን ኣይኮን። መሪሕ ሰውራ ኤርትራ ብሬን ምትኳስ ጥራይ ኣይኮነን ናጽነት ኣምፅኡ። ፋሕፋሕ ዝበላ ስነ ሓሳብ ኣብ ሓደ ቁራዕ ንምብሳል ከቢድ ግዜ እዩ ተኸፊሉ፣ መስዋእቲ ተኸፊሉ እዩ። ከማን ኣብዚ ሓው ንሓው ምምንጣል ኣብ ሓደ ቁራዕ ንምብሳል ንህዝቢ ዝጠቅም ሓደ ኣቦና ኣውፂኡ ኣሎ። ዓብ ሰብኣይ እንድሕር ሪኢኹም ኣብ ግዜ ሃይለ ስላሴስ እንታይ ኣብ 75 እዩ ዕረቕዎም ሲ እዚኦም ክልቶም ዓሪቕናስ ክንእትዎም ኢልዎ ናይ ኢትዮጵያ ሓላፊ ልኢኽዎም። ሕራይ ኢሎምዎም ከይዱ እንታይ ኢሎሞ ግን ተዓረቑ ኢሎም እቶም ናይ ጀብሃ ሕራይ ኢሎም። ንስኻ እንታይ ኢሉ? ብኸመይ ኢና ክንዕረቕ ኢልዎም። ኣብኡ ኣለኩም ኣብቲ እንታይ ይበሃል። ምናልባት እቲ ታሪክ ቀሊል ኣይኮነን ናይቲ ሰብኣይ። ብኸመይ ኢና ክንዕረቕ ኢልዎም። እዎ ምኽንያቱ ምስ ጀብሃ ተዓሪቕኩም፣ ንስኹም ከዓ ገዛኹም እተው። ምስ ኣቦኻ ምንባር፣ ምስ ኣዴኻ ምንባር ጥዑም እንድዩ። ኣቦ፣ እዎ። ማ ኣቦ ደይኮነ ምናልባት እቲ እንታይ ይበሃል። ሕጂ ደይ ብስለት ኢልዎም። ምኽንያቱ ኢልዎም ቅድም ካብታ ሃገር ውፁ። ውፁ ጠቕሊልኩም ካብ ኤሪትራ። ነታ ሃገር ሓራ ግበርዋ። ሽዑ ክንዘራረብ ኢልዎም። ከምዚ እሞ ይከውን ይስእሎም። እዚ ደይ ብስለት ፖለቲካ እዩ እምበር ናጽነት ለሚንካ ኣይትኮብን እዩ። ናጽነት መስዋእቲ ከፊልካ ኢልዎም። እንተወሓደ 15 ዓመት ከዓ ድሕሪኡ ኢና ናጽነት ነምፅእ፣ ግን ተሰዊእና ኢና ነምፃ እምበር ኣብ ጣውላ ለሚንካ ኣይመፅን ኢልዎም። ሰንቢድና ኢሉ። ከምቲ ድበሎ ግን ድሕሪ 15 ዓመት ናጽነት ረኺብና እያ። ጀብሃ ግን ከምኡ ይነበሩን ኢሉ። ሕራይ ክንዕረቕ ኢና እዮም ኢሎም ናይ ኢሉ። ስነ ሓሳብ ሕጂ እንታይ ከም ዝነበረ ደረዳእካ የለን። ሕጂ ኣቦታትና ብሂወቶም ከለዉ መፅሓፍቲ እዮም ዝብል ኣነ ኸ ካብዚ እዞም ኣኽላባት ውሕውሕ ዝብሉ ዘለዉ ሕጂ ሃበስ ቀደስ ዝዛረቡ ዘለዉ ብዛዕባ ዶብ ዶ፣ ብዛዕባ ባሕሪ ተሸይጣ ዶ፣ ብዛዕባ ተመቒላ ዶ፣ ብዛዕባ ተደሚርና ዶ፣ ብዛዕባ ገለ ዶ፣ እዚ ሃበስ ቀደስ ካበይ ይመፁ? ኣማፃፃ ናፅነት መን ይምፅዎ? ብኸመይ ይመፁ? ቅድም ምፍላጥ የገድሰና። ሰውራ ኤርትራ እንታይ ይመስል ነይሩ? ምኽንያቱ እቶም መጋድልትኻ እንድሕር ጠሊሞምካ ካብኡ ድኽፍእ ኣሎ ድዩ? መጋድልቲ እኮ እዮም እዞም በዓል መስፍን ሓጎስ ኣብዚ ዝጉሕፉ ዘለዉ፣ ዑዕ ዝብሉ ዘለዉ ከም ናይ እንታይ ይበሃል ትሪኡ? መጋድልቲ እኮ እዮም። ተጠላሊሞም እዮም። ንምንታይ እዩ ተጠላሊሞም ድሕር ኢልና ኣብ ረብሓ፣ ሓላፍነት ስስዕቲ፣ ኣብ ምግባት ንዓይ ንዓይ ምባል ንህዝቢ እዚ ኩሉ ኣደ 10 10 ድኸፈለት ረሲዖም፣ ኣደ ሓደ ሓደ ድኸፈለት፣ እታ መኻን እውን ወዲ ሓፍታ ድኸፈለት ረሲዖም እዮም እዚኦም። ሕጂ ብክልተ ኢድካ ይብላዕኒ ዝብለኩም ንምንታይ ኣነ? ኣነ እንድሕር ኣብ ረብሓ ኣትየ ንሃገር ከገልግል ኣይክእልን እየ። ኣብ ረብሓ ደይ ኣተወ መርሓ እንተለና ኸ ንሃገር ዘገልግል ዘሎ ነብሱ ረሲዑ ነብሱ ህዝቡ ደፍቀረ መራሕ ኣለና። እቲ መሪሕነት ሕጂ ብምሉእ ስነ ሓሳብ እየ። ንሓደ እስያስ ኢልኩም ከይተምልኹ። መሪሕነት ህዝባዊ ግንባር ዋንኡ እስያስ። እቲ ስነ ሓሳብ ግን ንሕና ኩሉ ኢና ንሕና። ንሕና እስያሳውያን። እስያስ ኣፈወርቂ ንሕና። እሱ ከዓ ንሕና እዩ። ስለዚ እንታይ እዩ? ነዚ ኣማፃፃኣ ናፅነት ታሪኽና ካበይ ከም ዝመፀ፣ ብኸመይ ከም ዝመፀ እንድሕር ዘይፈልጥ ኮይኑ ሃበስ ቀደስ ክዛረብ ሰብ ኣይሕፍረን። ሃበስ ቀደስ እዮም ዝዛረቡ ዘለዉ ሕጂ። ናይ ባሕሪ ምሻጥ፣ ናይ ገለ ምሻጥ፣ ናይ ተደሚርና ልዕሊ 50 ዓመት ኣብ ፖለቲካ ዘሎ ሃገር ክሸይጥ ስትረፍ ወዲ 19 ዓመት ሃገር ከይትሽየጥ ዕድመ ንእስነቱ ዝኸፈለ መሪሕ ኣለና። ነዚ መራሒ እዚ ሰብ ከዳናግሮ ወዲ 10 ዓመት ወዲ 20 ዓመት ኢልኩም ትሓስቡ? ሃበስ ቀደስ ምዝራብ እዚ ሕሉፍ ታሪክ ዘይምፍላጥ እዩ። መን እዩ እቲ ሰብ ዘይፈለጥኩም ኢኹም? መን እዮም እቶም መራሕቲ ዘይምፍላጥ እዩ። ነዚ ሰውራ እዚ ክነቕውም እስኪ ሰውራ ቆሙ ኩላኹም እቶም በላሕቲ ኢና ኢልኩም ትዛረቡ፣ ዋሕዋሕ ትብሉ ዘለኹም ሃበስ ቀደስ ትዛረቡ። እስኪ ውፁ፣ እዚ እስኪ ሰውራ መስርቱ። ተደሊኹም ስመር በሉ፣ ተደሊኹም ጥመር በሉ፣ ተደሊኹም ጥፋኣት በሉ፣ ተደሊኹም ዑዕ በሉ፣ ተደሊኹም ገዓሩ፣ እስኪ ሰውራ መስርቱ። ሰውራ ይምስረት። ሰውራ ብሓደ በሊሕ ርእሲ እዩ ዝምስረት። ሰውራ ብሓደ ነዊሕ ራእይ ዘለዎ እዩ። ሰውራ ክትምስርት ከለኻ ነብስኻ ረሲዕኻ ነብሲ ህዝብን ሃገርን ምስ ተፍቅር ኢኻ ሰውራ ክትምስርት። ኣብ ድሕሸካ ዓራት ኮንካ ኣይኮነን፣ ጽብቕቲ ጓል ሒዝካ ክትፎ እንዳበላዕኻ ሰውራ ኣይምስረትን። በቲ እናተዓሰብካ ናይ ካልእ ሓንጎል መሊእኻ ንሓንጎል ህዝቢ ኤርትራ ክትመርሖ ይትኽእል ኢኻ። ኩሉ እዚ ዲጋታት ተሰሪሑ ዘሎ ጠሚዩ ጠሚዩ ዝሓለፈ መሪሕነት ህዝባዊ ግንባር እዩ። ማይ ማዕረ ክንደይ እፎይታን ደስታን ከም ዘምፅእ ሓደ መፍትሒ እዩ። ሓንቲ ዲጋ ክትስራሕ ከላ ንኤርትራ ሙሉእ ብሓንሳብ ምቐየራ ንእሽተይ ሃገር እያ። ዋይዳ ሕጂ ነስመራ ጽርግያ ምዕራይ ተጀሚሩ ኣሎ። ሕጂ ዳክል ይገብር ኣሎ መንግስቲ። ስለዚ ሕጂ ናብ ከተማታት ምምላስ ጀሚሩ። ናፅነት ተረኺቡ እንድዩ ናብ ከተማታት ምምላስ። ሕጂ ኣብ በረኻ ይፀኒሑ፣ ዲጋታት ክሃንፅ ፀኒሑ፣ ሓፅብታት ክሃንፅ ፀኒሑ፣ ፅርግያታት ቢንቶታት ክሃንፅ ፀኒሑ፣ ናብ ከተማ መፂኡ ኣሎ። ሕጂ ብኮ ኮይና ኣስመራ፣ ዓንያ ኮይና ኣስመራ፣ ወይ የለን ኣብኡ ይፀንሐን። ይዕኖ ጋህበል ንኽፅብቕ ኢሉ ይኮነን ህዝባዊ ግንባር ኣብ በረኻ ሰፊሩ። ሃገርን ህዝብን ክሃንፅ እንድሕር ኮይኑ ቅድም መጀመርያ እቲ ሕብረተሰብ ድኻ ሕብረተሰብ ክህነፅ ኣለዎ። ኣብ ቃሩራ ዘሎ ተምሃራይን ኣብ ኣስመራ ዘሎ ተምሃራይን ሓደ ቀረብ ክህልዎ ኣለዎ። ምክንያቱ እታ ኣብ ቃሩራ ዘላ ኣደን እታ ኣብ ኣስመራ ዘላ ኤርትራዊት ኣደን ሓንቲ ዋጋ እያ ከፊላትላ ንኤርትራ። ከመይ ሓለፋ ክረአ ኤሌክትሪክ 24 ድየለ ኣስመራ ኢልካ ትግዕር። ፅሩይ ማይ ዝስተ ደይብላ ግን ኣብ ቃሩራ ኣላ መስዋእቲ ደቃ ዝኸፈለት። ድሕር ብልሒ ኣለና ርእሲ ኣለና ኣብኡ ዘላ ኣደን ኣብ ኣስመራ ዘላ ኣደን ሓለፋ ክትወሃባ ኣይግባእን እዩ። ክልቲአን ማዕረ እየን። ማዕረ መዋእ ዝኸፈላ ንደቀን እየን። ስለዚ ኣስመራ ሰማይ ጠቀስ ክትስራሕ እቲ ኣብ ቋራ ዘሎ ሕብረተሰብ ክርስਾዕ መን ኢኻ? መን ኢኺ? እቲ ዲሞክራሲ ትብልዎ ደይ ትፈልጥዎ ኮንኩም እቶም ሃበስ ቀደስ ዲሞክራሲ ማለት ፀጋታት ናይቲ ሃገር ማዕረ ምምቃል። ኣብ ኣስመራ ብኮ ኮይኑ ኣብ ኣስመራ ብኮ ደይኮነ ዋላ ፋኛትራ ዕፁብ ይበል። ኣስመራ ናይ ኮነትን ጥራሕ ናይ ኤሪትራ ደቂ ኣስመራ ጥራሕ ኣይኮኑን ተሰዊኦምላ ንኤሪትራ። ርእሲ ከተማ እዩ። ርእሲ ከተማ ንፅቡቅ ክርኢ ይበለን እቲ ሰብኣይ ወይ እቲ ካልእ ዘሎ መሪሕነታዊ። ኣስመራ ደላደን ቀራ ደላደን ኦም ሓጀር ደላደን ዋጋ ክትከፍል ከላ ንኤርትራ ማዕረ ከፊላ። ማዕረ እናኸፈለት ስለምንታይ ዝያዳ ትኸፍል ኣለኺ ስኺ መሰል የብልክን። በርከ ኣስመራ ደላደሲ ፅቡቅ ማይ ትሰትላ ገለ ተባሂሉ ድዩ? ኣይተባህለን። ወዲ ኣስመራን ወዲ ቀሩራን ዋጋ ዝኸፈለላ ሃገር ብሓባር ቅድም ሓደ መስመር ክሕዝ ኣለዎ። በየናይ? በቲ ቁኑዕ መስመር መሪሕነት ህዝባዊ ግንባር፣ በቲ ቁኑዕ መሪሕነት ህዝባዊ ግንባር። ምክንያቱ እቲ ኣብ ቆራ ዘላ ሕክምና እንድሕር ዘይብላ ኮይኑ ንምንታይ ኣብ ኣስመራ ዘሎ ሕክምና ውሒዱ ንሱዳን ይኸይድ ኣሎ? ማዕረ እታ ኣብ ቆራ ዘላ እውን ኤሪትራዊት እያ። ሰማይ ጠቀስ በላሶ ዘይተሰርሐ ኣስመራ ኢልካ ትነብዕ እንተለኻ ወዲ ኣስመራ ጥራይ ኣይኮነን ተሰዊኡላ ንኤሪትራ። እዚ ኩሉ ከም ኣዕፅምቲ ዘይኮነስ ከም ምንታይ እሞ ክብለኩም እየ? ደስደምም እዩ ኣብ ኤርትራ ከፊላቶ ዘሎ። 100,000፣ 200,000 ኣእላፍ ኩሉ ዶባት ኤርትራ ተኸፊልዎ። መን እዮም እዚኦም? ደቂ ኩሎን ኣዴታት ኤርትራ እዮም። ኣደ ኤርትራ ኣብ መስዋእቲ ናታ ክትንገር ከላ ኣብ ኣስመራ ጥራሕ ዘላ ድያ ተነጊራ? ወይ ኣብ ባፅዕ ጥራሕ ዘላ ድያ ተነጊራ? እታ ኣብ ቆራ ዘላ እውን ኣብ ዳስ ከላ እኮ እያ ተነጊራ። ደቅኺ ሓሙሽተ ሂብክና ሓሙሽተ እዮም ተሰዊኣ ተባሂላ እታ ኣደ። ሓሙሽተ እዮም። ኣቦኹም ትማሊ ምስ ከደ፣ እወ፣ ንሃገር መዋእ ተኸፊሉ ተባሂሎም 10 ቆልዓ ኣብ ገዛ ገዲፉ ኣይተባህለት እንድያ እታ ኣብቲ ቆራ ዘላ ሓው ውላድ እውን። እዚኣ ናብ ኣስመራ ዘላ ኣደን ማዕረ ዘይርኢ መንግስቲ እንድሕር ኮይኑ መንግስቲ ይበሃል እዚ? እዚ ደኣ መንግስቲ ወያነ በልዎ። መንግስቲ ወያነ በልዎ እዚ። ከምኡ ኣይኮነን መንግስቲ ኤርትራ። ንዓለም ኣስጊእዋን ኣፍሪሕዋን ዘሎ ኸኣ እዚ እዩ። ሕሉፍካ ምዝካር፣ መሪሕነትካ ምስትምቓር ዝመስልዎ ግን ንህዝቢ ኤሪትራ ኣዝዩ ኣገዳሲ ኮይነ እየ ረኺበዮ ኣነ። ሕሉፍ ምዝካር፣ ሕሉፍ እንድሕር ዘይተወከስካ ሓድሽ ታሪክ ክትሰርሕ ኣይትኽእልን ኢኻ። መሪሕነትካ እንታይ ይመስል እንድሕር ዘይተስተማቕሮ ኮንካ ኸኣ ቀሊል እዩ ዝመስለካ ንዓኻ። ሓሊማን ለቲናን ሓደ ዓይነት ሞባእ እንድሕር ከፊለን ሓደ ዓይነት ኣበርክቶ ክግበረለን ኣለዎ ኣብቲ ሃገር። ሓደ ዓይነት ኣበርክቶ እንተዘይገይሩ እቲ ዝተኸፍለ ዋጋ ኮንቱ እዩ። እቲ ዘሎ መንግስቲ ከዓ ፎርማ እዩ። ንዓለም ግን እዚ ኣዝዩ ኣገዳሲ እዩ። ከምዚ ነቲ ሓደ ሰማይ ጠቀስ ትገብሮ፣ ነቲ ሓደ ትረግፆ፣ ከም ናይ በዓል ናይጀርያ፣ ከም ናይ በዓል ሱዳን ማለት እዩ። ጀዓሊ ሰማይ ጠቀስ እናሰርሑ ከለዉ ጸለምቲ ሱዳናውያን ኣብ ታሕቲ ፋኛትራ ደቂሶም ሓድሩ። ዓለም ከምዚ እያ ትፈቱ። ከምዚ ዓይነት መራሒ እንድሕር ኣሎ ግን ንዓ ኣዝዩ ኣስጋኢ እዩ። እዛ ስዋያ ከዓ መንግስቲ ናይዛ ዓለም ንሪኣ ዘለና ንእስያስ ኣፈወርቂ ኩሉ ግዜ ከም ቁሪ ትቆርር፣ ከም ቁሪ ክጠፍእ ኣለዎ ኢላ ዘይገበረቶ ነገር የለን። ኤርትራ ከም ሃገር ክትቀውም ዘይትደሊ ዓለም ብሰንኪ እስያስ ዘይተገብረ ነገር ዘይተኸፍለ ዋጋ የለን። ስለዚ እስያስ እንታይ ክንብለን? እስያስ፣ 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 እስያስ ዝብላ እዞም ኩለን ዕሱባት እዮም ዝብለኩም። ዋላ ጀነራሎም ዋላ ኮነሬላቶም ከይተሓፍሩ ደሰክፈኩም የለን። ሃገር ዝሸጠ ኩሉ ዋላ ጀነራል ኮነሬል ዋላ ሓንቲ ዕጅብ ክብለኩም የብሉ። ንመን ተፍቅር? ነቲ ሞባእ ዝኸፍል ዘሎ፣ ነቲ ሞባእ ዝተኸፍለን ኢኻ ክተፍቅሮ ዘለካ። ነቲ ሞባእ ዝተኸፍለ ደሽካዕለሉን ዝፃወተሉን ሓላፊ ተሪኦም ትፈበሉ ገፁ እንታይ ገብረልኩም? ዋላ ጉንዱ እዝኒ ፅፍዓዮ፣ ዋላ ሰለስተ ኮኸብ ኣርባዕተ ኮኸብ ንንበሮ። ነቲ ታሪክ ዓቂቡ ክሸጦ እንድሕር ተረኺብዎ ፅፍዕዎ። እንተኺልና ከዓ ብመልሓስና ነዋርዶ። ታሪኽካ ሕሉፍካ እንድሕር ዘይትዕቅብ ኮንካ ህልው ኩነታት ከተምፅእ ተምፅኦ ለውጢ የለን ኤርትራዊ። ኣመፃፅኣ ታሪኽና እንድሕር ዘይንፈልጥ ኮይና ኣተዓቃቕባ ታሪኽና እውን ኣይንፈልጥን ኢና። መንግስትና እንታይ ይመስል ስነ ሓሳቡ እንድሕር ዘይንፈልጥ ኮይና ሓድሽ መንግስቲ ክነቕውን ዓቕምን ብቕዓትን የብልና። እንታይ ዳ ክንባታተን? መን እዮም ከምኡ ደልዩ? እቲ ከምኡ ይቅሩ ዘቁሮም ዘሎ መራሒ ኣብቲ ሃገር ዘሎ ስነ ሓሳብ እዩ። ዲሞክራሲ ደለ ቅዋም ደለ ትብል ኣለኻ ኩላኻ ትግዕር ከም ሃበስ ቀደስ ትዛረቡ። ዲሞክራስን ቅዋምን ኣብ ቃሩራን ኣብ ኣስመራን ማዕረ እዩ። ከምዚ ትገብር ሃገር የላን። ከምዚ ትገብር መራሒ የለን። ነዚ ደይትፈልጥ ግን ኣብ ሕንቅል ሕንቅሊተይ ዓለም ግዜኻ ትሕልፎ። ብቁሩብ ቁራቦ ክትብል ገሌኻ ኣጥዋት ኣደ ትቆርፅ፣ ገሌኻ መቃብር ትፍሕር፣ ገሌኻ ከዓ ተዓሲብካ ብገንዘብካ ዓዕ ክትብል ትውዕል። ቅዋም ሞይቱ፣ ቅዋም ገለ ከምዛ ዓሻ ሓደ ባምባ ኣሎ ሕጂ ወፂኡ ሓደ መን ኢኹም ትብሎ ተስፋይ ደ ገለ ይብልዎ ሓደ ዕሱብ ወያነ ተኸፍሎ ዘላ ሕጂ ማለት እዩ። ሕሉፍ ናትና ታሪኽና ቅድም ኣብ ሓንጎልና እንተዘይመዝጊብናዮ ሓድሽ ታሪክ ክንሰርሕ ዓቕምን ብቕዓትን የብልና። ሕሉፍ ታሪክ ዘይውከስ ህልው ኩነታት ታሪክ ክረክብካ ኣይክእልን እዩ። ኣመሳርታ ህዝባዊ ግንባር ክንብል ከለና በኹርን ሕሳስ ልደን ተኸፊልዎ እዩ። ቅርፂ ዘለዎ ንክቐውም ከዓ ሓያል መራሒ ረኺቡ እዩ። ሓሊማን መሓመድን ደሊናን ራህዋን ሄኖግን ኣስራስን ኣብ ሓደ ቁራዕ ደብሰለ እዩ። መሪሕነት እዩ እዚ ሕጂ። ነዚ መሪሕነት እዚ ንሰግዶ ዘለዎ። እዚ መሪሕነት እዚ ናይ መን እዩ? ናይ ኢሳያስ እዩ። ሓደ ካብኦም ጀማሪ ስለ ዝኾነ በይኑ ተጋዲሉ በይኑ ተኩሱ ይኮና ንብለና። ገድሊ ቅርጾ ክትሕዝ ዝገበረ ስነ ሓሳብ ግን ሃብታም ብተፈጥሮ በሊሕ ዝነበረ ንሃለ ሕጂ ኣቦና ኮይኑ ኣሪጉ። ኣካላቱ ኣሪጉ ሓንጎሉ ግን ስጋ ሕጂ ኣረገ። ሕጂ እውን ዓለም ፈትያ ኣይኮነትን ኣብ ኤርትራ ትሰግድ ዘላ። መፍትሒ ስኢናትሉ ጸጊምዋ። ካብተን ሸቁረርቲ ዝበሃላ ሃገራት፣ ከም ካልኣይ ሰሜን ኮርያ ትጽዋዕ ኢሎም ድግዕራ ዓለም ሕጂ ዳ ንምንታይ እሞ ኣብቲ መንበር ናይ ሁማኒቲ ዝበሃል መሪፀና ዳ ዝገብሮ ይብለን እያ። ሓሶት ፈሽል እዩ። ሓሶት ተተደጋገመ ሓቂ ክመስል ክፍትን ዘይተገብረ ነገር የለን። ብደቂ ሃገርካ እዩ። ኣነ ሕጂ ኣብቶም ሃገራውያን እየ ድብል ዘለኹ። ጥራይ ነቶም ባዕዲ ይኮንና ንዛረብ፣ እቶም ሃገራውያን እየ። ታሪኽና እንድሕር ዘይንፈልጥ ኮይንና ብዛዕባ ህልው ሕጂ ክንዛረብ ኣይንኽእል ኢና። ባሕሪ ተሸይጡ ተደሚሩ ተገይሩ መን እዩ እቲ መራሒ ትፈልጥዎ ዲኹም? እቲ መሪሕነት ህዝባዊ ግንባር ንፈልጦ ዲና? ነቲ በኹርን ሕሳስ ልደን ዝኸፈለት ኣደ ብሓደ ዓይኑ ድርኢ እኳ እዩ። እሳ ትነብረሉ ገዛ እሱ ዝነብረሉ ገዛ እኳ እዩ። እሳ ትበልዖ ምግቢ እሱ ዝበልዖ ምግቢ እኳ እዩ። ዘይበሰለ ገዓት ዝበልዕ እንድሕር ዘይበሰለ ገዓት እንዳበለ ፈቐዱ እንዳኸደ ዝበልዕ መራሒ እኮ ይደልን። እዚ ነቲ ዓለም ፈጥፈጥ ኣቢልዋ ዘሎ እዚ እቲ ስነ ሓሳብ እኮ ሓደ እኮ እዩ። ኢሳያስ ሓሳቡ ግን ሓያል እዩ። ሓሳቡ ኩሉ ህዝቢ ኤርትራ፣ ህዝቢ ኤርትራ ዘፍቅሮ ስነ ሓሳብ እንተሎ መሪሕነት ህዝባዊ ግንባር ኢለኩም እየ ኣነ ኩሉ ግዜ። ሕግታት ህዝባዊ ግንባር እንተ በፅበፅካዮ ትሰትዮ፣ እንተ ሓየካዮ ኢኻ ትውሕጦ ኢኻ። ዓለም ትፍቶ ኣይትፍቶ ከምዚ ክንህሉ ግን ኣይትደልን እያ። እንታይ ዳ ክትደሊ? ከምዞም ሕጂ ሃበስ ቀደስ ዝዛረቡ ከምኡ ጌርና ክንነብር እያ ትደሊ። ሓያል ስነ ኣእምሮ ኣቋውማ ዘሎ ሕብረተሰብ እንተሎ ኣብ ዓለምና ህዝቢ ኤርትራ እዩ። ንዓለም ብ150 ዓመት ቀዲሙ ኣሎ። ሳላ መን? ሳላ መሪሕነት ህዝባዊ ግንባር። ንትምክሕቲ ኢለ ኣይኮንኩን ዝዛረብ ዘለኹ። ሓደ ኣካል ካብኦም እየ ኣነ፣ ንስኹም ከዓ ካብኦም ኢኹም። ሓደ ኣካል ሓያል ስነ ኣእምሮ ኣቋውማ ክህልወኒ ዝገበረ ውድብ ህዝባዊ ግንባር እዩ። ምኽንያቱ ሕሉፍ ታሪክ ተወኪሰ ግን ኣነ ከምኡ ትገብር። ሕሉፍ ታሪክ እንተዘይውከስ መዓበትኩም። ሕሉፍ ታሪክ እንተዘይተወኪስና ኻ ኩላህና ፅሉላት ኢና ንከውን። ሕሉፍ ታሪክ እንተዘይትውከስ ሓድሽ ታሪክ ክሰርሕ ኻ ዓቕምን ብቕዓትን የብልካ። ወለዶ ህዝባዊ ግንባር ክንብል ከለና ወለዶ ናትና ማለት እዩ። መሪሕነት ህዝባዊ ግንባር ክንብል ከለና መሪሕነት ህዝቢ ኤርትራ ማለት እዩ። ህላወ ህዝባዊ ግንባር ንምንታይ ንደሊ? ህላወ ህዝቢ ኤርትራ ስለ ዝኾነ ኢና። ብዘይ ከምኡ ክንነብር ስለ ዘይንኽእል። ንሕና ኩሉና ኢሳያስ ኣፈወርቂ ኢና። ኢሳያስ ኣፈወርቂ እንታይ ይደሉ? ኣብ ኤሪትራ ሰላምን ቅሳነትን ዝረግኣ ሃገር ንኽትህሉ ጀጋኑ ሰማእታት ዝተኸፍሉላ ከም ቀርኒብ ዓይኒ ወይ ጸላም ዓይኒ ድሕሉ መሪሕነት እንዲ። ንሕና ከዓ ከምኡ ኢና። እሱ ዕድለኛ፣ ንሕና ዕድለኛታት ኢና። እቶም ሃበስ ቀደስ ዝዛረቡ ግን ሕሉፍ ታሪክ ህዝባዊ ግንባር ዘይፈልጡ፣ ኣመጻጽኣ ናጽነት ዘይፈልጡ፣ መሪሕነት ክምስረት ከሎ እውን እንታይ ዋጋ ከም ዝተኸፍሎ ዘይፈልጡ እዮም። እምባገነን ሓይሊ እኮ ጀብሃ እዩ ነይሩ። ብዓደሽደሽን ብፈኸራን ከምዚ ናይዚኦም ብዕሱብነትን ግን ፋሕፋሕ ኢሉ ኩሉ ስሪኦም ተባላሹ ኮይዶም ፈቐዳ ሱዳን፣ ፈቐዳ ስዑዲ ዓረብ፣ ፈቐዳ ኣሜሪካ ኮይኖም ከዓ ሕጂ ዑዕ ይብሉ ኣለዉ። ኣብ ኢትዮጵያ እውን ኣለዉ መቃል ናቶም ድምሓኤ ተባሂሎም እዞም ንፈልጦም ማለት እዩ። ድምሓኤ ናቶም ተረፍ መረፍ ናይ ጀብሃ እዮም። እዚኦም ኩሎም ሓለፍቲ ንሃገረ ኤርትራ ኢሎም ዘይኮኑ ንውልቆም ስለ ዝገበሩ እዮም። ሕጂ ከዓ እዞም ናትና ኩሎም ወፂኦም ዘለዉ ኣብ ውሽጢ ሃገር እውን ዘለዉ ቁስሊ ኮይኖም ነታ ሃገር ኩሎም ሓላፍነቶም ስልጣኖም ረሲዖም እዮም። ስልጣኑ ዝረስዐ ኣብ ሓላፍነት እዩ ድጎይ። ሓላፍነት ጥራሕ ዘይኮነ ኣብ ውሽጣዊ ረብሓ፣ ውልቃዊ ረብሓ እዩ ድጎይ። ውልቃዊ ረብሓ ዘየሽክዖ መሪሕነት ህዝባዊ ግንባር ግን ኣለና። ሰማይ ጠቀስ ፐላሶ ክሰፍር ተትደሊ ኣብ ዓዲ ሃሎ ዲጋ ኣይምውዓልን። ዲጋ ዓዲ ሃሎ ግን መስተንክር እዩ ዝሰርሕ። ኣብኡ ውዒሉ እሞ ተካል መዓልቲ ውዒለ ኢሉ ከምዚ ናተይ ናትኩም ጥንቅሊዕ ድድቅስ መራሒ የብልና። ኣብ ዓለም ክፉእ ዝፈደይዎ ጽቡቕ ዝገበረሎም እንተሎ መሪሕነት ትግራይ እዩ። እዚ ማሕበር ለማኖ ትግራይ ዘሎ፣ ማሕበር ለማኖ ትግራይ ዘሎ መሪሕነት ህዝባዊ ግንባር ጽቡቕ ዝገበረሉ፣ ሕማቕ ዝፈደዮ እንተሎ ከዓ ስርዓት ትግራይ እዩ። እዚ ስርዓት ትግራይ ሕጂ ለማናይ ኮይኑ ተጓሒፉ ዘሎ ማለት እዩ። ማሕበር ለማኖ ትግራይ ምባል ዝሕፍረኩም ሰብ ኣሎ። ክሳብ ብህይወት ዘለኹ ዘይገድፎ እየ ዝገርመኩም። ኮነሬድ በሎ፣ ቀሺ በሎ፣ ሽኽ በሎ፣ ካባይ ንላዕሊ ዝፈልጦ ትግራይ የለን። ማሕበር ለማኖ ትግራይ ስጋብ ብህይወተይ ዘለኹ እዩ። ዋላ ሓላፊ ደወል ኢልኒ፣ ዋላ ሲቪል ደወል ኢልኒ፣ ዋላ ዘረባ መሓሽ ገለ መለ ትብል ኢኹም። በፍጹም ተኣምር እዩ። ደይ መደይ ኢለ ባዕለይ ኣጠሚቐዮም፣ ብኸምኡ ኸያ ክኸይድ ደሊ። ንምንታይ እየ እንተኢልና፣ እዚ ማሕበር ለማኖ ትግራይ ዝበሃል ዘርኢ መሪሕነት ህዝባዊ ግንባር መንነት ናይ ኢትዮጵያ ዳሃቦ እዩ። ክፉእ ዝፈደየ እንተለኻ ነዚ መሪሕነት ህዝባዊ ግንባር እዩ። ኣቦና እስያስ ንብሎ እዚ መሪሕነት ናትና ናይ ፕረዚደንት ክብሪ ዘይረኸበ፣ ነዞም ኩሎም ጽቡቕ ዝገበሮ እዚ ኩናት ክጅመር ፈቓደኛ ኣይነበረ። ለሚኑ ኣብይዎ ምዃን ንዕኡ ከጥፍኡ ሚልዮናት ዓሲቦም፣ ጀነራል ንኢትዮጵያ ኸይዱ፣ ኮነሬል ንኢትዮጵያ ኸይዱ፣ መርሓ ጋንታ ንኢትዮጵያ ኸይዱ፣ ኣዛዝ ታንክ ናብኡ ኸይዱ፣ ኣዛዝ መስርዕ ናብኡ ኸይዱ። ኩሎም እዚኦም ኣብ ኢትዮጵያ ኸይዶም፣ ኢትዮጵያ ገዚኣቶም ብዶላር። መለስ ተዛረቦ ኣለኩም ኣብቲ ዩቱብ። ኣፅዋር ምግዛእ ገዲፈ ሰባት ምግዛእ ጀሚረ ኢሉ መለስ ተዛሪብዎ እዩ። ኩሉ ተዛሪብዎ ኣብቲ ዩቱብ ኣሎ። ንመን ንምጥፋእ እዩ? ንመርሒነት እስያስ ምጥፋእ። መርሒነት እስያስ ምጥፋእ ማለት ህዝቢ ኤርትራ ምጥፋእ ማለት እዩ። መርሒነት እስያስ ግን ካብቶም ደይከም ካልእ እጅግኡ ሰብሲቡ ጅግና መራሒ ስለ ዝኾነ ኣርእይዎም እዩ። እቲ ኩሉ ግንባራት ኣለዎ እሱ። ኣዛዚ ግንባር ኤርትራ ከዓ ንሱ እዩ። ጀነራል ኣለውና፣ ግን ኣብ ልዕሊኦም ግን እሱ እዩ ኣዛዚ። ሚኒስትር ምክልኻል እሱ እዩ በዓሉ። ከምዞም ካልእ ዘይኮነ ስኢልካ ሸርበጥበጥ ኢልካ፣ ዝጥዕመካ ማንካ ምብላዕ ኣይኮነን። ሓርበኛ መራሒ ኣለና። መሪሕነት ህዝባዊ ግንባር ከዓ ኩሉ ህዝቢ ኤርትራ ማለት እዩ። ህዝቢ ኤርትራ ከዓ ካብ ዝተበጊስና ኢና ንሕና እስያሳውያን ኢና ንብል ወይ ንሕና እስያስ ኣፈወርቂ ኢና ንብል። እዞም ሃበስ ቀደስ ዝዛረቡ ግን ሕሉፍ ታሪክ ህዝባዊ ግንባር ሕሉፍ ናይ እስያስን ዘይፈልጡ እዮም። ሕጂ ኣብ ስልጣን ደይቡ ብኸመይ መፂኡ፣ እንታይ ገይሩ፣ እንታይ ገይሩ፣ ለሚኑ፣ ቆሪቡ፣ ሰጊዱ ኣይኮነን ኣምፂዎ። ሓሳረ መከራ ረኺቡ፣ ተፀሪፉ፣ ተቐቲሉ፣ ተሃሪሙ፣ ዘይተገብረ ነገር የለን። እንታይ ዳ ይዕዊትዎ እንተኢልና ግን ህዝቢ ኤርትራ ስለ ዝኾነ። ንህዝቢ ኤርትራ ብህይወቱ ስጋዕ ዘሎ ይሓስሞ እዩ ዝብል ሰብ እንተሎ ዓሻ እዩ። ንኸይሓስሞ ኸ ህይወቱ ኣወፊ ስጋዕ ሕጂ መስዋእቲ ድኸፍል ዘሎ። እሱ ዝሰረቶ ከዓ ድፍንቅሎ የለን። ምኽንያቱ ኩላህና እስያስ ኢና። ኩላህና እስያስ ኢና። ሓደ በዓል ገንዘብ ይምፃእ፣ ሓደ ምሩቕ ጀነራል ዲግሪ ይምፃእ፣ ሓደ በዓል ዲግሪ እየ ድብል ይምፃእ፣ ንዓና ክመርሓና ከም ዘይክእል ንፈልጥ ኢና። ምኽንያቱ ኩላህና እስያስ ኢና። ስነ ሓሳብ እስያስ እንታይ ምዃኑ ኩሉ መሰረት ገዲፍልና ይከይዱ። ከይንጠሚ ዲጋታት መሊኡ፣ ከይንፅግመና ፅርግያታት መሊኡ፣ ከይንሓምም ሕክምና መሊኡ፣ ከይንድንቁር ትምህርቲ መሊኡ። ሳላ መን እዩ? ሳላ መሪሕነት ህዝባዊ ግንባር እዩ። ንዓና ዘድልየና ዘሎ ሕጂ ዋላ ሓንቲ እኮ። ምኽንያቱ ኣቦኻ ገዛ ሰሪሕልካ እንተኸይዱ፣ ኣቦኻ ትካል ገይርልካ እንተኸይዱ፣ ነዚ እንድሕር ዘይተመሓድር ኮንካ ኮንቶ ኢኻ። ኣቦኻ ክኸይድ እዩ። እቶም ዝወለዶም ደቁ እንድሕር ዘይረብሑ ኮይኖም ክትዓንያ። ከምዞም ትርኪ ምርኪ ዝዛረቡ እንተኮይንና ከዓ ከምኦም ክትከውን እያ እታ ሃገር። ከምቶም ንፉዓት ኣቦታቶም ዘውረስዎም ሃብቲ፣ ከምቶም ኣቦታቶም ዘውረስዎም ትካል እንድሕር ብግቡእ ናይ ኣቦኦም ታሪክ ሒዞም ከይዶም ከዓ ናብ ውሉድ ወለዶ እዮም መሓልፎ። ንሕና ካበየነት ኢና ሕጂ? ካብዞም ትርኪ ምርኪ ዝዛረቡ ዲና ዋላስ ካብቶም ወሪሶም ዘውርሱ ኢና? ሕቶ ንዓና ንህዝቢ ኤሪትራ እዩ። ህዝቢ ኤሪትራ ስቕ ኢልካ ሸለልትነት ከይከውን ታሪክ ኣመፃፅኣ ናትና ብሸለልትነት ከይተሓልፎ። መፅሓፍ ሓሙሽተ ግዜ ከየንበብካ ኣይርዳእካን እዩ። ኣንብቦ፣ ድገሞ፣ ኣንብቦ፣ ድገሞ። ሽዑ ኩሉ ብርእስኻ ክትእትዎ ኢኻ። ታሪክ ህዝባዊ ግንባር ንድገሞ፣ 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 ንድገሞ። ከመይ ገይሩ ተመስሪቱ? ከመይ ገይሩ ኣብዚ በፂሑ? እንታይ ተኸፊልዎ? እንታይ እንታይ ከመሰናኽል ነይርዎ ክንፈልጥ ኣለና። ጥራይ ሰማዕታት ተኸፊሎም 60,000 70,000 ኣይኮነን። መብዛሕትና ስንኩላን ዘይንዝክር ኣለና። 60,000 ሰማዕታት ክንከፍል ከለና ልዕሊ 60,000 ከዓ ስንኩላን ኣለውና። ኣብ መዓስከር ደንደን ተደኮኑ። ዓይኒ ዝነበሮም ዓይኒ ዘይብሎም ኣለዉ። እግሪ ዝነበሮም እግሪ ዘይብሎም ኣለውና እኮ። ኣለውና እኮ። እሱ ጥራይ ግን ኣይኮነን። ኣደ 10 ትነብዕ ኣላ ብሰንኪ ጓሂ ድመተት ኣላ። ኣቦ 10 ብሰንኪ ጓሂ ድመት ኣሎ። ኣይኮነን። ቆልዑ 10 ገዲፎም ዘኽቲሞም ዳዓብዩ እውን ከለዉ እዮም። ኩሉ ሕሉፍ ታሪክና እንተዘይንፈልጥ ኮይና ንመጻኢ እዛ ሃገር እዚኣ ድዕቅባ የለን። ከምዚ ሕማቕ ሓደ ጅግና ኣቦ ንሕማቕ ውላድ እንድሕር ወሊዱ ይዓኑ። ኣቦታት ክምስሉ እንታይ ይብሉ መስለኩም? ሕማቕሲ ንፉዕሲ ሕማቕ እንተወሊዱ ተዘምተ፣ ንፉዕ እንተወሊዱ ግን ተቐልተ እዩ። እቲ ሕማቕ ከዓ ንፉዕ ተወሊዱ ተቐልተ። ንሕና ክንቀልታ እንድሕር ኮይንና ወረስቲ ናይ ኣቦታትና ሕድሪ ክንከውን ኣለና። ሕድሪ ኣቦታትና ዘይጠልም እንድሕር ዘይጠለምና ብግቡእ እንተዓቂብናዮ ናብ ወለዶ ክነመሓላልፋ ኢና። እዚ ሃገር ንዝተረፈ እዩ እምበር ንዝሓልፍ ኣይኮነትን ትኸውን፣ ንዝተረፈ እዩ። እዚ ኩሉ ዝሃነፅ ዘሎ ዲጋ መሕፀቢ ክዳን ኣይኮነን ኢሳያስ ዝሃንፆ ዘሎ ወይ መሪሕነት ህዝባዊ ግንባር። እዞም ኩሎም ዝርህፁ ዘለዉ ንዕኦም ደሞዝ ክኽፈሉ ኣይኮነን፣ ንወለዶታት እዩ። ንወለዶታት ክትብል እንድሕር ኮንካ ከዓ እታ ሓደ ኢድካ እምበር ካልኣይ ኢድካ ወስ ከይትብል፣ በዚኣ ጥራይ ብላዕ ጭዋ ኹን። ብክልተ ኢድካ ሃርገፍገፍ እንድሕር ትብል ኮንካ ንህዝብን ሃገርን ኣይትጠቅምን ኢኻ። ምኽንያቱ ረብሓ ኣብ ዓለም ትድኸፈ ወዲ ሰብ በፋጣጥሩ ስሱዕ እዩ። ብስልጣን ስሱዕ፣ ብገንዘብ ስሱዕ ኣፋጣጥራ እዩ። እግዚኣብሔር ዝሃቦኻ ከምዚ ናይ ነቢ ናህና ዝመፀ እንተመፀ ንህዝበይ ለውጢ ከምፃሉ እየ ነዛ ኣደ 10 ድኸፈለት ነዳ ሓደ ድኸፈለት ኢሉ ክሳብ ሕጂ ከምዛ ሓምሻይ ጥዒቲ ሓምሻ ደይብሉ። ኣብዚ እዩ ዘለኩም እቲ ዲሞክራሲ ዝበሃል፣ ኣብዚ እዩ ዘሎ እቲ መሪሕነት ዝበሃል፣ ኣብዚ እዩ ዘሎ እቲ ውሕሉል ቅርፂ ዘለዎ መንግስቲ ዝበሃል። ዓለም እዚ ስለ ዘፍርሓ ኸያ ንኤርትራ ክትዕኑ ከይደቀሰት ቢልዮናት ዶላራት ትኸፍል ዘላ። ኩሎም መንእሰያት ንምንታይ ተወፂኦም? ተኸፊሎም እዮም ወፂኦም። ኣነ ካባኹም ጀሚረ ሕድሪ ሰማዕታት ዘይተመሓለ ኣለና ድዩ? ኩላና ሃገር ኣገልግሎት ዘይወረደ ኣለና ድዩ? ኩላ ወሪዳ ጠቂዓ ሕድሪ ሰማዕታተይ ከይጠልም ብሃይማኖት ብኣውራጃ ከይጓጃጀል ኢልካ ኩላ ጠቂዓ። ነዚ ኩሉ እዚ ግን ክንጠልም ዝገበርና ረብሓ እዩ። ናብራኣ ክትመርሕ ሰፋሕ እዩ። ዶላር ኣሜሪካ ደይሰርሐ ኣይኮነን፣ ዶላር ኤውሮጳ ደይሰርሐ ኣይኮነን። እዞም ትርኪ ምርኪ ንዛረብ ሃበስ ቀደስ ዝዛረቡ ዘለኻ ሕሉፍኩም ወይ ሕሉፍ ኣቦታትኩም ዘይምፍላጥ እዩ። ሕሉፍ ታሪክ ኣቦታትና እንተሪኦሞ ነዚ ሰውራ እዚ ክምስረት ክንደይ ሃለኽለኽ ተኸፊልዎ። ብሕፅር ዝበለት እቶም ተቋመርቲ ውፅኦም ኣለዉ። ናይ ድሩዕ ሸር ኢለልኩም ኣለኹ ምስ ዳን ኮነን ዝገበሮ ኣብ 2001። ኩሉ ምስጢር ኤርትራ ካብ 1961 ክሳብ 2000 ንኣሜሪካ ዘረከበ ምስጢር ሓደ ንዕኦም ንእስያስ ክፀርፉ ዝገበርዎ ምስጢር ሃገር ዘረከበ ግን ድሩዕ እዩ። ኣብኡ ኣለኩም ባዕሎም ኣውፅኦም ኣለዉ። ኣብኡ ኣለኩም ግን ንእስያስ ክፀርፉ ክብሉ እዮም ኣውፅኦሞ፣ ግን ኣብኡ ኣሎ። ምስጢር ሃገር ዘውፅአ ሰብካ ከምዚ ኣቦና ስብሓት ኤፍሬም ዘሎ ክቕንፀል ኣለዎ ኢሉ ሓቁ። ኣነ ከዓ ዓሌት ሙሉእ መፅቆንፀልኩ። ምኽንያቱ ዘርኢ ከይገድፍ ከም ዓይነት። ምኽንያቱ ክንደይ ዝወደቁ ቀያሕቲ እናረኣየ ሃገር ክሸይጥ እንድሕር ከምዚ ኮይኑ ዓሌቱ እውን ኣይገድፍን እዩ። ዘርኡ ከማን ኣይገድፍን። ስለዚ ነፍሲ ወከፍ ኤሪትራዊ ሃበስ ቀደስ ትዛረብ ዘለኻ፣ ብፍላይ እቶም ሃገራውያን ሕጂ ክልተ ሰለስተ ዓይነት ሕብሪ ተርእዩ ዘለኹም፣ ታሪክ ህዝባዊ ግንባር ሕሉፍ ምንባብ ንፍቶ፣ ነንብቦ፣ ንምሃርካ። ኣብቲ ዩቱብ ኣሎ ክምሃር ዝደልየ ሰብ። ካሊእ ቴክኒክካ ዘይትምሃር እምበር ታሪክ መዓት መፅሓፍቲ ኣሎ። ካብ ሓንቲ ዩቱብ 100 መፅሓፍ ትምሃር፣ ካብ ሓንቲ ቃል ተዛረባ 100 መፅሓፍ ትምሃር ርእሲ እንተለካ። ርእስና ግን ነስርሓ እዩ። ዓለም ብስሓቅ ከምዚ ውሕጅ እናስሓቀ እዩ ዝወስደካ። ውሕጅ እኮ እናስሓቀ እዩ ዝወስደካ። እናሰሓቅና ከዓ ሃገር ከይነጥፍእ፣ እናሰሓቅና እናረኣናያ እዛ ኣዕፅምቲ ሰማዕታት ዝተኸፍለ ሃገር ከይነጥፍኣ። ብሃገር ዋዛ የለን፣ ብሃገር ዋዛ ፈዛዛ የለን። ሕድሪ ሰማእታት ብግቡእ ከዓ ክንከፍለሉ እንተኮይንና ንፁሃን ክንከውን ኣለና። ናይ ብሓቂ ካብ ወረስቲ ቦታትና ክንከውን ኣለና። እዚ ረብሓ ንግዜ እዩ። ትራምፕ ድሃብተመ ፕሬዚደንት ናይ ኣሜሪካ ኮይኑ ኣሎ። ደቂሱ ምብላዕ ምሓሸ እኮ ሽም ደልዩ ኢኻ ካልእ መሊሱ። ምክንያቱ ተመስገን ኣይብልኒ ብፍጥረቱ ሰብ። ኩሉ ገዲፍዎ ከይዲ ሃብቱ ግን እሱ። ታሪክ ናቱ ግን እንታይ ስኑድ እዩ። ስለዚ ታሪክ ገዲፎም ዝኸዱ እንተለውና መሪሕነት ህዝባዊ ግንባር እዩ። ኢሳያስ ከዓ ብቐንዱ ማለት ንሕና ኩላህና ኢሳያስ ኣፈወርቂ ንዓሸሽ ይመስሎም ወያነ ክስዕርዎ ንኢሳያስ ከጥፉ፣ ንኢሳያስ ከጥፉ ከመይ ገይሮም ህዝቢ ኤርትራ ከጥፍዎ? ንሕና እኮ ኢና ኢሳያስ፣ ንሕና እኮ ኢሳያስ ኣፈወርቂ ኢና። ንኢሳያስ ኣፈወርቂ ዘይኮነስ ንኤርትራ ከጥፍእ እዮም ምባል ከሎ ንሕና ኢሳያስ ኢና። ምክንያቱ ኢሳያስ ሃገር ትውረር ኣላ እንድሕር ኢሉ ሃገር ክነድሕን ንኸይድ ኢና። ሃገር ትለምዕ ኣላ እንተ ኢልና ሃገር ክነልምዕ ክንከይድ ኢና። ሃገር ትህነፅ ኣላ እንተ ኢልና ክንሃንፅ ኢና። ዓድኹም ተመለሱ እንተ ኢልና ክንምለስ ኢና። ንምንታይ? ምክንያቱ እዛ ሃገር እዚኣ ሕጂ እውን ዜጋታታ የድልይዋ እዮም። ዓቕሚ ሰብ የድልያ እዩ። እዚ ኩሉ መንእሰይ ወፂኡ ዘሎ ዓቕሚ የድልያ እዩ። እንተኾነስ ኣብ ምቑናን ርእሲ ዳይ ተዋፊሩ ዘሎ ቁም ነገር ኣይገብርን እምበር ንሕና ኩሉ ግዜ ኣብቲ ሃገር ነድልያ ኢና። ደይ ንስኻ ምምሳል ግን ይህልን። ኣነ በታ ዝዓበኽዎ እያ ከይድ ደሊ። ምስ ኣቦይ ብኸመይ ዓብየ፣ ምስ ኣደይ ብኸመይ ዓብየ፣ ኣበይ ደቂሰ ዓብየ፣ ኣበይ በሊዐ ዓብየ፣ እቲ ናይ ኣቦይ ናይ ኣደይን ኣነ ስጋብ ዘለኹ ክዕቅቦ ኣለኒ። ኣይርከብን እዩ ናቱር። ካብዚ ናይ ኤርትራ ከይድኩም እኮ ስድራኹም ኣብ ቀይናን ኣጉዶ እንዳደቀሱ እኮ ኣብ ሆቴል ትድቅሱ ኣለኹም እኮ ኢኹም ኤርትራ። ሓቀይ እንደ? ደይ ንስኻ ምምሳል። ነታ ዝወለደትና ኣደ ገዲፈስ ኣብ ካልእ ክድቅስ? ኣደይ ብሓመድ ተልያ ብሓመድ እየ ድቅስ ኣነ። በርከ ብኸመይ ዓብየ? ንሱ ኳይና ዓይድዕግበኒ። ደይ ንስኻ ክትመስል እታ ዝወለደት ኣደ ብሓመድ ክድቅስ ኣብ ሆቴል ከይድካ ትድቅስ? እዚ ከምዚ ዝገብር ኣሎ እኮ ወለዶ። እዚ ወለዶ እዚ ንሃገር ኣይጠቅም፣ ንዑ ይጠቅም እዩ። እቲ ድዕብየካ ኣቦን ኣደን ድኻ ድዩ? ወ፣ ንስኻ ኢኻ ንፋዕ ቀይሮ፣ ኣይቀየርካን ምስኡ ደቅስ። ዓቕሚ ይብልካን ምስኡ ደቅስ፣ ምስኡ ብላዕ፣ ምስኡ ስተ። እሱ እቲ ኤርትራዊ። ሕጂ እውን ንኤርትራ እንድሕር ከይድና ኣነ ከምዚ ደይሓዝኩ ዶ፣ ኣነ ከምዚ ደይሓዝኩ ክበሃል የብሉ። ኣነ ንበይነይ መፅየ፣ ንበይነይ ከዓ ክምለስ እየ። ጥራሕ ኢደይ መፅየ፣ ጥራሕ ኢደይ ክምለስ ኣለኒ። ነብሰይ ግን ብህይወታ እንድሕር ተመሊሰ፣ ኣነ ኩሉ ግዜ ኣነ ነታ ሃገር፣ ኣነ ገለ ነገር ክገብረላ፣ ነታ ስድራ እውን ገለ ነገር ክገብረላ፣ ኣብ ዓደይ ተመሊሰ። ስለዚ ኩላህና ኤርትራውያን ሕሉፍ ታሪኽና ክንድህስስ ኣለና። እቲ ታሪኽ ከዓ ቀዲሕኻ ዝውዳእ ታሪኽ ኣይኮነን። መሪሕነትና ከዓ ተዛሪብካ ዝውድኡ ኣይኮነን። በፍጹም ክጥንቅፎ እውን ኣይትኽእልን ኢኻ። እቶም ሃበስ ቀደስ ዝዛረቡ ንታሪኽና ዘይፈልጡ እዮም። ንሃገር ካብ ሞት ዘድሓኑ፣ ንሃገር ካብ ጸላም ናብ ብርሃን ዝቐየሩ፣ ንሃገር ክንደይ ብሉጻት ከፊሎም ብሕግን ዲሞክራስን ፍትሕን ክትመሓደር ዝገበሩ መራሕትና ግን ኣለና። መሪሕነት ኢሳያስ ፍትሒ የለን ኣብ ኤርትራ ትብለኒ ሰብ ማይ ኩባር ፍትሒ ኣሎ። ቅዋም ኣሎ ዶ የለን? ሕጊ ኣሎ። ሃገር ብቅዋም ኣይኮነትን ትመሓደር፣ ብሕጊ እያ ትመሓደር። ኣብ ቋራን ኣብ ኣስመራን ሓደ ዓይነት ሕጊ ኣሎ። ሓቀይ እንዲ? 24 ሰዓት ዘይብሉ መብራህቲ ዓዲ የለን። ምስ ኣስመራ እዩ ግን በፂሕዋ። መሰንከቲ ቅጫ፣ መሰንከቲ መጎጎ ክንደይ ዘይተኣውዮ ኣስመራ ግን። ዘይዛረቡ ዳ ሕጂ ኣፎም ተታሒዞም። ማይ የለን፣ ማይ የለን ኣልከም ኣልዩ ሕጂ። ዘይዛረቡ ዳ። መንግስቲ ግን ደረጃ ብደረጃ ጽላት ብጽላት እናሰርሐ ስለ ዝኸይድ ህውኽ ዝብእስ ቀርኒ ነክስ ዝበሃል ምስል ኣሎ። ህውኻት ኣይንኹንቶም፣ ሃገራውያን እየ ዝብሎ። ጁን ጉዳይ ዶብ ስለምንታይ ዘይወፀ ሓደ ካባኹም እየ፣ ግን ንምንታይ ካልኣይ ሳልሳይ ደረጃ ተሰሪዑ ክንሓስብ ኣለና። እዞም መራሕቲ ናትና ሃዋርያ እዮም። ንምንታይ ካልኣይ ሳልሳይ ተሰሪዖ እሞ ንሳቶም ስለ ዝፈልጥዎ ዓቕልን ትዕግስትን ምግባር ከዓ እንታይ ይወልድ? ብልሒ። እንታይ ዝወልድ? ጽንዓት። ስለዚ ዓቕልን ትዕግስትን ጌርና ነዚ ዘሎ ሰላም ኣብ ምዕቃቡ ከዓ ታራ ኣለና። ሕጂ ሃበስ ቀደስ ምዝራብ ዝኾነ ኤርትራዊ ኣብ ሰዓት እዚ ዕሽነት ጥራይ። ሰላም ተረኺቡ ልዕሊ ሰላም እንታይ ትደሊ? ሰላም ንመን ምልከት? ኣብቲ ድፋዕ ዘሎ ቅድም። ሰላም ንመን ምልከት? ነታ ኣደ 10 ዝኸፈለት ቅድም። ምሽ ዶ ወርቅን ጨርቅን ተኸዲና ኣብ ደገ ዘለዋ ደቃ ኣይኮነን፣ ኣብቲ ውሽጢ ግንባር ዝጠፍኡ ደቃ። ነታ ድዘኽተመት ቆልዓ፣ ነቲ ድዘኽተመ ቆልዓ ንዑ እዩ ሰላም ቅድም ድምልከት። ተጋሩ ወሪሮማ፣ ተጋሩ ሽቁጥላ ኣለዉ፣ ተጋሩ ከምዚ ኮይኖምላ፣ ተጋሩ ከምዚ ኮይኖም። ተጋሩ ከኣትዉ እዮም፣ ኣምሓሩ ከኣትዉ እዮም፣ ኦሮሞ ከኣትዉ እዮም። ስለምንታይ? ንሕና እውን ለምንታይ ዳ ንኣትዎም ኣለና ኣይትብሉን? ብፍላይ እቶም ሃበስ ቀደስ ትዛረቡ፣ ኣብ ሽረ ወሊድኩም፣ ኣብ ኣኽሱም ወሊድኩም፣ ኣብ መቐለ ወሊድኩም፣ ኣብ ኣምሓራ ወሊድኩም፣ እስኹም ኢኹም ከዓ ከፊእኹማ ዘለኹም ነታ ሃገር። ናብኡ ክትከዱ ዘሕፈረኩም ንሳቶም ናብ ዓድና ክመፁ ኣሕፊርኩም። እሶም ብግዜ ሰላም መፂኦም፣ ንስኹም ግን ነታ ሃገር ጠሊምኩም ኣብኡ ከይድኩም ኢኹም ኮፍ ኢልኩም። ጠሊምኩማ፣ ጠልጠል ኣቢልኩማ፣ ወያነ ክኣትዋ መገዲ ከፊትኩም ፅቡቅ ጌርኩም ከይድኩም። እንታይ ዘዛርብ ኣለኩም ሕጂ? እንታይ ድዩ ብዛዕባ ወያነ ኣትዩ፣ በርበረ ኣትዩ፣ ወህዝብና ከዓ ሓሊፍሉ ፅቡቅ። ጣፍ 3000 ነበረ፣ 1000 እንድሕር ኮይኑ ፅቡቅ፣ ህዝቢ እንኳዕ ረሃወሉ። ኣብ ሰላም እኮ ኩሉ ግዜ ከምኡ እዩ ዝመፅእ። ጭንቂ ዝነበረ ፍታሕ፣ ሽግር ዝነበረ ፍታሕ፣ ፀላም ዝነበረ በርህ ኣብ ግዜ ሰላም እዩ። ሰማይ ዝሃገርኩም ኣብ ዓለም ሲ ከማይ ከም ማሕበር ለማኖ ትግራይ ዝፀልኦም ፍጡር የለን። ንምንታይ ኣትዮም ኢለ ግና ንክጭነቕ ኣይኮንኩን። ሰላም እንድሕር ኮይኑ እሶም ክኣትዉ እዮም፣ ንሕና ከዓ ክንኣቱ ኢና። ብሰላማዊ መገዲ፣ ብሕጋዊ መገዲ ግን ክንብል ኣለና። ኣብኡ ሕጂ ኣብቲ ኢሚግሬሽን ናትና ግን ተሪር ክኸውን ኣለዎ፣ ብቪዛ ክኸውን ኣለዎ። እዚ ክንብል ሓላፍነት ኣለና። ካብኡ ሓለፈ ተረፈ ግን ንዶብና ኢሎም ተሰዊኦም ሰማእታትና ሕጂ ንምንታይ ዶም ዘይተሓንጠጠ? ሰውራ ኤርትራ ክምስረት ከሎ መን ከም ዝመስረቶ ስለ ዘይንፈልጥ ኢና እምበር፣ መስረቱ ንሳቶም እዮም። እንታይ ከም ዘድልያ ንኤርትራ ንሳቶም እዮም ዘለዉ። ሕጂ ዓቕሊ ዘይምግባር እንታይ እዩ? ጥሜት ነይቀትል ዘይሸብዳዕዳዕ ዝበሃል ኣሎ። ዓቕልን ትዕግስትን ዘይብሉ መንእሰይ ከዓ ሽፍታ እዩ። ዓቕልን ትዕግስትን ክንዓጥቕ ኣለና። ዓቕልን ትዕግስትን እንድሕር ዘይትዓጥቕ ኮንካ፣ ሓንሳእ ሎማዓንቲ መለስ ትኸውን፣ ፅባሕ ሃይለማርያም ትኸውን፣ ድሕሪ ፅባሕ ኣብይ ትኸውን፣ ከምኡ ይኮነን። ሃገር ክትብል ከለኻ በየን መፅያ፣ በየን ተመስሪቱ፣ ናበይ ገፁ ከይዳ ኣሎ፣ እዚ ካብ ሕሉፍ ተመክሮና፣ ካብ ሕሉፍ ጌጋታትና እናተምሃርና ኢና ነዚ መንግስቲ እዚ ሞራላዊ ደገፍ ዝግብኦ። ሓገዛዊ ደገፍ እውን ክንገብር ይግባኣና፣ ወይ ደኣ ምሽሙሻት ኮይንና እምበር። ንኤሪትራ ብሓንቲ 6 ወርሒ ቀጠልያ ክንቅይራ ይግባኣና። ከምዚ ሰላማዊ ሰልፊ ሆ ክብል ከሎ ንጀኔቭ ንኸይድ ሆ ኢልካ ንሃገር ምልማዕ እውን ኩሉ ባጀትና ንኤርትራ ክንገብር ኣለና። ሓቀይ እንዴ? እሱ እዩ ክኸውን ዘለዎ። ነፍሲ ወከፍ ኤርትራዊ መርገፂና ሓደ ክኸውን ኣለዎ። ምስዞም ሃበስ ቀደስ ዝዛረቡ እንድሕር ኮይንና፣ ከምዚ ንፉዕ ወላዲ ሕማቕ እንድሕር ወሊዱ ዝዝመት፣ ከምኡ ከይትዝመት እታ ሃገር። እቶም ሰማእታትናን ስንኩላትናን ከዓ ከንቱ ኮይኖም ከይተርፉ። ሃገር ናይ ዝመፅእ ወለዶ እያ። ንሕና ከዓ ንዝመፅእ ወለዶ ክነረክባ እንተኮይንና ንፉዓትን በላሕትን ዓቃላትን መስተውዓልትን ክንከውን ኣለና። ካብ ኩሉ ካብ ፍርሒ ግደፉ። ፈራሓት ኣይትኹኑ። ሙሽሙሻት ኣይትኹኑ። ገፅኩም ሓቢእኹም ንሃገር ኣይተድሕንዋን። ገፅኩም ሓቢእኹም ብኒክኔም ትፃረፉ ወይ ከዓ ትንእዱ፣ ትውድሱ። እዚ ኤሪትራዊ ኣይኮነን። ብኸላሽን ብብሬን ብግንባራ እናተሃረመሲ ኣብ ሶሻል ሚድያ ከይሰጉኒ፣ ኣነ ሶሻል የድእለ፣ ከይሕዙኒ፣ እዞም ዓዲ ከይኣስሩኒ፣ ኣታ ኣሲሮም ኣብ ማሽን ተትእቱኻስ ሓንቲ ትጠቅም ኢኻ። ፈራሕ ዶ እንታይ ይጠቅም? ኣሲሮም ሲ ኣብ ሓዊ ዋላ ኣብ ማሽን ተእተውካ ኣይትጠቕማን ኢኻ ነታ ሃገር። ኤሪትራዊ ክትከውን፣ እወ ኤሪትራዊ ኩን ብገጽካ። ንሃገር ብህይወትካ ተኸላኸለላ። ኣብ ዝኾነ ዓዲ ብኣካል ከዓ ተቓለሰላ። ኣነ እየ በል። መን? ኣነ ኤሪትራዊ እየ። ኣነ ወድቶም ጀጋኑ ታሪክ ዝሰርሑ እየ በል። ኣብ ነፍሲ ወከፍ ዓለም ኩርናዕ ገጽካ ከፊትካ፣ ኣብ ልብኻ ነፊሕካ፣ ግንባርካ ከዓ ከምዚ ብቕድሚት ኮንካ ንሃገር ተኸላኸል፣ ንመሰልካ ተጣበቕ። ሓደ ካብቲ ፍሉይ ኣብቲ ግንባር ዘሎ ኣይኮንካን ንስኻ። እቲ ግንባር ዘሎ ንምንታይ ዳ ንዓኻ ከይሰጉኻ ትፈርሕ እሞ ኤርትራዊ ከዓ ክትከውን ትደሊ? በየናይ ዓንቀጽ? ደይወለዱኻ እሶም? በየናይ ዓንቀጽ ኢኻ ኤርትራዊ ክትከውን ትደሊ? ኣሽማት እናቐየርኩም ስእሊ ናይ ጀጋኑ እንዳገበርኩም፣ ብፍላይ ናይ ጀጋኑ ስእሊ እናገበርካ ምፅራፍ ኣሎ። ናይ መላእኽቲ ስእሊ ጌርኩም ትፃረፉ። እዚ ኤርትራዊ እኮ። ግደፍዎ ብዛዕባ ሃገር ምዝራብ። እዛ ሃገር እዚኣ ዝመፅእ ዝፀንሐ ወይ እዚ ክንብሎ ዝፀንሐና ታሪክ እያ ትዕቅብ። ንመን ኢና እዚ ከዓ ንጥቀመሉ? ነቶም ሓሰውቲ፣ ነቶም ሃምበስ ቀጠስ ዝብሉ ስእሊ ደይናቶም ገይሮም፣ ስም ደይናቶም ገይሮም ኣብዚ ሃገር ኣለና ክድብልዋ፣ እሳቶም እዮም እቶም ቀንዲ ካንሰር ኮይኖምና ዘለዉ። መከላኸሊ ናይዚ ኸ ኣነ ኤሪትራዊ እየ በል፣ ኣነ ወድቶም ጀጋኑ እየ በል። ካብኡ ሓለፈ ተረፈ ክልተ ግዜ ትሰርሓካ ኣዴኻ የለን። ዋላ ፈቲኹም ጸሊኹም ከዓ ኣነ ኣይድረኽበኒ ከዓ ኣይገድፈኩም እዩ ወይ ዓሸሽ ኮንኩም በል። ኤሪትራዊ ኣብዛ ዓለም ክነብር ተኮይኑ ክነብር እዩ፣ ክስጎግ ተኮይኑ ክስጎግ እዩ። ኣብ ማሽን ክትኣትዉ ተኮንኩም ከዓ ክትኣትዉ ኢኹም። ቅድመይ ንስኹም ክትኣትዉ ኢኹም። ምኽንያቱ እንታይ? ፈራሕ ኣይመተ፣ ተባዕ ኣይመተ፣ ላንጋ ላንጋ መተ ዝበሃል ኣሎ። እቶም ላንጋ ላንጋ ኣይ ሃገራውያን፣ ኣይ ባዕዳውያን፣ ኣይ ገለ ሓዲግ መዲግ ዘለኹም፣ ንስኹም ሕጂ ንሃገር ክትጠቕሙ እንድሕር ደሊኹም፣ ከምቲ ኣብቲ ግንባር ዘለኳ እንተዘይኮነስ፣ ኣለኹልኩም ምባል ንሃገር እንታይ ድዩ? እንታይ ክገብረኩም እዩ ኤውሮጳዊ? እንታይ ክገብረኩም እዩ ካናዳዊ? እንታይ ክገብረኩም እዩ ኣሜሪካዊ? እንታይ ክገብር እዩ? እንታይ ክገብረኩም? ኣብ ዓዲ ኣሎ። ኣብ ዓዱ ግን ኣፍንጫ ይተንክፎ። ኣፍንጫኻ ክትንክፈካ ድማ ገዘም ወስ ተበልካ እንታይ ሓይቃት ኣለዎ ድዩ? ብዛዕባ ዓድኻ ምዝራብ ከዓ ካብ ካባይ ንላዕሊ ዝተኸሰሰ ሰብ የለን። ብዓደይ ንምዝራብ ከዓ ኣፍ ልበይ ነፊሐ ንዓይ ዝትንክፈኒ ሰብ የለን። ዓደይ እየ ዝዛረብ ዘለኹ። ብዓደይ እዮም ወረቐት ሂቦምኒ፣ ብዓደይ እዮም ተቐቢሎምኒ። ብዓደይ ክዛረብ 24 ሰዓት ክዛረብ ከዓ መሰል ኣለኒ። ካባይ ዝኸሰስዎ ተቋመርቲ ሰብ የለን። 20 ግዜ ስመይ ተፃሒፉ፣ 20 ግዜ እንዳ ፖሊስ ተፃሒፉ ሽመይ። እንታይ ገይሮም እዮም ንዓይ? ኣነ ዓደይ እዩ ክህቦም ከለኹ መንነተይ እዮም ተቐቢሎምኒ። ብዛዕባ ዓደይ ፍቕሪ ክዛረብ መሰል ኣለኒ፣ ብዛዕባ ፖለቲካ ዓደይ ክዛረብ መሰል ኣለኒ። ዓደይ ንዓይ ዝኾነኒ ብዓደይ ከ እዮም ተቐቢሎምኒ። መንነት ኣዝዩ ኣገዳሲ እዩ ንዕኦም። ብመንነትካ ምዝራብ፣ ብመንነትካ ምኹራዕኻ ሓደ ካብኡ እዩ። ስለዚ እዞም ትሽዓተ ብሄራት በዚ ድሕረይ ዘለዉ እዚኦም ትሪኦም ኣለኹም። ነዚኦም መባእ ዝኸፈለት ሃገር፣ እዞም ትሽዓተ ብሄር ነዛ ሃገር፣ ነዛ ባንዴራ እዚኣ ዋጋ ከፊሎምላ፣ ኩሎም ተጠቀምቲ ናታ ክኾኑ ከዓ ህዝባዊ ግንባር ስጋዕ ሕጂ ኣይዕረፈን። ኣካል ህዝባዊ ግንባር እየ። መሪሕነት ህዝባዊ ግንባር ክሳዕ ዘሎ ከዓ ኣነ ኣለኹ። እዚ ምባለይ ንዓይ እንታይ ይቀትለኒ? ንዓይ ኣብ ሸሻል ኣለኹ ክሕንቀኒ ገለ መለስ እኳ ኣይትስንፍኒ። ዕላማ ኣለኒ፣ ዕላማ ኣለኒ፣ ዕላማ ኣለኒ፣ ዕላማ ኣለኒ። ብሊብያ ክንመፅእ ከለና ኣብ ቅድሜና ኣንስቶም ድሕር ደጉ ነይሮም፣ ዕላማ ኣለኒ፣ ሂዳ ዘይትዛረብ ዕላማ ኣለኒ። እዚ ኩሉ ግዜ ንሃገር ዝጠቅም ንዑ ቅድም ይጠቅም። ኣፍ ልብኻ ነፊሕኻ ኤሪትራዊ በል። ኤሪትራዊ እንተኾንካ ከዓ ወዲ ቶም ጆጋኑ እየ በል። ቶም ጆጋኑ ጥራይ ስረ ዘይኮነ ግን ርእሲ ዘለዎም እዩ። ሰብ ርእስኻ ንኹን። ኩላህና ሰብ ርእሲ ክንከውን ኣይንኽእል ኢና። ኩላህና ጀጋኑ ክንከውን ግን ንደጋገፍ። ኢደይ ኢድካ እናተባሃልና፣ ኢሂን ሚሂን እናተባሃልና ነቶም ዓጀውጀውጀው ድብሉ ብኻ ነብሎም። ስለዚ እዚ መሪሕ እዚ ትሪእዎ ዘለኹም ፈሪሑ ኣብ ብኹራይ ኣተወ፣ ፈሪሑ ኣብ ካንሸለይ ተሓብአ። እኳ ደኣ ከም ህባይ ፈቐዳ ጎቦታት፣ ፈቐዳ በዓቲ፣ ፈቐዳ ሃረሩማ ፀሓይ፣ ፈቐዳ ጸላምን ዕንጨትን ዕንቅሪብትን ምስ ህዝቡን መንግስቱን ስጋብ ሕጂ ዘይዕረፈ መሪሕ እዩ። ዝቕተል ተትኸውን ንሱ ምስ ተቐትለ፣ ዝፈርሕ ተትኸውን ከዓ ንሱ ምፈርሐ። ምስ ህዝቡ ስዕስዕ፣ ምስ ህዝቡ በልዕ። ስለዚ ነዚ መራሒ እዚ መን እዩ? ህዝቢ ኤርትራ ኩሉ እዩ። ንሕና ንሕና ኢና፣ ንሱ ከዓ ንሱ እዩ። ስለዚ ከምቲ ንሱ ንሱ፣ ንሕና ንሕና ከዓ ሓደ ተደሚርና ንእስያስ ከጥፍእ ዝበለ ንህዝቢ ኤርትራ ከጥፍእ እዩ። ንእስያስ ዝጸልእኻ ንዓና ይጸልእ ዘሎ ዓሻ ኮይኑ እዩ እምበር። ስለዚ ንሕና ኩላህና እስያስ ኢና። ኩላህና እስያስ ኢና፣ ኩሉ ህዝቢ ኤርትራ። ምክንያቱ እቲ መሪሕነት ንዓና ዘገልግል እዩ። እቲ ቅዋማዊ መንግስቲ ትብልዎ ዘለኹም ቅዋማዊ ናይ ኣሜሪካ እምበር ቅዋማዊ ናይ ኤርትራ ኣይክስምስረትን ኣብ ኤርትራ። ቅዋማዊ ናይ ኤርትራ እዩ ኣብ ኤርትራ ዝጸድቕ። ንህዝቢ ኤርትራ ኣብ ቃሩራ ናብ ኣስመራ ደላደን ማዕረ ጸጋ ተጠቀምቲ ዝገብር ቅዋም ክጸድቕ እንድሕር ኮይኑ፣ እዚ ቅዋም እዚ ኸ ናይ ኤርትራ እዩ፣ ንህዝቢ ኤርትራ ኸ ይውክል። መሪሕነት ግን ክህልዎ ኣለዎ፣ ሓያል መሪሕነት። ስለዚ እንታይ ክብለኩም፣ ነፍሲ ወከፍ ኤርትራዊ ክገብሮ ዝግብኦ ብልቡ ኤርትራዊ፣ ብግንባሩ ኤርትራዊ፣ ብኣፍ ልቡ ኤርትራዊ፣ ብልሳኑ ኤርትራዊ ክኸውን ኣሎ። ንምንታይ? ንመጻእ ወለዶ ገለ ነገር ገዲፍና ክንከይድ። ፈሪሕኻ፣ ተቢዕኻ፣ ሓደ ኢኻ ንስኻ ክትከውን፣ ካልእ ዝቕይረካ ሰብ የለን። ብዛዕባ ዓድኻ ምዝራብ ኣፍ ልብኻ ነፊሕኻ ኸዓ ንዓኻ ዝጥንቅፈካ ሰብ የለን። በፍንጫኻ ዝጠንቀፈካ ብጫ ኹን ጻዕዳ ትም ኣይትበል። ኣፍንጫኻ ተተኺፍካ ኣፍንጫኻ ኣፍንጩ ልኸዮ። ኣብ ክብሩ ግን ኣይትኽድ። ብሕጊ ናይቲ ዓዲ ተመራሕ። ኣብቲ ትነብረሉ። ብዛዕባ ንስኻ ብዛዕባ ዓድኻ ምዝራብ ግን ጥንቅፈካ ሰብ የለን። ስለዚ እዞም ሃበስ ቀደስ ዝዛረቡ ሕሉፍ ታሪክ ተወከሱ። ሕሉፍ ታሪክና ንውከስ ከዓ ኩላህና ኤርትራውያን ንሕና እስያስ ኢና። እስያስ ከዓ ኣካል ኩሉ ናትና መሪሕ ናትና እዩ እሞ ንእስያስ ኢልኩም ካብ ትዛረቡ ብዛዕባ ህዝቢ ኤርትራ ኢልኩም ምምዳር ሕሸኩም። እቶም ሃገራውያን ዓቕሊ ትዕግስቲ ንወንን፣ ብልሓትን ንቕሓትን ንወንን፣ ሃገራዊ ንቕሓት ኩሉ ግዜ መግብና ይኹን እናበልኩ በዚኣ ናይ ሎሚ ምሸት ዘረባይ ክዓጽ እየ። ጽን ኢልኩም ዝሰማዕኹምኒ ልዑል ምስጋናን ክብርን ንብጻሕኹም ንዓኹም። ከምቲ ኩሉ ግዜ ንብሎ ክብርን ሞጎስን ንመን? ነቶም ንስለይ ንስለይኹም መዋእ ዝተኸፍሉ ጀጋኑ ሰማእታትና እዩ። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ግዜ ስለ ዝኸደ ሙዚቃ የስማዓኩም እየ። ሰሰናዩ ልዋም ለይቲ ኣብ ናይ ጽባሕ መደብና የራኽበና። የቐንየለይ። ወትሩ ዓወት ንሓፋሽ።